ራይት፣ ሪኮርድ ንገብሮ ኣለና። ራይት፣ ሎሚ ምሳና ሓቢርኩም ዘለኹም ኤርሚያስ፣ እልልታ፣ ገዳም፣ ዘቢብ፣ ስምረት፣ ኤደን፣ ሳራ ኤን ፍሩትና ኢኹም ዘለኹም። ከመይ ቀኒኹም? ደሓን ቀኒኻትኩን? እንኳዕ ደሓን መጻኹም። ሆፕፉሊ ብዙሕ ሕቶታት ህልወና፣ ብዙሕ ተማሂርና ክንኮን ተስፋ ገብር። ዝሓለፈ እዚኣ ንሓሙሽተ መዓልቲ ኣብ ክንመሃር ከም ዘለና ሓቢረ ነይረ ማለት እዩ። ሶ ሆፕፉሊ ሕጂ ኩልና፣ ኣም ሹር ብዙሕ ሕቶታት ኣለና። ምክንያቱ ሓንሳ ኢድካ ምስ ሓወስካ እንታይ ዝገብር፣ ከመይ ዝገብር ሽዑ እዩ ዝመፀልካ እቲ ሕቶታት ማለት እዩ። እሞ ዝሓለፈ ረቡዕ ነጊረክን ነይረ፣ ገነትን ፍሩትናን ኣድያምን ክትገብራ ኢለ ነይረ። ኣንፎርቹነትሊ ገነትን ኣድያምን ኣይኣተዋን ኣለዋ። ፍሩትና ኣለኺ። ኣብ ዙም ስለ ዘለናስ እቲ ቪድዮ ከፊትና እንተተዘራረብና፣ I think it's much better ንኩልና። ስለዚ I don't know why ኢና ቪድዮ ዙም ተባሂሉ ቪድዮ እንድሕር ዘይትገብር ኮይንካሲ ትርጉም ወላ ሓንቲ የብሉን። ስለዚ I will encourage you to open your video so that way, you know, at least ሓደ ክዛረብ ከሎ ከምዚ ናተይ ማለት እዩ። ከፊተ ኣለኹ ኣነ ሕጂ እዛረበክን ኣሎ፣ ተደሎ ክዓፅዋ ክእል እየ ማለት እዩ። ከምዚ ዓፅየ ሕጂ ተዛሪበ ጀስት ምስ መንደቕ ትዛረብ ኣለኻ ማለት እዩ። ስለዚ ብዙም ስለ ዘለና እንተኸፈትና ፅቡቅ እዩ። Thank you ፍሩትና። How you doing? Looking good. Looking good, Eden. Looking good. All right. ስለዚ I think ፍሩትና ይኸደለኺ ካብተን ሰለስተ ከቕርባ ሳይ ዝበልኩ። ሕጂ እንታይ ኢና ክንገብር ዘለና መስለክን? ንኽኣሎ ኣይንኽኣሎ እታ ዝገበርናያ ንገልፅ። ሽዑ ደሓር እንታይ እዩ ነቲ ሰብ ከዓኒ መምሃሪ ይኸውን። ከምቲ ሕጂ ዘውዲ ብቐዳማይ ዝገበረቶ ብሓፂሩ፣ ዘውዲ ምሳና እያ ጀሚራ፣ ብሓደ ኢና ጀሚርና ኩልና ማለት እዩ። ስለዚ ኩልና ዓቕምና በበታ ክእለትና ንግበር። ካብኡ ደሓር እንዳተላማመድና፣ ካልኣይ ነገር ከዓኒ እንታይ ይኾነልክን እንዳደፈርክን ትመፃ ማለት እዩ። ስለዚ thank you ፍሩትና and ኤደን ከፊትክን ኣለኽን። እተን ካልኦት እውን ተኸፊትክን ፅቡቕ ነይሩ። So that way እቲ ዙም ስታ ክንገብር ምእንቲ። ፍሩትና ናባኺ። ሄይ እልልታ፣ ሰላም። ኦኬ ኦኬ። ሰላም፣ ከመይ ቀኒኹም ኩላትኩም? እግዚኣብሔር ይመስገን። Looking good. All right, thank you. ፍሩትና ናባኺ ሕጂ ሎማዓንቲ። So በታ ዓቕምኺ ግለፅልና፣ ሼር ጌርኪ ኣርእና እሞ ደንሳይ ድምፂ ክትዓፂ ኣሎ። ፍሩትና ድምፂ ክትዓፂ ኣሎ። Okay, here it goes. ኦኬ። ኦኬ። ኮምፒውተረይን ዙመይንስ ብሓደ እዮም ዘለዉ እሞ let me minimize. That's fine. Okay, share it. How do I Take your time. ጆጆ። ኣዋይ፣ ተን ካልኦት ድማ ስጋዕ ፍሩትና ትመፅእ፣ ተን ካልኦት ድማ ዝመፅእ ዘሎ ሰንበት። ኦኬ፣ ጋሽ ሳሙኤል። ኣቤት። You disabled my screen sharing. Sorry, sorry. Okay, I'm sorry. My bad. Multiple. Echo. How about now? Here it goes. ትርእይዎ ኣለኹም? Yes, beautiful. Okay, let's see. That's it. This is what I did today. Okay. Actually, ideally understand ገይረዮ ፀኒሐ ነይረ እቲ ኮንሴፕት። Okay. ግን ክሸይጥን ክልውጥን ከለኹ ክትሰርሕ ከላ ክረኽባ ኣይከኣልኩን ብኢዚ። Okay. So ስለዚ ፔፓል I lost today. Okay. $66. That's fine. ጥራሕ ከመይ እዚ ክንሸይጥክን ኣርእና እሞ እሳ ንገብር ኢና። Okay. ቅድሚ ናብኡ ምኻድኪ ፍሩትና። Yeah. ርኢኸ ኣለኺ እዚ ሌቨል 2 L2 ዘሎ ርኢኸ ኣለኺ? ያ፣ ከጥፋያ? ኖ ኖ፣ እታ ማውስ ክሞፍቲ ላዕሊ ግበርያ፣ ስላይድ ጌርክ ንታሕቲ ምፅያ ኸ። እዚ ጸሊም ትሪኦ ዘለኺ ቦታ ክፍቲ ገዲፍ bring it Okay. Is there, yeah, I understand. Okay, hold on. እሱ ኣብ ግበርዮ። No, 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 no. Just way too up. Okay, like this? Okay. Yeah, ሕጂ ቁሩብ እታ ናይ ክስታይ ጠፊኣ ሕጂ። ኣዎ፣ ማክዲ። እታ፣ well, yeah, ላፕቶፕ ኢኺ ትጥቀም ዘለኺ ምሽ? Yeah, ላፕቶፕ ዝጥቀም ዘለኹ። That's why it's not fitting ልክዕ ከምቲ ናይተን ካልኦት ማለት እዩ። ደሓን፣ it's okay. Okay. ክስታይ ግበሪ ኢኺ ሕጂ። Go ahead፣ ግለጽልና ሕጂ። That's fine. Okay. Do your thing. ክገዝእ ከለኹ ሃ ክኸውን ከሎ እየ ዝገዝእ ነበርኩ። Okay. 800 ሼር ገዚአ፣ 800 ሼር ሸይጠ ሓዲረ። Okay. ኩሉ ሰልደይ ምእታው ስለ ዝነበሮ። እወ፣ ኣበይን ኣበይን ገዚእኪ? ሃ ክኸውን ከሎ፣ here it is. Let me ግን ክስታይ ግበሪ፣ ሃይላይት ግበሪ እሞ እቲ ኤርያ ሰት ግበርኪ። ኣይኮ። Stop 11 o'clock እየ ገዚአ። Stop to 11:30. Okay. Okay, hold on. Here it goes. Okay. I don't even So ኣበይን ኣበይን ገዚእኪ? ኣብዚ ገዚአ ሓደ ክሮስ ክገብር ከሎ እቲ የሎ፣ እወ። እቲ የሎ፣ እቲ ብሉ ላይን ናብዚ ክሓልፍ ከሎ ገዚአ። ገዚእኪ፣ yeah, okay. እወ። And then? ግን በ ክኸውን ከሎ ኣይረኣኽዎን። እቲ ሬድ ክልውጥ ከሎ እወ። ኣብኡ እየ እንታይ ሽሙ ገለ ሸይጠ። Okay፣ እሞ ሕጂ ግን ፖዚቲቭ ክትኮኒ ነይርኪ። ኖ፣ ፖዚቲቭ እኮ ኣምፅአ ኣለኹ። ሓደ ግዜ ሚስቴክ፣ Okay. ሚስቴክ ሰሪሐ እሞ፣ ሴል ምግባር ጆሃኪም፣ ሴል ማድረግ ሲገባኝ፣ ሶሪ፣ በአማርኛ ላውራ። ጸገም የለን። ሴል ማድረግ ሲገባኝ፣ ባይ አደረግኩኝ ደብል። Okay, okay. እና በዛ ምክንያት ዳውን እያደረገ እያለ ማለት ነው። Okay. ዳውን እያደረገ እያለ ሴል ማድረግ ነበረብን፣ ግን ባይ አደረግኩኝ። Okay. እሱን ለማካካስ ከእንደገና ገዛሁኝና በዛ ምክንያት ነው ሎስት ያደረግኩት። Okay, that's fine. That's good. As long as you get the concept ሒዝኪ ኣለኺ። Okay, ሕጂ ፍሩትና። Go to the left. To the left here? Yeah. So look down, down, go down ሕጂ። Why you didn't buy ኣብቲ ኣብዚ? No, no, no. No, no, no. Just leave the graph like that. Go down ሕጂ። እቲ ማውስ down ግዲ። Right there. You see here? Yeah. You see here? Right there? ሃ? Here? No, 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 no. ኣብቲ blue line እሞ ኺዲ። ኣብቲ ብሉ ላይን ኣብዚ? Right there. Why you didn't buy that? No, because I text you, remember? The time was Oh, okay. different. So you I couldn't understand. Okay. I was looking the real time. I wanna buy, but the time was different with the real time. So I was a little bit confused. Okay, okay. So I start from here. That's good though. Very Yeah, good. I start from here, but በ ክትሰርሕ ከላ ኣይትፍለጠንን ደላ ንዓይ። Okay. So በ ሕጂ ርኢኺ፣ you see where your mouse is? That's kind of a በ right there. Yeah, but when you highlight it, you like this, you highlight it like this, right? እወ። You will get late. But see, you can't see it. Oh, okay. I see what you're saying. You can't see when it makes በ. All right. Then because it's different to ድማ ሜክ ትገብራ መኒስ ንእሽተይ ብኮይናት ስለ ዝኾነ እወ። ይወርደኒ፣ ኔጌቲቭ እንዳመፀ ኣቸጊርኒ። Okay, that's fine. We'll cover that. That's good. I'm glad you mentioned that. Yeah. Yeah. ካልእ ኸኒ? ካልእ ኒዮ ገዚኤ ኣትሪፈ፣ ግን እሱ ኒዮ ኣትሪፈ። Okay, go to ኒዮ እስኪ። ኒዮ፣ let's see. ግን ኒዮ እንታይ ሽሙ እዩ? ሓዲሩ። Okay. ኣይሸጥክዮን? No, no, ከይሸጥክዎ ሓዲረ፣ ሎሚ ሸጠዮ። Okay. ምክንያቱም ሰልደይ ፍራይደይ ስለ ዝኾነ እዋ። ኣቱ ደልየዮ ኣብ ኣካውንተይ። Okay. This is what I did. Oh, that's nice. 130. So, 130. ኣበይ ገዚእክዮ and then ኣበይ ሸጥክዮ? Yesterday ገዚኤዮ። Yeah. This is one day. So let's go to this one. ሩትና። Go to the gear icon. Gear icon? Okay. Yeah, ኣብታ gear icon. Yeah. All right. And then you see show trade to the right. Show trade, where is it? Down. No, no, no. እሱ ተንክፍያ። ውረድ እሞ ንየማን ኪዲ ሕጂ። To your right. Oh, show trade right there. Yeah, yeah. Click that. And then apply. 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 Okay. Then Okay, በልያ ሕጂ። Okay. Okay, it takes time, but it will show you ኣበይ ከም ዝገዛእክዮ፣ ኣበይ ከም ዝሸጥክዮ። Okay. Okay. Okay? Okay. So ሕጂ any problem ነዚ ክትገብሪ ከለኺ? ፕሮብሌም ኣነ በ ክርዳእ ኣይከኣልኩን፣ በ ክርዳእ ኣይከኣልኩን። ኦኬ፣ we'll እታ በ ክርዳእ ኣይከኣልኩን። ምክንያቱም ብኮይን እቲ ፕሮፊትካ ብኮይን ክኸውን ከሎ፣ ብንእሽተይ ሳንቲማት ክኸውን ከሎ፣ ቀዲም በ ክትከሰርሕ ከላ እንድሕር ዘይፈለጥካያ you lose money. Already ከይዱ ኣሎ። Okay, we'll cover that. Okay, that's good. That's good. All right, let me ask you this, Frutina. Yeah. Did you take a chance to look at on the 15-minute chart? Yeah, I have the 15 minutes and the The 30 minutes? The 1 minute I have. But the 30 minutes I can't because I have laptop. I have to pull the ክስታይ ክትስሕቢ ኣለኪ። Yeah, ምክንያቱም MACD ክሪኣ ኣለኒ። MACD and simple. Well, that's good. Yeah. Very good. I'm proud of you. Thank you. At least 60, like you say, $50 per day. I make $66. Isn't that average? Yeah, because NIO I make 130. That one I lose 66. I make more than $50, so it is okay for me. So the goal for us right now is not to make $10,000. The goal for us is to make $60 a day. So yeah, I make $66. So then in a week we'll make $200, $300, correct? Yeah. If we got that kind of set mind, what happened is, እዚ ኣብ ነዊሕ እዋን, then we're gonna be rich. Yeah. And instead of in a short time rich ክንከውን, you know? ስለዚ እቲ ሕጂ ኣብዚ ሕጂ ኣነ ዝደል ዘለኹ ሉዝ ገይረ ከሲበ ኣይኮነን ሕጂ። Did I enter on the right time? Did I exit on the right time? That's our goal. Yeah. Okay? Okay. All right. Any question? Yeah, it came out like Okay, ሕጂ ሪኢ ኣለኺ, you sold it over there and Yeah. You see, it's bad, but it's not bad, but it went down. ሕጂ እንታይ ግበር መስለኪ ፍሩትና? እዚ ኣብ ታሕቲ ዘላ ስላይደር ንታሕቲ ንፀጋም ውሰድያ እሞ ስላይደር over here, go down, down, ኣብዚ? Down, Down? Down, more, more. ኣብቲ ታሕቲ እቲ ስታይ ዘሎ? ኣብቲ ባይ። Keep going, ኣብዚ? Keep going, keep going, keep going, keep going, keep going, keep going, keep going. Right there, right there. That slider, left ግበሪ ሕጂ ውሰድያ እሞ። All right. Okay. So this is where you sold five shares over here. Yeah, that one is because if it go down, it didn't sell it yesterday. Okay. Like I say 41.24, if it goes to 41.24, to sell it, and I left it there. So But today morning it sold it, like, lost something. I don't know what is that one. Stop Stop loss. Yeah, stop loss. Did you use that? Yeah, I used it yesterday night after hours. Very good. Okay. Yeah. That's good. I did that yesterday. Well, other than it's been laptop, your setting is very good, excellent. One thing we're gonna do is, you see that ኣብዚ ላዕሊ template ዘሎ? Template ኣበይ? እዚ ኣብዚ ላዕሊ ዘላ ሪኢ ከለኹ template single ትብል ዘላ ክነጥፋ ኢና ንዓ። Oh, template single, yeah. So go to the gear icon ኣብዚ ንየማን። No, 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 don't click there. Oh, okay, okay. Go to the gear on the top. No, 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 no. On the top. Okay, let me Right there, on the down right. This one. Up, Oh, this up, one? Yeah. Okay. ሕጂ scroll down እሞ ኣብዚ current setting ዘሎ scroll down, scroll down. Current. Okay, scroll down. Okay. እዛ template ትብል ዘላ ሪኢ ከለኺ, we don't need it. Which one? Order template sector? Order template ትብል ዘላ። Okay, two. There is two. Click that. With this one, the sector? And then remove. Click and remove in the bottom. Remove. Okay. Okay, it doesn't remove. Okay. Doesn't remove. All right. Okay, I don't know. Anyway, you don't need that. Okay. Okay, just say okay. I don't know why it's in there. Okay. But other than that, it looks good, and I'm very proud of you. Thank you. So there is no way to make the four windows to be looked at the same time? Okay, On laptop, I have to buy. I'm working on that. Okay. I'm working on that. Otherwise, I have to buy a desktop. Okay, I'm working on that. If we can, we'll be able to fit on a laptop or small computer or something like that. So for right now, let's just, you know, you got the idea, you got the concept, ምሽ? Yeah. And, you know, but everything looks great. Thank you. You got a 93. Oh, that's nice. Thank you. All right. Okay. ሳሙኤል፣ ኣነ ክወፅእ ስለ ዝኾንኩ ቴሌፎነይ ከዓ ክሞተኒ እያ። Okay, go ahead. ዘለዋ ቁሩብ ሕቶ ክሓትት። Sure, sure. ከመይ ጌርካ እዩ ኣይ፣ ስክሪን ሚውት ክገብራ። ዝግበር? Okay, hold on. Go ahead, ፍሩትና ስታይ ግበርያ። ሚውት ክገብራ እየ። All right. Oh my God. Where it went? ኣበይ ከይዳ? Oh, here it goes. Okay, go ahead, Eden. ከመይ ጌርካ እቲ ስክሪን ሼር ዝግበር እሞ መጀመርያ ከምዚ ናይ ፎቶና ተርእየካ። Okay. All right. So ሕጂ እንታይ ይገብሩ መስለኪ? ዙም ኣብ ላፕቶፕ እዩ ዘሎ። እዚ Okay. ብቴሌፎን እየ ዙም ክኣትየ ዘለኹ። Okay. Okay. So ኣብ ላፕቶፕኪ ዙም ኣለኪ ምሽ? ኦይ፣ የብለይን ዙም። የብለይን። ድሓን ከምዚ ክፍትን ዶ ብካሜራ maybe? Okay. Well፣ ካብ ቴሌፎንኪ ሼር ክትገብሪ ትኽእል ኢኺ። But ሼር ስክሪን ድብል ክመፅእ። ካሜራ ታች ክትገብሮ ይከኣል እንጂ። እ? ኦኬ፣ ይከኣል እዩ። ከምዚ ገይረ ከርእየካ። ይረአ ኣሎ? እወ፣ ጽንሒ እሞ፣ ፍሩትና። ኣንሼር ግበርዮ ናትኪ። ኣንሼር፣ ፍሩትና። Okay. It's hard for me to see, Edena. ኦኬ፣ ከምዚ ገይረ ከቕርቦ? ዕመኒ ናይ ሕጂ ኸ? ሰለስተ ገብራ። Stop sharing. Okay. All right, I got you, ሕጂ። Let's see. Okay, ሕጂ ርኢ ኣለኹ። Okay. ያ፣ ኦቨርኦል ከርእየካ ከምዚ ይመስል ኩሉ እቲ፣ ስለዚ ናትኪ? ኣርባዕተ ዊንዶ። ያ። Okay. ኣብዚ I'm lost basically። ኣብቲ ይሸይጥ፣ ገዝእ ይሸይጥ ኣለኹ፣ ግን I don't see nothing and I don't know ክንደይ ሸይጠ ክንደይ ገዚአ፣ ኩሉ ትውስስ እዩ። Okay. So if you got a minute, then I can show you that. Okay. All right. Okay. All right. So I'm gonna share mine. Okay, ትሪኦ ኣለኽን? እወ። Okay. All right, Samuel here. Okay. All right. ሕጂ ንኣብነት፣ I'll say FedEx. ነዚ ናተይ ሕጂ ኣበይ ክትሪኦ ትኽእል? ተሸይጠ ነይረ ዓንተ ወይ ናይ ሎማዓንቲ እወ፣ ናይ ሕጂ ፔፓል ኣብኡ እንዲያ ክመፀኪ፣ ናይ ፔፓል ኣብኡ መፀኪ። ሸይጠ። ሕጂ ሪኢ ከለኺ ናትኪ፣ there are something missing ኣብኡ። ከርእየኪ ሕጂ እንታይ ክትገብሪ ከም ዘለኪ። All right. ትሪኢ ኣለኺ ሕጂ እዚ ኤደን? እወ። Okay፣ እዚ ሕጂ ሪኢ ከለኺ 100 ሼር ገዚአ፣ 100 ሼር ሸይጠ ዓፅየ ማለት እዩ። 100 by 100። Green is ገዚአ፣ red is ሸይጠ ማለት እዩ። ኣብዚ ሕጂ ፖዚሽን ዚሮ፣ ወላ ሓንቲ የብለይን ሕጂ ማለት እዩ። ስለ ዘይብለይ ዋጋ የለን። ግን፣ wait a minute፣ SQ፣ SQ ኣለኒ። Okay፣ ሕጂ ንኣብነት እዚ ራእዩ ሕጂ 70 ሼር ኣለኒ። ብ248.03 ሳንቲም ገዚአዮ ማለት እዩ። 1647 ዳውን ከይደ ኣለኹ ብዚ ማለት እዩ። ሎማዓንቲ 14 ቅርሺ ጥራሕ ገይረ ማለት እዩ ኣብዛ ስታክ እዚኣ። እዚኣ ሕጂ እንታይ ክትብል እያ? ስኩዌር ማለት እዩ። ኦኬ፣ ስኩዌር ሕጂ ንነዊሕ እዋን ሒዘ ስለ ዝፀናሕኩ ማለት እዩ። ኣብዚ ማርኬት ሕማቕ ዝኸደሉ all the way ሕማቕ ከይዱ ነይሩ። ብዙሕ፣ about like maybe 4000 ዶላር ሉዝ ገይረ ነይረ ማለት እዩ። ሕጂ is coming up. So እዚ ሕጂ ጠቕላላ ካብቲ ስኩዌር መጀመርያ ዝገዛእ ኩሉ ስጋዕ ሕጂ ክንደይ ኣለኒ የርእየኒ ኣሎ ማለት እዩ። እዚ per day እዩ። ሕጂ ንኣብነት let's say ሶኒ ማርኬት ክጅምር ከሎ እዚኣ ዜሮ ትኸውን ማለት እዩ። Whatever እቲ ማርኬት ዝጀመረሉ እንድሕር ፖዚቲቭ ከይዱ ኣብዚ ግሪን ህበኒ፣ ኔጌቲቭ ተኮይኑ ኣብዚ። ሕጂ ንስኺ እዚኣ ሚሲንግ ጌርክ ኣለኺ right here. This what's missing. Oh, so how do I turn that on? Okay, so ምዚ ክስታይ ዝመፅእ ነው። ምዚ እንታይ ክትብል እዮ? So Okay. So let me see it again. ናትኪ። ይረአ Okay. ኣሎ? Probably እንታይ ኮይኑ ኣሎ መስለኪ? እዚ ሪኢኺ ኣለኺ፣ እዚ ሌቨል 2? ሌቨል 2 ከምዚ ንፍሩት ናብላ ፅናዕኩ። ናትኪ እንታይ ኮይኑ ኣሎ መስለኪ? ከምዚ ጌርኪ ሸፊንኪ ኣለኹ ኣብዚ። ኣብዚ ሸፊንዎ ኣሎ። ሌቨል 2። ስለዚ ሕጂ እንታይ ንገብር ኣለና? እቲ ሌቨል 2 ክንፂና ነውርዶ። ሪኢኺ ኣለኺ? How am I sliding? No, no, እዚ ማለት ድዩ? This one? To the left, to the left. ኣብዚኣ። እወ፣ L2 ክሊክ እየ ገይረ ዘለኹ። No, no, እወ፣ እቲ L2 ኣሎ። ግን እንታይ ኮይኑ ኣሎ መስለኪ? እቲ ሌቨል 2 ናትኪ ላዕሊ ከይዱ ኣሎ። All the way ላዕሊ ከይዱ። Not on that screen. To the left. To your, This one, right? Your left, ኣብዚ? Your left, your left. Where's your left? Right there. Right here? That's your right. Oh, left, okay. Your left, right there. Yeah. ሕጂ እንታይ ኮይኑ ኣሎ መስለኒ? እዚ ዓፂዎ ኣሎ። ካቨር ገይርዎ ነዚ። እዚ ኮነን ምስ ነዚ ኮንካን ትብል ዘለኻ። Yeah, that's what I'm talking about right here. ካልኣይ ነገር እዚኣ ዕፀውያ ኢለኪ ነይረ። You remember this one? This one. This right here? ከምዚ ተኸፊቱ ኣሎ ናትኪ ሕጂ። ከምዚ ተኸፊቱ ኣሎ። This right here? Hold on. እዚ ክትዓፅዮ ኣለኪ፣ ዕፀውያ ኢኺ። ብዛዕባ እዚ እሱ ምዕፀው እኳ ኣይፀንሕን። Like that one is closed, you see? Okay. ተኸፊቱ ዝመስል ደኣኒ። Okay. No, no, ዕፅው እዩ። ሕጂ እዚ ሌቨል 2 ታሕቲ ወሪዱ ኣሎ። Okay, let me see it again. Hold on. እዚ እቲ ብምሉእ ስክሪን No, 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 no. You good, Eden. ኣሎ፣ ሕጂ ትሪኢ ኣለኺ? ናትኪ ሕጂ ኣብዚ ዜሮ ንሃለኪ፣ ዜሮ፣ ዜሮ፣ not applicable፣ ዜሮ፣ ዜሮ ኣለኪ። ኣሎ፣ right here. እወ፣ ዜሮ NA ገለ ብል ኣሎ፣ ግን it's supposed to show me the stuff that I did. ኣብ ኣርባዕተ ነገር ገዚአ ኣለኹ፣ ግን ኣብዚ ኣየለን። But look what the symbol you put. You see that symbol? እንታይ ጌርክ ኣለኺ? ሽም ተጋጊኽ ኣለኺ። Right there, ኣብቲ ላዕሊ፣ ኣብታ ሽም። ኒዮን። Right there. እወ፣ ናይ ኒዮን ኮላይ ክርኢ ኢለ እንዴ፣ እወ፣ እሞ እታ ሽም ተጋጊኽያ ነርኪ። Put the PayPal. Okay, let me try PayPal. Right there. Yeah, PayPal. Right there. Oh, okay. So ናይ PayPal ሰሪሑ። ኣብዚ ሽም ጌጋ ተጋጊኺ ነርኪ። I bought፣ እንታይ ይብል ኣሎ ሕጂ? I bought four. Four shares ናይ Four shares. PayPal ገዚእኪ፣ ኣብ በዚ ዋጋ እዚ ገዚእኪ ማለት እዩ፣ 4 ቅርሽን 36 ሳንቲም ጌርክ ኣለኺ። So that means ቅርሽን 9 ሳንቲም ንሓደ ሼር ጌርክ ማለት እዩ፣ which is good. So እቲ ሼረይ ስለ ዝወሓደ ጥራሕ እዩ ቁሩብ ገይረ። ሼርኪ ስለ ዝወሓደ እዩ ውሒዱ እምበረይ፣ እዚኣ 100 ነይራ ተትኸውን፣ 136 ጌርክ ምሃለኺ። Oh, okay. Yeah. ሕጂ ኩሉ እቲ ታሽሙቲ ኣሰራርሓ ጽቡቅ እየ ዘለኹ ማለት እዩ። ጽቡቅ ኢኺ ዘለኺ። ኣበይ ተጋጊኺ መስለኪ? እቲ ኮንፊዝ ዝገበረኪ ሽም ኣብዚ ክትእትዊ ከለኺ፣ make sure it's the No, no, ናይ ኒዮን እንዴ ስእቴ ነይረ፣ ናይ ኒዮን ከዓ ሸይጠ ስለ ነበርኩ እየ። ናይ ኒዮ ኒዮን ሕጂ ብዙሕ እትውያ። ገዚአ። ኒዮ ካልእ ነይርዋ። NIO። N? I። Oh, እሞ እቲ ሽም ናይ ኒዮ ተጋጊ ኣለኹ። Yeah, right there. Click. No, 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 not that one. Wrong. You see? That's the problem. NIO. NIO. Look ሕጂ ኒዮ ኣላ፣ ኒዮ ፕላስ ዶላር ኣላ። This one? See that? There you go. That's the, yeah, you have to look up. Right, right there. Oh, you're right. ኣውየ በቃ፣ ኣውየ ችግር ነይሩ። ሕጂ ነየለ መፅዩ። Yeah, you have 100 shares. ብ43 62 ከሲረ። እዚ No, no, you made 152 today. So minus ነርኪ ሕጂ፣ 63 minus ኣለኺ። Yeah. So ክንደይ ገይረ? 151? ሎማዓንቲ፣ ናይ ሎሚ ሕጂ 150፣ still ዝሰርሕ ኣሎ ሕጂ። 150 ኮይኑ ኣሎ። ግን እንታይ ነርኪ መስለኪ? ብዙሕ ማይናስ ነርኪ ሕጂ፣ እዚ ሎማዓንቲ ስለ ዝገበርኪ፣ እቲ ናትኪ ብዙሕ ዝኸሰርክዮ እንዳጎደለ ይኸይድ ኣሎ ማለት እዩ። Right here, $64. ኣይሸጥክዎን ማለት እዩ ሎማዓንቲ። ኣይሸጥክዮን። You still ኣለኪ። Okay. ኣውየ ኮምፒውተር። So፣ ሕጂ ኤደን፣ ኣብዚኣ ብቐዳማይ ስትረስ ገይረያ ነይረ። ሽም ክንእቱ ከለና፣ we have to be very careful. Okay. We have to be very careful. So፣ ሕጂ ገንዘብካ ኣብኡ ኣሎ፣ right there. ኒዮ ኣሎ፣ PayPal ኣሎ። The problem was፣ ቅድሚ እቲ ሽም ሓንቲ ሕንፃፅ ነይራ። ሕጂ ኣፕል ኣበላ? ኣፕል ርኢኺ? ናይ ኣፕል ካ ከርእየካ እስከ፣ ናይ ኣፕል እውን ከምኡ። ኦኬ። ያ፣ ሶ ናይ ኣፕል ከዓ ሸይጠ ደ ገዚአ? I don't know. You have two shares. Two shares. You have two shares active. So 4.98 minus $1.02 ኣለኺ። ኣይተሸጠን ዘሎ ኣፕል እውን ማለት። ኣይተሸጠን ዘሎ። Yes, absolutely. ግን ሴል ኢለ ኩሉ፣ like, how come ሎማዓንቲ ንኩሉ ነቲ ኒዮን ነዚ ኣፕል ንኩሉ እየ ሴል ኢለ? Well, you know, ምናልባት እቲ ክትጥውቕ ከለኺ it wasn't the right number. Remember, እንድሕር ክትወፅእ ደሊኻ እንታይ ኢለኩም? ክትወፅእ እንድሕር ደሊኻ እንታይ ክንገብር ኣለና? Complete. Make sure flatten, flat, flat, flat. Oh, flatten. Okay. Yeah, I see flatten is right here. Okay. Flatten እንተጌርኪ then completely ሸጠልኪ። Okay, thank you so much. Now it makes sense. Yeah, so from frustrate ኮይነ ውዒለ ሎማ። Yeah, that's fine. From what I see ሕጂ, from what I see ገረልካ ነይረ እኮ ዓንተ ወይ። I know, መሊሰልኪ ነይረ እኮ መስለኒ። Okay. Yeah. So ሕጂ እሞ ድሓን እየ ምሽ እቲ ኮንሰፕት ናይቲ ግራፍ ዝተት ኣገባብራ ገለ እኮ ኩሉ ፅቡቅ ተረዲኡ። It's looking good. ተራኺ ምስ መፀ ፕረዘንት ክትገብሪ ኢኺ። ተራኺ ምስ በፅሐ ፕረዘንት ክትገብሪ ኢኺ፣ ሽዑ ግሬድ ክበኪ። ሓረ። ኦኬ፣ እሺ። ኦኬ። ሓራይ፣ እሺ። ክገድፈኩም እየ ኣነ፣ ሶሪ። ክሰሚዐ ግን ኣንሚት ገይረ ክሰሚዐ። That's fine. ሓራይ። Thank you, ኤደና። ሓራይ። Okay, so ካልኦት ኣንሸር ግበርያ ሕጂ ኤደን። ኦኬ። ኦኬ፣ ሓራይ። ሶ ገነት የላን፣ ኣድያም ኣለኺ። ኣድያም፣ ከመይ ኣምሲኺ? ኣድያም። ሃይ ሳሚ። ከመይ ኣምሲኺ? ከመይ ውዒልኪ? እግዚኣብሔር ይመስገን። Alright, alright. Okay. I think ተቐረብ ኢለኪ ነይረ። So whatever you can share with us, it's fine. It doesn't have to be perfect. Whatever ትገዛእክዮ ትሸጥክዮ። ሎማ ሓንቲ እየ ገይረ ነይረ፣ ግን ብዙሕ ኣይገበርኩን። That's fine. ኣብቲ ግራፍ ገለ መለ ኣርእየና ኢኺ። ፕላስ ቪድዮ ወልዒ፣ ቪድዮ። ኩሉ ግዜ፣ ፕሊዝ። ሎጊን ክገብር ኣለኒ ማለት እዩ? Yes. ኦኬ። ኦኬ። ሳሚ ሓወይ መፅእ ኣለኹ። ገነት፣ እሞ ገነት ቅድም ክትገብር ዋላ ኣድያም? Yeah, it's good. ኦኬ፣ ገነት። ኦኬ። Alright. ናባኺ ገነት። ቪድዮ ወልዑ ፕሊዝ። ዙም ስለ ዘለና ቪድዮ ወልዑ። That's the purpose of ናይ ዙም። ብቪድዮ ክትራኸቢ እምበረይ ቴሌኮንፈረንስ ጌርና ዳ ደይ ንገብሮ ነዚ። ናተይ ላክ ስለ ዝኾነት ክትርእዩኒ ትኽእሉ ኢኹም። ኣርኤ ነቲ ትምህርቲ ክጥዕመኒ ምንታን። ኦኬ። መፂልካ ትርእይዎ ኣለኹም? Yep. ኦኬ፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ይመስገን። እግዚኣብሔር ይመስገን። እዚኣ ደኣ እንታይ እያ? ኦኬ፣ ናይ ትማሊ ናይ ኒዮ ከባቢ ሰዓት 2 እንደ ኣትየ። እወ። እወ፣ ንፀላኢኻ እዩ። በቃ ንጎኒ እዩ ድኸይድ ነይሩ። እወ። ቢሎው 50። ኦኬ። ከምዚ ኣካይዳ ጎብየ። እወ። ወላ ሓንቲ ክስታይ ኣይነበረን፣ ቫልዩም ዝበሃል ኣይነበሮን። ኦኬ። ሕጂ ኣብዚ ኣትየ ከባቢ ሰዓት 2 ኣብዚታት እንደ ኣትየ። እወ። ቁሩብ ከዕብያ ዶ? እዚ ኣብዚ ንሃለ ብዙሕ ኣይበላዕኹን። ኤኒወይ ክብለካ ክእል እየ፣ ግን ብዙሕ ገዚኤ ኣብቲ መጨረሻ ከምቲ ዝበልካዮ ከባቢ ሰዓት 4 ምስ ኮነ ፍላትን ገይረ ወፅየ ማለት እዩ። ኦኬ። ትሪኦ ኣለኻ ኣብዚ? Yes. ኣብዚታት እየ ነይረ። ዋላ ሓንቲ ምንቅስቃስ ኣይነበረን። ንጎኒ እዩ ድኸይድ ነይሩ። ክስታይ ግበርያ ገነታ፣ እታ ግራፍ እዛ ማይናስ ዘላ ክስታይ ግበርያ፣ ጠውቕያ፣ ጠውቕያ ስጋዕ ትጠፍእ። ክንሪኣ ምእንቲ ኩላ። ኤኮ። So you were on the wrong ክስታይ። So right there. ናይ ሎማዓንቲ እዚ የርእየኒ ኣሎ። ናይ ናይ ትማሊ ባይ፣ ሶሪ፣ ያ። ናይ ትማሊ እየ ነይረ። ሕጂ፣ ኦኬ፣ ካብታ ዝጀመርክላ ንገርና በሊ። ኦኬ። ከባቢ እቶም ካንድል ገዚፎም ስለ ዘለዉ፣ እታ ማይናስ እንደገና ስታይ ግበርያ። ኣድቅቕ። ኣነስ ኣይከኣል፣ ኣይከኣል። ኣብዚ ዘይረኣየኒ ዘሎ፣ ኦኬ። ኣብ ስታት እየ ነይረ ማለት እዩ። ኣብዚ ትሪኦ ኣለኻ፣ ኣብዚ ብጣዕሚ ፍላት ነይሩ። እዋ። ቁሩብ ክድይብ ጀሚሩ ነይሩ። እዋ። ግን ወላ እቲ ደባብኡ ከማን፣ ወላ እቲ ገንዘብ ከማን ቫልዩ ኣይነበሮን። ቫልዩ ኣይነበሮን፣ የስ። ናይ ሳንቲም፣ ናይ 1 ሳንቲም፣ ናይ 2 ሳንቲም ከምኡታት እዩ ነይሩ። ኦኬ፣ ኦራይት። ግን ኣብዚታት ገዚኤ፣ I don't know ከመይ ገይረ ክሪኦ ከም ዝኽእል እምበር ኣይርእየንን ኣሎ። ግን ኣብ መንጎ ምሽ የርእየና ነይሩ ትግዛእ ኣብዚ ዝገዛእናዮ። ያ፣ ምክንያቱ፣ ኦኬ፣ ቀዳማይ ነገር ሚኒማይዝ መግበር እየን እዚአን፣ እታ ማይናስ ማይናስ። ኣይኮ፣ ሕጂ ጎ ባክ ናብታ ስታይ ግራፍ። So ሕጂ፣ I don't know, to me እንታይ ዘርእየኒ ዘሎ መስለኪ? ዳውን ሂል እዩ ዝኸይድ ዘሎ። There's no way ኣብዚ ገንዘብ ክትገብሪ ትኽእልኒ ኢኺ። ወላ ሓንቲ፣ ወላ ሓንቲ፣ ወላ ከማን እቲ ምንቅስቃሱ ሲ፣ በቃ ናይ እታ ሰከንድ ከማን ከም ጥሪቕ ጥሪቕ እያ ትብል ነይራ። ወላ እወ፣ ግን ሕጂ how did you make money ሙና? ወላ ሓንቲ። So I see 1500. ኣብቲ መጨረሻ እንድዒ ሰዓት 4 ፍላትን ምስ ገበርኩ፣ I don't know, for some reason ገንዘብ ረኺበ ማለት እዩ። ስለዚ ሲ ክትገዝእ ከለኺ፣ ኣበይ ገዚእክያን ኣይበልክያን ኣይፈለጥክያን? ኖ፣ ኖ፣ ክገዝኦ ከለኹ ብዙሕ እየ ገዚኤ፣ ሰለስተ ኣርባዕተ እየ ገዚኤ። ኦኬ፣ ገዚእኪ ወሸጥኪ፣ ገዚእኪ ሸጥኪ፣ ገዚእኪ ሸጥኪ። እወ። ኦኬ፣ so ኣበይ፣ ኣበይ? ኣብዚ ከባቢ ሰዓት 2:37 ኦኬ። ገዚኤ ማለት እዩ፣ ናይ 100። መሊሰ ከዓ፣ ናይ 3 4 ደቃይቕ እዩ። 100፣ 100፣ 100 እንዳገዛእኹ ገሊኡ ብ50 ቅርሽን 87 ገዚኤ። ሽዑ ኣብ መጨረሻ ግን ብ49፣ ብ48 እባ 86 ረኺበ ማለት እዩ። ኦኬ። ሽዑ ኣብኡ 200 ገዚኤ። ኦኬ፣ do me favor፣ ኣብታ ጊር ኣይካን ኪድ እሞ። Show trades. No, no, not over there. Show trades ኣርእየኩም ነይረ ታሕቲ። ቁሩብ ትሕት በሊ፣ ትሕት፣ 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 ትሕት። Right there. ሓሊፍክያ። Oh, okay. Show trade, no, ልዕል፣ right there. Okay. Apply. Okay, so ስጋዕ ዝመጽእ ቁሩብ ክሳዕ ትገብሪ ኢኺ። Okay. ሕራይ ድሓን። ሎሚ ኸ ፔይፓል? ስራሕ እየ ሎሚ ዓምሳ። ኦኬ፣ እታ ሓንቲ ኸ እንታይ እያ ነይራ? ሓንቲ ኸ ስኩዌር፣ እዚ ቦይንግ ዕድል ረኺብኪ ነይርኪ? ኖ፣ እሳ ጥራይ እየ ገይረ ትማሊ እኒኦ ሎሚ ዓምሲ። ኦኬ፣ so ምስ መጸት ክንሪኣ ኢና ማለት እዩ። ሕጂ ኣብዚ ግን እንታይ ተማሂረ ማለት እዩ? እቲ ጽቡቕ ነገሩ ኣብቲ ኢድካ ከይሃብካ ቀልጢፍካ ማለት ከይከሰርካ ክትጽመማ። ምውጻእ። ምውጻእ። የስ። እንደገና ኸዓ እታ ፍላትን ምግባር ከዓ ዕድለ ኢለ ገይረያ ማለት እዩ። እቲ ብክቡር ድገዛእኹን እቲ ብሕሱር ድሸጥክዎን ከም ድኸስብ ገይሩኒ ማለት እዩ። ኦኬ። እቲ ገንዘበይ ረኺበ ማለት እዩ ዳርጋ። So did you use እዚ ክስታይ? ታብለት? እዚ፣ no, no, no. ማክዲ? እዚ ናይ 15 minute time frame? እዎ፣ ክልቲኡ እየ ዝጥቀም ነይረ፣ ናይ 5ን ናይ 15 እጥቀም ነይረ ማለት እዩ። ሞር ኣብቲ 15 እዩ፣ because ኣብ 5 minute ዋላ ሓንቲ ምንቅስቃስ ኣይነበረን። ኦኬ። ዋላ ሓንቲ ምንቅስቃስ ኣይነበረን። እዋ፣ ኣራይ። እንደገና ኸዓ ኦኬ። ካልኣይ ነገር ሓንቲ እንታይ ርኢ ኣለኹ መስለኪ ገነታ? ኣውቶ ሴንድ ትርኢ ኣለኺ? It needs to be checked. No, no, auto send. ኦ፣ ገይረያ መሲሉኒ። No, no, it's ክሳዕ ዘላ። No, no, no. Get out of that. Auto send ራእያ money is unchecked. ኣላ እኮ ላዕለ። ኣው፣ ኣው። Yeah, that's supposed to be there. ብዙሕ ስለ ድኸፍት ዘለኹ እኮ እዩ። እዋ። ደሓን ሴቭ ክገብራ እየ እሞ። ሴቭ ትገብርያ? Okay. Other than that, the graph looks good. እንደገና ኣብዚ እንት መክሰቡ፣ እንታይ ተማሂረ ማለት እዩ? ናይ ብሓቂ ጽቡቕ እዚ ፕራክቲስ ምግባር ማለት እዩ። እቲ ናይቲ PPD ሩል፣ እዋ። ቻለንጅ ይገብረካ እንዲ። ሕጂ እቲ ናይ ደይ ትሬደር የዋፅእ ኮይኑ ተሰሚዕኒ፣ because ኣብዚኣ ደይ ትጠቅም ገንዘብ ሲ ክንደይ ግዜ ክንደይ ግዜ ትኣቱ ሸይጠን Yes. ተወዲአ ማለት እዩ፣ ናይ ሆል ዊክ ማለት እዩ። Absolutely. እንደገና፣ ከም ዝበልኩኻ እንድሕር ኩሉ ግዜ እዚ ኮይኑ ፊቸርና ብፍላይ ገዛ ትውዕል እንድሕር ኮይንካስ እቲ ናይ 25 የዋፅኣካ። እቲ ኣብኡ ገንዘብ ኮፍ ምባል ሲ የዋፅኣካ። ኮፍ ምባል የዋፅኣካ። ከም ድላካ ትኣቱ ትወፅእ። ዋላ ናይ 2000 ጥራሕ ትፃወተ ኮይንካ 25,000 ስለ ዘለካ፣ 27፣ 28,000 እንድሕር ኮይኑ፣ ደን ከም ድላይካ ትገዝእ፣ ከም ድላይካ ትሸይጥ፣ ኣይትስከፍን ኢኻ። ከምዚ ሕጂ ዝረኣኽያ ግን ክትፅበያ ኣለካ። ሓንሳእ ዕድልካ ተጥፊእካያ ትወፅእ፣ ገዲፍካያ ትወፅእ ማለት እዩ። ማለት ሲ ሸይጥካያ ትወፅእ ኢኻ። ካብ ሰዓት 2 ስጋዕ 14 ስኒ በቃ ስኢለ እየ ገዚአ ነይረ እምበር ኣብ መዓስ ከም ዝሸጦ ከማን ይኸስር ድየ ገለ እንዳተጠራጠርካ ኢኻ። ሪል ማኒ ተኮይኑ ሲ እዋ ሓቆም እዮም። Okay, okay. ግርም። Alright. Well, that looks ብጣዕሚ ፅቡቅ setup ናትኪ ፅቡቅ እዩ ዘሎ። You know, your presentation is good. You got a 92. Oh, thank you. So you know what you're doing. So I know the paper trade is slow ከም ምዃኑ ፈልጥ እየ። So ፀገም የለን። But ኣብዚና ኻ ኢድና ነፅሪ ማለት እዩ። It's good. Alright. ብጣዕሚ ፅቡቅ ግን thank you. ሓወይ ብጣዕሚ ኢና ነመስግን። መቸም ቃላት ይደሓፅረኒ። ፀገም የለን። ዘለለኻዮ ርኸብ ጥራይ ይብለካ። ኣሜን ኣሜን ኣሜን። Okay, any question ሕጂ ገነት ዝኾነ? እወ ኣብቲ ደሓነይ ዳሕራይ ድክተርፍ እንደ ሕራይ okay. ግራፊክ ኣነ ተጋግየ ዝፀናሕኩ ይመሲልኒ እምበር ናይ ካልኦት ምስ ረኣኹስ ፅቡቅ ኣለኹ ማለት እዩ። ፅቡቅ ኣለኺ። ያ ርእየ እኮ። ኣነስ ኣርባዕተ እዩ ድክፈት መሲልኒ ነይሩ። እንታይ ኣርባዕተ እዩ? ኖ ኖ ኣርባዕተ ክትከፍቶ ትኽእል ብሓንሳብ። ኖ ክንሪኦ ኢና እሱ ኣርባዕተ እዩ ብኸመይ ይኽፈት። Alright, thank you. Alright. ኣድያም okay. ከምታ ዝበልክዋ እዛ ናይ ዙም ቪድዮ ካብ ሕጂ ንንዮ ወሊዕና ኩልና እንዳተረኣኣና ተገበርና ዝሓሸ እዩ። I don't know ንምንታይ ክንተሓፍራ ዘለኽን you know. ስለዚ please please ቪድዮና ወሊዕና ዋላ እቲ ሰብ ክዛረብ ከሎ መን ክትርኢ ከለኻ ኩልና እያ ዝብል ዘለኹ። እቲ ዝዛረብ ጥራሕ ደይኮነ ኩልና። Please ቪድዮ ንወልዕ። ካብታ ዲያቆን ካብታ ዝረኣኽዋ ዶ እዚኣ ሕጂ ተርእየና ዝፀንሐት ማለት እዩ። እቲ ናታ እንታይ ዝበሃል ዲለይ ዝብል ከምዚ ሪል ታይም ኣይኮነን ዘሎ። I think ርኢኻ ኣለኻ? ናይ ኢንተርነት ኮኔክሽን ፀገም ነይሩ ክኸውን ይኽእል እዩ። ኖ ሪል ታይም ግበሩልና ኢለን ከማን እንተዘይፅሒፈናሎም እኮ ኣይገብሩለንን እዮም። ኣበይ ማለት እዩ? ኣካውንት ገንዘብ ስለ ዘይከፈላ ድን? ኦኬ እስኪ ገነት ምልስ። ኖ ኖ ኖ ኖ ኣብቲያ ክተርእየና ከላ ኣብቲ ላዕሊ ርኢኻ ሪል ታይም ኣይኮን ናይ ቅድሚ 20 ደቂቃ እዩ ዘርእየን ዘሎ ማለት እኮ እዩ። ሓቂ ኸ you're right because ናተይ ናይ ገዛ ቴሌፎን I mean ናይ ገዛ ሰዓትን ናይ ዝደርእየኒ ነበረ is totally different። ፅቡቅ ኣላ። እዎ ኣብቲ ላዕሊ ርእዮ ኣለኹም ይብል። ኣብቲያ ሳፖርት ኣቲኺ ሪል ታይም ቀይሩለ ይበል እዮም። ኖ እሱ Yeah, I emailed you. I text you. Yeah. I text you about that one, right, Diakon Samuel? Yes, yes. ግን ብቐዳማይ ኣብቲ ክስታይ ከመይ ጌርክን ከም ትቕይሮ ዲለይ ከም ዘለዎ ኣርእየክን ነይረ ዝክሮ። Yeah, but it still shows delay. ዲለይ okay. 15 or 16 minute delay. Okay, ፔፐር ክስታይ ስለ ዝኾነ ካይከውን። No, no, even with the real one, it's delay. Okay, all right. We'll cover that. Okay, all right. Thank you. Very good, Milka. Thank you. Thank you, Milka. እምበር ኣነ እውን እንታይ እዩ ኢለ ኮንፊዝ ኮይነ ሓቂ። Okay. So go back to the ክስታይ ገነት. Let me see. Go back to the screen so that way ኩለን ክሪኦ ምእንቲ። Share your screen again. Oh, የለን እንዲ? I think ወፂአ ዘሎ። Okay. Okay, ሕጂ ኸ? Okay. Partially delayed data. Okay, okay. I see. ኣብዚ ላዕሊ left, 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 all the way to the corner, left. Left ኸ ናትካ ራይት ኣይዲ? No, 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 left. ክንሪኦ ከለና ንስክሪንስ left. Okay, simulated trading ኣሎ ምሽ? Up, up. ሕጂ go to the right, connect, partially delayed data ትብል ኣላ። That right there. እዚ ሕጂ ንኣብነት real time ንፊቸር ፎሬክስ ኣዘር ንስታክ ግን ዲለይ 20 minutes ሂብክን ኣሎ። Yep. እዎ ሓቃ ኖ ፅቡቅ ኦብዘርቭ ጌርክ። Thank you. Okay, so ሕጂ ኣብኣ ከለኺ እስኪ let's try to figure this out. ኣብኣ ከላ ገነት ኣብኣ? Go to setup, go to setup. No, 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 don't click there. Okay. Setup, go to setup, go to setup, application setting, application setting right there on the top. Okay. All right, go to system. ኣብ ፀጋም system, okay. ኣብዚ ሕጂ ክሳይ ዘሎ ሪል ታይም ኣሎ ኣብዚ። No, no, don't click anything. Oh, yeah, no, no. ኣብ ላዕሊ right there. Okay, click that one. So this one is real time እዩ ዘሎ, no delay. Click that. No, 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 no. On the top, real time. Apply setting. So it's still ስታይ ዘሎ ማለት እዩ። Okay, well, ከምታ ሚልካ ዝበለታ, I think the I know something is wrong. I did that one two or three times. All right. It still shows delay. Okay, we'll address that later ድሓር። ወይ ንዕኦም customer service ደዊልካ ክሳይ ምግባሮም እዩ ከምታ ሚልካ ዝበለታ። All right. Okay. ኣብ ሪል ምስ ኮነ ማለት እዩ ክድውለሎም? ኣብ ሪል ምስ ኮነ, yes. ምክንያቱ ኣብቲ ሪል ታይም, okay, here's ሕጂ ሚልካ ዘለዓለታ ዓባይ ነጥቢ እያ። ማርኬት ሕጂ እንድሕር let's say ሰዓት 9:40 ኣሎ ናትኩም እንታይ ክብል እዩ? 9:30 ክብል እዩ። So already እቲ ስቶክ ሲ ሓሊፍኩም ከይዱ ኣሎ ማለት እዩ። እወ፣ እወ። Still at the wrong time. Yeah, okay. So ሕጂ ክንደይ በሊዐ ማለት እዩ ዲያቆን? ኣብዚ 1725 የርእየና ኣሎ። 1500 ከዓ ተፃዊተ። 1500 ሼር ገዚእኪ ሸይጥኪ 1725 የርእየና ኣሎ። ግን ኣብዚ እንታይ ይብላ ኣሎ መስለኪ? 0 by 1500 ይብላ ኣሎ። I don't know why. Yeah. ይሃበና ሃብካ እሞ በዚ ስለወዳ ክንድዚ ገይረ። ግን ከመይ ጌርኪ ጌርኪ እዚ we have to still figure it out. ገና ከምቲ ድበልኩኻ just flatten ገይረ ሰዓት 4፣ 3:58። No, ግን ኣነ ሕጂ ናተይ my understanding is እቲ ትሬንድ ንታሕቲ እዩ ዝኸይድ ዘሎ። And then you make 1725. It's no way. Yeah. There's no way. So I don't know. We'll figure it out something. Okay. All right. Okay. Thank you, ገነታ። ሕጂ ናብ ኣድያም ክንከይድ ኢና። ኣድያም። ሼር ገይረ። Okay. Oh, ናትኪ መፂ ዘሎ? Okay. Yeah, beautiful. Okay, go ahead. ሕጂ ክሳይ ግበሪ። Login ጌርኪ? Yeah. Okay, go ahead. እዚ I think ናይ ቅድሚ ትማሊ ይመስለኒ። እወ፣ ኣይተኸፍተን ዘሎ ግን ክሳይ የርእየና ዘሎ። Just ቶም እንታይ ክትብልዮ ጥራሕ ፎልደርስ ናትኪ ዘርእየና ዘሎ። ኦ፣ ኣይተኸፈተን? ኣይተኸፍተን ዘሎ። Thinkorswim ናለት ክሊክ ግበርያ። ታሕቲ እያ ዘላ። Thinkorswim ታሕቲ እያ ዘላ። ኣበይ፣ ኣብ ዙም ክኸይድ ዋላስ? No, no, ከፊትኪ ኣለኺ ዲኺ እቲ Thinkorswim? ያ፣ ከፊተ ኣለኹ። ኦኬ፣ ማ ኣይረኣየናን ዘሎ ንዓና። ኦ፣ ያ? ዋ። ኦ፣ ሶሪ፣ ሶሪ፣ ናይ ገነት ክሳይ ዘሎ ኣብዚ ጽንሒ። ኦኬ። I'm sorry. ኦኬ፣ ገነት ኣጥፊ ኤልያሲ። ኦኬ። ያ። እዚ ናትኪ ነው? This is beautiful, ኣድያም። I didn't፣ ብዙሕ ኣይሰራሕኹን። But it looks beautiful setting ገለ መለሲ። It's like ናተይ ድየ ትሪኦ ዘለኹ እኒአ ኢለ። The time frame ግን ምምፃእ ኣብያትኒ። I don't know፣ እታ ክስታይ ተመሊሰ እታ ቪድዮ ክሪኣ ወይ እዚኣ። እዚ ኣብቲ during market time ጥራሕ እዩ ዝመፀልኪ። ኦ፣ ኦኬ። Yeah. So ሕጂ እዚ after market ኢኺ ዘለኺ ሕጂ። ኦኬ። So ኣበይ ገዚእኪ ሸይጥኪ ሕጂ ስታይ ግበሪ። እዚ after market እዩ። So I don't think he bought and sold here. Oh. How do I go now? ሎመዓልቲ እንታይ ክገዚእኪ ነይርክሞ? ተስላ ድያ? No፣ ሎመዓልቲ ገይረ ነይረ። እንታይ ነይረ? PYPL. P, no, no, P like Peter. Oh, PY, okay. PYPL, right there. ሪኢኻ PayPal holding. PayPal holding. Okay. There we go. Okay. ናትኩ እውን the same thing, delay data ብላ ኣሎ። So, okay. All right. So go ahead. The floor is yours. ግለጽልና። ከመይ ገዚእከን፣ ከመይ ሸይጥከን? ኦኬ። ቅድም ቮሊዩም ብዙሕ ኣይነበረን። እወ። So ንዕኡ ይፅበይ ነይረ፣ ስሎው ነይሩ። እወ። ንዕኡ ኣብዚኣ ቅድም 50 ንልዕሊ 50 ክኸውን ነይርዎ። ኦኬ። ኣብዚኣ ከዓኒ ሃይ እቲኣ ብሉ ንላዕሊ ምስ ሓለፈት፣ ሓንሳብ ገዚአ። ኦኬ። So ክትገብር ከላ ከዓ ሸይጠ። ሸይጥክያ። But ሕጂ let me ask you this, ኣድያም። እዚ after market እዩ። Like 5:10. Why after market ገዚእኪ? No, it was 11 o'clock. No. Oh, okay, because እቲ ግራፍ ተሪእና ፅናሕኪ, it was wrong. Oh, yeah? 11 o'clock. Go to 11 o'clock because ናይ after market ተሪእና ፅናሕኪ። No, 11. What is it? Keep going, keep going. ገና 11 o'clock ኣይበፃሕክን ዘለኻ። I see a lot of opportunity ኣብዚ ሕጂ። I know, ግን Right there is a great opportunity right there. Yeah, this one. At 12:30, yes. Did you see that or no? ቆልዑት ኣብ ገዛ ተኮይኖም it's very hard. Oh, okay, okay. That's fine. All right. እምበር ያ። ምሳይ ቅድም ኩሉ ተደይ ተረዲእኒ። 11 o'clock right there. እዚኣ ድያ? ያ። Okay, ኣበይ ገዚእካያ? I think ኣብዚኣ ገዚአ እያ። Perfect. 10 ሸይጠ። And then 10 more ሸይጠ። ድሓር ፍላተን ገይረ ወፀ። ፍላተን ገይረ ወፀ። Okay. So you bought 20 ገዚእኪ፣ 20 ሸይጥኪ። ያ። So ብ20 ሸርሲ 47 ቅርሺ ገይርኪ። ያ። ክንደይ ደቂቕ እየን? ንገርና እስከ ክንደይ ደቂቕ እየን? Is it 15 minutes? እስከ 1, 2, 3, 4, 5, 6. ፈቐደን፣ ደሓን ፈቐደን። 10? No, 10፣ 10 ሸይጠ ኣብ 10። 10 minutes, ኣ? ኣብዚ ከዓኒ፣ ኣብዚኣ ከዓ 10፣ 15 ማለት እዩ። Okay, so ኣብ 15 ደቂቕ ሲ 47 ቅርሺ ጌርኪ። ያ። So ንሰዓት ኣይትኣክልን እያ። ኣይትኣክልን እያ። ንሰዓት 46 ቅርሺ ዝኽፈል ትፈልጢ? ምናልባት ዶክተር ኣረ ንገብር ኸውን እዩ። So ንሰዓት 46 ቅርሺ ዝገብር ሰብ የለን፣ ምሽ? የለን፣ ያ። This is how we make money. So, beautiful. ናትኪ ኣተኣታትዋን ናትኪ ዋፃፅኣን፣ I like it. It's beautiful. ከምቲ ዝበልኩ፣ go ahead. ከመይ ጌርካ፣ like፣ እቲ ካብቲ ኣየናይ ፅቡቕ ኣለዎ እንድዕር ከመይ ጌርካ ትፈልጦ? ነታ መዓልቲ እንድዕር ክትቅይር ደሊኻ? እወ፣ እሱ ሕጂ ክንመፆ ኢና። ንሱ ሕጂ እንታይ ኣሎ? ስካነር ኣሎ። ስካን ክንገብር ንኽእል ኢና። ኣብ ዩቱብ ድማ ብዙሓት ሰባት ኣለዉ። ናይታ ሎማዓንቲ ሃት ስታክ ዝኾነት ነገር ብዛዕባ ይዛረቡ። ብዙሕ ሰብ ዝዛረበላ እንተኮይኑ ቮሊዩም ብዙሕ ኣለዋ ማለት እዩ። That's why ሕጂ እዚ ሚልካን ዘቢብን ኣብ ከምኡ ክተሓባበራና እየን ማለት እዩ። ኣብታ ኔትወርክ ምስ ፈጠርና ንሳተን እንታይ ክብላ እየን? እዚኣ ስታክ እዚኣ ንርኣያ፣ ንግዛእያ ደይኮነ ንርኣያ። ሽዑ ድሓር ንሕና በዚ ዝተምሃርናዮ መሰረት ብኡ ንገዝእ ንሸይጥ ማለት እዩ። ስለዚ ሕጂ እቲ፣ that's a good question። ከመይ ጌርና እንታይ ስታክ ንገብር ክንመፆ ኢና ንሱ። ሕጂ ናተይ ሜን ክሳይ ዘሎ ግን ኣብ ዝኾነ ስታክ፣ it doesn't matter what stock፣ እቲ ኣገባብ ኣገዛዝኣናን ኣሻይጣናን ሓደ ክኸውን ኣሎ። ሓደ ክብል ከሎ ከምዚ ሕጂ ንኣብነት ስኺ ዝገበርክዮ ኣብታ ሀ ክትገብር ከላ ኣብኡ ገዚእኪ፣ look ሕጂ how beautiful it is, green፣ ምሽ? ያ። ሪኢ ኣለኺ? እንደ ድሕሪኣ ዘላ እንታይ ኮይና? ኩሉ ሬድ ኮይኑ። እሲ? So ሕጂ ኣበየናይ እዋን ክትኣትዉ ከም ዘለኪ ፈሊጥኪ ኣለኺ፣ ኣበየናይ እዋን ክትወፅእ ከም ዘለኪ ፈሊጥኪ ኣለኺ። ካልኣይ ነገር ሓንቲ ናትኪ ዝፈተኽዋ እንታይ ኣላ? ኣዚጎ ንላዕሊ እንዳኸድካ ከለኺ ሲ ፕሮፊት ክትወስድ ጀሚርኪ። ያ፣ ካባኻ ተማሂረ እያ። That's it. There you go. What we call that, እሱ እንታይ ኢና ሕጂ ንብሎ? You lock in your profit. ሕጂ ሎማዓንቲ ሓንቲ ኤግዛምፕል ሒዘልኩም ቀሪበ ኣለኹ፣ ከርእየኩም እየ። ኣነ ዝገዛእኳ፣ ፌደክስ ዝገዛእኳ ሒዘያ፣ at the end of the day 50 ቅርሺ ሉዝ ገይረ ወፅየ። Where I could make $300. So ሕጂ that's why profit lock, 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 lock ንግበር ዝብል ዘለኹ እሞ፣ I like your setting፣ ኣተሓሳስባኺ፣ እቲ ሰት ኣገባብራ ናይ ግራፍኪ ገለ መለ፣ it looks beautiful, clean. Oh, thank you. Well, you got, I'll give you 95. Oh, How about that? Thank you so much. All right. So, any question? ዝኾነ? I think ቁሩብ ክመሃር ኣለኒ እቲ እዚ ሽማት ገለ መለሲ። Yes. ዝኾነ ነገር ፓፕ ኣፕ ክገብር ከሎ ይስንብድ እንታይ መፅእ ገለ መለ እሱ ጥራይ። Yeah, no, no, ፀገም የለን። That's why ሕጂ ኣብዚ ክስታይ ንገብር ዘለና ኣብዚ ፔፐር እቶ ኣብቲ ማርኬት እንድሕር ኣቲና፣ ኢማጂን ሕጂ ማርኬት ተተኣትው ንስኺ። Oh, yeah. ልብኺ ምጠፋእኪ ነይሩ። ምኽንያቱ እንታይ ዝገብር ገለ መለልኪ ብጌጋ ሕጂ ብዙሕ ኢና ንፍጽም። ዳስ ዋይ ኣብዚ ሕጂ ኢድና ነጽሪ ዘለና ማለት እዩ። Oh. ስለዚ ኣብቲ ንስኺ ኮምፎርተብል ዝኾንኩሉ እዋን ከኣ ናብቲ ሪል ማርኬት ትሓልፊ ማለት እዩ። Okay. ስለዚ ሕጂ we have to understand, no matter what፣ እቲ ማርኬት እንታይ ይገብር ኣሎ ኣየገድሰናን እዩ። እንታይ ኢና ንሕና ሕጂ ክንጽበ ዘለና? RSI፣ MACD and እዚ SMA፣ ነዚኦም ርኢና ክስታ ክንገብር ኣለና። Okay? Okay. All right. Other than that, it's looking good. Thank you so much. I'm proud of you. Yeah, ኩልኻትክን ብጣዕሚ። Seriously. Yep. All right, thank you ሞ። እንድሕር ሕቶ ደየለ, then we'll go to next session. Okay. ከርእየክን ምእንቲ። All right. Thank you, Adiam. Thank you. All right. ዲያቆን ሳሙኤል, will you show me the betting? Where it makes bet? ሕራይ። Yeah. ክንርኢ ሕጂ። Okay. All right. Okay. Thank you. Thank you. ኩልኻትክን ቪድዮ ወሊዕክን ዘለኽን። Oh. At least I feel like I'm talking to people ሕጂ። ቅድም እኮ ከምዚ ንመንደቕ ዝዛረብ ዘለኹ ከምኡ ኮይኑ ይስምዓኒ። ሕቶ ኣለህኒ። Sure. ግዜ ዳ ከይሕዘኩም እምበር። ጸገም የለን። ኣብ ኮምፒውተረይ ከፊተ ኣለኹ እዚኣ ዙም እሞ፣ I want to know how to share ን next time መታን ኩሉ። Okay, go ahead. ሕጂ ኣብቲ ናይ ዙም ኪ ሼር ስክሪን ድብል እርኢ ኣለኹ። እንታይ ይብል ኣሎ መስለኪ? ኦኬ፣ ሼር ስክሪን ትብል ኣሎ። ንዓ ክሊክ ግበርያ እሞ። እወ። ንዓ ክሊክ ምስ ገበርክያ ፎልደርስ፣ whatever ዝኸፈትክዮ ፎልደርስ ክመጽእ እዩ። ኦኬ። መጺኩም ሕጂ? Yeah. Eden has start screen sharing. Yeah, መጽእ ኣሎ። Yeah, መጽእ። Looks beautiful. ኣነ ግን ኣብ ገሊኡ ብግምት ጥራሕ እየ፣ like እቲ ግራፍ ኣናብባ ፈጺሙ ይተረድኣንን። I have no idea እዚ ናይ ግራፍ ከመይ ጌርኩም ተንብብዎ፣ ንላዕሊ ከይዱ ታሕቲ ከይዱ ገለ፣ I'm like, I'm troubling on that. ዋላ ሓንቲ ኣይተረድኣንን እዩ ዘሎ ሃበ ገለ መለ ክብሉ። ሕራይ። Okay, we'll cover that. I think መብዛሕትኽን ኣብኡታት ቁሩብ ክሳይ ኮንክን ኣለኽን። ካልኣይ ነገር ከዓ ሓንቲ ክብለክን ዝደሊ እንታይ ኣሎ መስለኪ? ኣብቲ ማርኬት ፊዚካሊ ባዕልኻ ምስ ኣተኻ ኢንቲሚዴት እዩ ዝገብረካ። You get confused. You don't know what to do. ኣየናይ ኢኻ ትጸቅጥ፣ ኣየናይ ተብል፣ ሽዑ ኩሉ ይጠፍኣካ። You know፣ ሓደ ሓደ ግዜ ኩሉ ምስ ጠፍኣና ሽዑ ድሓር ንሕዞ ነብሎን ይጠፍኣና። ስለዚ ሓንቲ ክላወበክን ደሊ፣ don't get intimidated. Relax, relax. ከምዚ ሕጂ እቲ ማርኬት ሎሚ ተደይ ገዚእና ጽባሕ ክንገዝእ ንኽእል ኢና። It's not like the end of the world, like, oh, ሎሚ ተደይ ገዚእያ እዛ ጽባሕ የለኹን ኣይኮነን። ሰዓት እንድሕር ሓሊፋ፣ ድሕሪ ሰዓት ብዙሕ ኦፖርቹኒቲ ክመጽእ እዩ። ከምዚ ሕጂ ንኣድያም ዝበልኳ፣ እዚኣ ነይራ ጽብቕቲ ዕድል፣ እዚኣ ነይራ ጽብቕቲ ዕድል። ስለዚ ሕጂ እንድሕር ሓሊፉና ከይዱ እቲ ማርኬት ክምለስ እዩ። So ኣይንረበሽ ክብለክን ኢለ። ሕቶ ኮላይ ኣብዚኣ ኣቤት። ሞኒተር ሲ ኣብዚ እዋ። ኣካውንተይ ክሪኦ ከለኹ። እዋ። Go to account statement. መፂ ጸኒሑ እምበር ኣብዚ። እዋ፣ መፂ፣ ያ። እዚ ሕጂ እንታይ ኣብዚ ኣምሶት፣ like፣ ናይ ኣፕል እኒሄለ ኣብዚ የርእየኒ። እዋ። ኒዮ and ፔፓል። እዋ። And then ዝሸጥክዎ ይመሲሉ ነይሩ ኣነ፣ ግን every time ሸይጠዮ ክብል ከለኹ I still see this. Okay, we'll cover that. We'll cover that. All right. Very good. I like that. እቲ ሕቶታት፣ I like that. ሕቶ እንድሕር ኣሎ፣ that means interaction ኣሎ ማለት እዩ። እዚ ሕጂ ናይ ፓስት ናተይ ድዩ ደርኢ ደሎ? ናትኪ ሕጂ ኦቨርኦል ካብ ትጅምሪ ስጋዕ ሕጂ ከመይ በፂሕኪ፣ እንታይ በፂሕኪ፣ ፕላስ ኢኺ ዘለኺ፣ ማይናስ ኢኺ ዘለኺ ብዘይርእየኪ። So ኣብዚ ፕላስ ኣለኹ ማለት ድዩ? You are minus. ማይናስ። Okay. ሪኦ ኣለኹ እዚ PL open ዘሎ? እወ። That's what is showing you. ማይናስ ኣለኺ። Okay. ባዕላ ተረዲእኺ ማይናስኪ። ስማዕ ሳሙኤል። ኣቤት። እንታይ ክብል ደልየ ሲ፣ ሕጂ እዛ ናይ ኤደን ሕቶ፣ እወ። I think ዳርጋ እታ ሜን፣ በቃ እታ ቤዚክ እታ ስታክ እያ ከም ትመስለኒ። እወ። እሳ እታ እቲ ሴትኣፕ ደይኮን እታ፣ ሕጂ እንታይ ምበልኩ ኣነ ሲ፣ እተይ ግራፍ ሕጂ ፎር ፓነል ምሽ ከፊትካ ኣለኻ? እወ። ሕጂ እታ ሓንቲ ፓነል ምልእቲ ከፊትካ፣ ኣብኣ በቃ ቅጥቅጥ ኣቢልካ ነታ ግራፍ ተትገብር። እወ። ካልኣይ፣ ሕጂ ኩላትክን እንድሕር ክኢለን፣ ኣብ ቲቪ ወይ ኣብ ኮምፒውተር እንተትኾና፣ ኣብ ቴሌፎን ድሕር ኮይና ኣይርእያኻን እየ። እወ። ይሰምዓካ ጥራይ ድምፅኻ ዘለዋ እምበር፣ Yes. That's why ከዓ ክርድአን ደይከል ኣሎ። ካልኣይ ነገር፣ ኣብታ ዩቱብ ሕጂ ምስ ሰደድናያ፣ ድገምዎ በይንኹም ኮፍ ኢልክን። ረኣዮ። እንድሕር እታ ትምህርቲ እንድሕር ፃሽሞ ኮይና ርኢኽን፣ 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 ርኢኽን ካብኡ ካብቲ ዩቱብ ክርዳእክን ይኽእል እዩ እምበር ከምዚ ሕጂ ኣነ ሕጂ ብቴሌፎን ድየ ዝሪኦ ዘለኹ በቃ ዘረባኹም ጥራይ እየ ዝሰምዖ ወይ ክኸይድ ከሎ እንተደይ ኮይኑ፣ ኢንተረስት የብልካን። እቲ ቁፅርታት ስለ ዘይትሪኦ ብቐረባ ማለት እዩ። እና፣ ኣነ እንታይ ምበልኩ እስኻ እታ ግራፍ ጌርካ ግበራ እሞ፣ ኢንስተድ ካብ ጃምፕ ንገብሮ እታ ናይ ግራፍ ሎማዓንቲ ወዳያ መዓልቲ ኣለና ማንደይ ወይ ገለ ካታ ሓንቲ ክገብራ ሎማዓንቲ ናይ ግራፍ ምስ ገበርካዮ ግን ናይ ግራፍ ዘድልየ ሰብ ናይ ግራፍ ክወስድ ይኽእል ሎማዓንቲ ኣትዩ ክሊክ ገይሩ ናይ ግራፍ ክመሃር ይኽእል ይብል ከም ሓሳብ። Thank you። ብጣዕሚ ፅብቕቲ። ኦኬ፣ thank you ኤርሚያስ። ያ ኣነ እውን ከምኡ ሓሲበ ነይረ። Alright, thank you። ያ፣ ናይ ብሓቂ እዩ። ኣቤት። ናይ ብሓቂ እዩ። እዛ ሕጂ ነታን ቪድዮ ክገብር ኢለ በዛ ቴሌፎነይ እንድየ ንመጀመርያ ግዜ ኣትየ ምንም ኣይትርኢ። It's big difference። ትኹለፊ ኣለኺ ገነታ። ኣዎ። ርሒቐ መሰለኒ። ትኹለፊ ጸኒሕኪ። ሕጂ ከ ትሰምዑ ኣለኹም? ትሒት ኣሎ ድምፅኺ። Hold on እሞ። Okay. Let me do this. Okay, ሕጂ ተዛረቢ። ብክልቲኡ ተኸፊቱ ይኸይድ። ንመጀመርያ ግዜ እንድየ ብቴሌፎነይ ኣትየ። ወላ ሓንቲ ኣይረኣየን። እ? ሓንቲ ኣይረኣየን። ብቴሌፎን ኣይረኣየን እዩ። ብቴሌፎን እዩ። እቲ ቪድዮ ብቴሌፎን እዩ። ሓደ ከዓ ሙት ገይረ። ኦኬ፣ ኦኬ፣ ጽቡቕ። ኣይረኣየን። ሕራይ፣ ሕጂ እቲ ናይ ኩልኻትክን ሕቶ ዳርጋ ተረዲእኒ ኣሎ ማለት እዩ። By the way፣ ኩልኻትክን I'm very proud of you. Thank you. እቲ ቪድዮ ናትክን ተትኸፍታ ጽቡቕ ነይሩ ናይ ዙም። So that way, we can see, I feel like I'm talking to the wall. ስለዚ thank you, ዘቢብ፣ ገነት። Let's see፣ ካልእ መን ከፊቱ ኣሎ? ኩሉ ኤምቲ ደሎ። Alright፣ ስምረት፣ thank you. Alright። እዚ ደሓን ደይተቆነንኩ ደይተመሸጥኩ ይትበላ፣ ኩልና ኣሕዋት ኢና። ኦኬ? Alright። ካልአይቲ እንታይ እየ ክብል ደልየ ዘለኹ? እዛ ኤርሚያስ ደምፃ ነጥቢ is very valid point። ምክንያቱ ኣብ ሴልፎን ክንኮይንክን ትከታተላ እንድሕር ኣለኽን፣ I'm telling you, we are just wasting our time. Unless ቪድዮ ከይድና ተመሊስና ክንሪኦ ተኮይንና፣ that's fine። እንተዘየሎ ግን፣ ኣብ ኮምፒውተር ኣቲና ልክዕ ከምዚ ቤት ትምህርቲ ከይድና ክላስ ዘለና ከምኡ ጌርና ንቁፀሮ እዚ። Otherwise እንታይ ክኸውን እዩ? ብዙሕ ግዜ ገሊፀ እየ ሕጂ ዝዛረቦ ዘለኹ፣ ዋላ እዚ ሕጂ ክገልፀልክን እንደገና ማለት እዩ። እንታይ ንኸውን ኣለና ግን ትሰምዓ ጥራሕ ኢኽን ዘለኽን እምበረ ኣብ ምርኣይ የለን ማለት እዩ። So ሕጂ እንታይ እዩ? ክንከታተል ተኮይንና ልክዕ ከምዛ ንደቅና መፅሓፎም ኣሰኪምና ንቤት ትምህርቲ ንሰዶም፣ ኮምፒውተሮም ድዩ ኣስኒቕና ንሰዶም፣ ንሕና ከዓ ከምኡ ክንኮን ኢና። ስለዚ ሕጂ፣ ግዜ ካይቀተልና ኣብቲ ናተይ ክስታይ ክኣቱ እየ እሞ ኣብኡ ከርእየኩም እየ። እተን ቪድዮ ብሙለን ርእየየን እየ። እወ። ሓንቲ I did everything፣ ኩሉ ተረዲእኒ፣ ግን፣ it still doesn't explain ኣብቲ No, no, ናይ I'll cover. No, no, I'm fine. እንድሕር ቪድዮ ርኢኽን ደይተረዲእክን ኮይኑ፣ I'll cover that. Alright? ሕጂ ክንከይድ ኢና። Alright. So እታ ኤርሚያስ ዝበላ ሕጂ ኣበይና ክንከይድ? ኣብ ቻርት እየ ክኸይድ ሕጂ። ርኢኽና ኣለኹም? By the way፣ ሎማዓንቲ ኣርእስትና ስኒ ግራፍ ማለት እያ። በቃ እዚኣ ኣብ ሕጂ ግራፍ ኢና ግራፍ ክንከይድ ሕጂ። ዝመፅእ ሰብ ኣብዚኣ ይርኢ፣ ዩቱብ ኣትዩ እወ። ግራፍ እንድሕር ከምዛ ናይ ኤደን ደይ ዓገበ ኮይኑ ግራፍ ናይ ሎማዓንቲ 10 እያ ትኾን ደላ ማለት እዩ። ቪድዮ 10 ኣትዩ ይርኢ ማለት እዩ። እወ። So ሕጂ ንኣብነት we'll take ኒዮ። ኒዮ ሕጂ ምስ ፅሒፈ ሕጂ ብዚ ኒዮ ኣነ ሕጂ እንታይ መፂለይ ኣሎ? ቅድሚ ክሊክ ዝገብር I got to make sure ልክዕ እታ ኒዮ ሲ ክረኽባ ኣለኒ። ሕጂ ንኣብነት ኒዮ with a dollar sign ኣላ ኣብዚኣ። ነዚኣ ተጠዊቐ እንታይ እያ? ራይዋ፣ wait for data ትብል ኣላ። ኦኬ? ስለዚ ኩሉ ግዜ እቲ ንጥውቆ ክንፈልጥ ኣለና። So ሕጂ ብዚ መፅየ እንታይ ክሃርም ኣለኒ? ሕጂ ኒዮ NIO ገይረ ኣለኹ። ኦኬ። ኦኬ፣ ኣፕል ናለት ሕጂ። So ኣፕል ኣላ። ኒዮ ሕጂ እንድሕር ደልየ NIO ጠዊቐ ብN ድጅምር ኩሉ መፂኒ ኣሎ። ዝኾነ እንድሕር ጠዊቐ፣ let's say ሕጂ NIOCF ኣላ ኣብዚ ሕጂ። እዚኣ እንድሕር ጠዊቐ፣ that's another stock. So ንዓይ ኮንኩን ኣነ ደል ዘለኹ። ስለዚ እንታይ ደኣኒ? ነታ ኒዮ ክረክብ ኣለኒ። ኒዮ እቲ ፉል ሽም ናይታ ካምፓኒ ምፍላጥ እውን ፅቡቅ እዩ። ኒዮ INCADR ትብል ኣላ ሕጂ ማለት እዩ። ብዚ click there, that's ኒዮ, that's a real ኒዮ right there. So ሕጂ፣ ናይ ትማሊ ኮነትን፣ ናይ ሎሚ ኮነትን ናይ ትማሊ ድያ ነይራ ድያ? ትማሊ ድያ ነይራ? ናይ ትማሊ ጌም ዝፃወትሉ ናይ ቆልዑት፣ just invest። ኣነ ንኣብነት ሕጂ ኣብዚ ዲሰምበር I invest። ክንደይ ኢንቨስት ገይረ? እታ ኮምፒውተረይ ዴስክታፕ ናይ ጌሚንግ እያ። ባይ ዘ ወይ ሓደ ስታንድ ገይረ እዋን ወደይ ይፃወተላ ማለት እዩ። 870 ቅርሺ እያ። ቨሪ ፓወርፉል ኮምፒውተር እያ ማለት እዩ። እዚ the best ኮምፒውተር። ጽላዕ ግሽግሽ ትብል ኮምፒውተር ተኾይና ኣብ ቆለል ክተብለካ እያ ትውዕል። ሸይጥያ ከለኻ እንታይ ትገብር? ኣይትሸጥን። ካልኣይ ነገር፣ እዚ ስክሪን እዚ ገዚአ ዘለኹ 270 ቅርሺ እዩ። It's a beautiful, nice, 30 inch screen ማለት እዩ። ሕጂ ናተይ ሳይ ካቨር ገይሩ ማለት እዩ። And this is my marketing insight። ስለዚ ሕጂ ኤደን ክትቅና እዚ ካቨር ጌርና ኢና፣ ብዙሕ ኣይከድልየናን እዩ ማለት እዩ። ኣፕላይ። ኦኬ፣ ሶ ሕጂ እዚ ጽቡቕ ምእንቲ ክረኣየኒ። ስለዚ ሕጂ፣ ትማሊ ኒዮ ክንገዝእ ኢልና ነርና ማለት እዩ። ሂበኩም። ኦራይት፣ let's look at ኒዮ። ኒዮ ተስየ ሰዓት 9:30 እንድሕር ኒዮ፣ ስታርት ገብር ኮይነ ኣብ ቱሌ ደንጉየ ኣለኹ ማለት እዩ። ሶ ሕጂ ኣነ as a trader at least ሰዓት 9 ኣብ ኮምፒውተረይ ኮፍ ክብል ኣለኒ። ኦኬ? ንምንታይ? ኒዮ ከመይ ይሰርሕ? ራእዩ ሕጂ። ቢፎር ማርኬት ራእዩ ሕጂ ኒዮ። ቢፎር ማርኬት ሪኢኹም ኣለኹም። ኣበይ? ሃይ 44.39 ከይደስ ኣበይ ወሪዳ? ካብ 44.39 all the way ናብ 43 ወሪዳ ማለት እዩ። So down trend ከይዳ ኣላ። So what's the most likely ሕጂ ኒዮ? መሊሳ ኣይትቕጽልን እያ። እንታይ ክትገብር እያ? ክትልዕል እያ። ኦኬ? ስለዚ ሕጂ፣ ንታሕቲ ስለ ትኸይድ ነበረት፣ ናይ ግድን ሕጂ ንላዕሊ ክትከይድ ኢለ ስለ all of a sudden ኣይክኣቱን እያ ሕጂ። እንታይ ክትገብር? ኦኬ። ኒዮ ንታሕቲ ትኸይድ ኣላ። ኦኬ፣ ኣበይ ኣሎ ሕጂ እቲ ሕንጻጽና? ራእዩ ሕጂ እዚ። This is the blue line crosses፣ ካብዚ ጀሚርና ንራእዩ። Blue line crosses the yellow line. What do we say? It's going down. Blue line crosses the yellow line, it's going down. Then it came up. ትገብር ኣላ ሕጂ። ኣብዚ ገንዘብ ክንገብር ንኽእል ኢና። But ብዙሕ ቮሊዩም ስለ ዘይብሉ፣ ቢፎር ማርኬት ስለ ዝኾነ፣ ፕላስ እቲ ኣካውንት ሒዝና ዘለና ስለ ዘየፍቅደልና፣ I wanna ask you to buy. But ኣብዚ ንርኢ ሕጂ፣ the same thing. Blue line crosses yellow line going down. Look what happened, my marketing is going down. Marketing is going down. See the yellow line ካብዚ። What is my RSI? My RSI is also going up, but it's going down. So everything is going down, going down, going down. So I will not touch this stock ሕጂ ሰዓት እዚ። እንታይ ደኣ ክገብር ኣለኒ? ንታሕቲ ትኸይድ ኣላ። ኣነ ሕጂ ስርሐይ እንታይ እዩ? ንላዕሊ ክትከይድ እየ ትጽቢት ገይረ። So ሕጂ ንታሕቲ ከይዳ፣ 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 ሕጂ እንታይ ገይራ? እንታይ ገይራ ኣላ ኣብዚ ሕጂ? እንታይ ገይራ? ኦኬ። ኣብዚ ሕጂ እንድሕር ሪኢና እንታይ ዝገበረት ኣላ? RSI ንላዕሊ ኣለኒ ኣሎ። But what is the guarantee? እንታይ ገይራ? ራእይዋ ሕጂ እዚኣ። እዚኣ ንራእያ እዚኣ። እንታይ ገይራስ እንደገና ዕጽፍ ኢላ ኸዓ ንታሕቲ መጺኣ። What about ተቐጺላ? And that's why MACD ክሮስ ክገብር ኣለዎ። ጋረንቲ ክንከውን MACD ክሮስ ክገብር ኣለዎ። ኣብዚ ሕጂ ክሮስ ዝገበረሉ እዋን ራእዩ። ኣበይ ኣላ? ራእዩ፣ right here. Right over here. Right over here. ኣብዚ MACD ክሮስ ክገብር ኣሎ። RSI ታሕቲ ጸኒሑ ንላዕሊ ነዚ የሎ ላይን ናይ 30 ክሮስ ክገብር ኣሎ። So confirmation number two, number one, number two. So ሕጂ እንታይ ገይራ ኣላ ማለት እዩ? Basically እንታይ ገይራ ኣላ ማለት እዩ? So ሕጂ እንታይ ዝርእየኒ እዚ ሕጂ? ኦኬ፣ እዚ ሰዓት ክንደይ ይኸውን ኣሎ መስለኩም? ሰዓት 9:24። ሕጂ this is ቤ and this is ኤ። ከምዚ ክመጻልና ኣይኮንኩን ኣነ ዝጽበ ዘለኹ ሕጂ። እንታይ ደኣኒ? ኣብዚ እንድሕር ርኢና ራእዩ። ቤ፣ ኦኬ። ንላዕሊ ከምዚ ኢሉ ክኸይድ ጸኒሑ ሲ፣ ከምዚ ገብረልና ኣሎ ማለት እዩ። Right here። ከምዚ። So ከምዚ ክገብር ከሎ፣ ኣነ እንታይ ክገብር ኣለኒ? ዲግ ዲግ ኢለ ክኣቱ ማለት እዩ። Right here። Let's change the color here. Okay, this right here. Right here. Okay. Okay. Raise. Okay. Raise. Raise. Okay. ሕጂ እዛ መስመር እዚኣ ራእይዋ። ንላዕሊ ትመጽእ ኣላ። ትኽ ኢላ ተትኸይድ ሕጂ ኣነ እንታይ ምገበርኩ? እዛ መስመር እዚኣ እዛ መስመር እዚኣ ሕጂ ነስተብህለላ እዚኣ። ትኽ ኢላ፣ ከምዚ ኢላ ትቕጽል ነይራ ተትኸውን፣ ኣነ እንታይ ምገበርኩ? ኣይወጽን ካብዚ። ምኽንያቱ እዚ ግራፍ እንታይ ክኸውን ይመስለኩም? መጺኡ ሓደ፣ መጺኡ ሓደ፣ መጺኡ ሓደ። So እቲ ዋጋ ሕጂ ኣበይ ክኸይድ እዩ? ኣብዚ ክመጽእ እዩ። ግን እዛ ግራፍ እዚኣ ግን ሕጂ እንታይ ገይራ? ትኽ ኢላ ክትመጽእ ጸኒሓ፣ ኣብዚ ምስ በጽሐት፣ ሓውሲ በ ትገብር ኣላ። ሓውሲ በ ክትገብር ከላ ኣበይ እያ ትገብር ዘላ ሕጂ? ኣብዛ ካንድል እዚኣ። ኦኬ፣ እዛ ካንድል እዚኣ ሕጂ እንታይ ትነግረኒ ንዓይ? ሬዚስታንስ ኣሎ ኣብዚ። ምኽንያቱ ፈቲኖም ተመሊሶም፣ ፈቲኖም ተመሊሶም፣ ፈቲኖም ተመሊሶም። ሰለስተ ግዜ ፈቲኖም ክፍንጽዋ ነዛ ድፋዕ እዚኣ። ቀዳማይ እንታይ ኢለኩም ነይረ? ክልተ ድፋዕ ኣለና። እቲ ሓደ ናይ ምክልኻል ድፋዕ፣ እቲ ካልኣይ ከኣ ናይ ምጥቃዕ ድፋዕ። እዚ ናይ ምጥቃዕ ድፋዕ እዩ። እዚ ከኣ ናይ ምክልኻል ድፋዕ እዩ። ሕጂ እቲ ድፋዕ ንብል ዘለና ሕጂ ናይ ዓድና ምእንቲ ክንከይድ፣ እዚ ናይ ውግኣት ናይ ገለ ስለ ንፈልጥ ንሕና። ኦኬ፣ እዚ ሕጂ ድሕሪ መስመር ዝበሃል ኣሎ። ድሕሪ መስመር ሕጂ እዚ እንታይ እዩ? እዚ እዩ። Right here። ድሕሪ መስመር ኣብዚ ኣለና። ኦኬ፣ ጸላኢ ከኣ ኣሎ። ናይ ጸላኢ ድሕሪ መስመር ከኣ እዚ እዩ። ስለዚ ንሕና ነዚ ኢና ንከላኸል። እንታይ? ነዚ ፈጺሙ ንታሕቲ ከይከውን። ስለዚ ሕጂ ንሕና ሕጂ ነጥቅዕ ኢና ዘለና። ብዙሕ ቀጠልያ ንገዝእ፣ ነጥቅዕ፣ ነጥቅዕ። ፈቲና። What happened? እዛ ካንድል እዚኣ ሕጂ ትሪኦ ማለት እዛ ሽምዓ ምልእቲ እያ ነይራ። ስጋዕ ኣብዚ ነይራ። ስጋዕ ኣብዚ ነይራ። ደሓር እንታይ ገይሩ? እቶም ሸየጥቲ መሊሶም ኣብዚ ወዲኣ። እዛ ካንድል እዚኣ ሕጂ ኣብዚኣ ወዲኣ። ኣብዚ ኣላ። ኣለኹማ እግሪ መንገዲ። Alright? Alright. ስለዚ ሕጂ ሓንሳብ ፈቲኖም ኣብዮም፣ ሓንሳብ ፈቲኖም ኣብዮም፣ ሓንሳብ ፈቲኖም ኣብዮም። ስለዚ ሰለስተ ግዜ ስለ ዝተፈተነ most likely ንታሕቲ ክኸይድ እዩ። So what happened? ንታሕቲ ከይዱ። So ሕጂ ሾርት ዝበሃል ኣሎ። ነዚኣ ሕጂ ሾርት ተንገብራ then we get good money ናብዚ ማለት እዩ። ስለዚ ሕጂ that's why ክንብል ከለና ንኣብነት እዚ ሕጂ እንታይ ራእይዎ? ናይ ምንታይ ፎርም ሒዙ ኣሎ? ከምዚ ኢሉ መፂኡ፣ ከምዚ ኢሉ መፂኡ፣ ከምዚ ኢሉ መፂኡ። እዚ ናይ ሀ ዓይነት ፎርም ዶ ይህበና ኣሎ? Yes, yes. Alright, let's interact. እዚ ናይ ሀ ዓይነት እንታይ ይህበና ኣሎ? እዚ ኸኒ ናይ በ ዓይነት ዶ ይህበና ኣሎ? Yes. ሕጂ ሀ ክብል ከለኹ ገሌና ሕጂ እንታይ ንፅበ ኣለና? ሀ ልክዕ ከምዚኣ ምስ መፅአ ሀ ኣብዚ ክንገዝእ ኣለና። No. What about from here? ኣብዚ እዞም ዝሸጡ ምስ በፅሑ ሰፍ ክብሉ እዮም። ሽዑ ድሓር እንታይ ክኸውን እዩ እቲ ስታክ መስለኩም? ንጎኒ ዝኸይድ። ኣብዚ ንጎኒ ዝኸደሉ እዋን ንገዝእ። ምክንያቱ ሕጂ እቲ መስመር፣ እዚ መስመር እዚ ሕጂ ኣብዚ ክስታይ ዝብለና ዘሎ፣ ኣብዚ ክንገዝእ ኣለና ኢና ንብል ዘለና። But look where ሀ is. ሀ is right over here. So ሀ እንድሕር ኣብዚ ፎርም ትገብር ኣላ፣ this is the candle that I have to እዛ ሽምዓ እዚኣ፣ ኣብዛ ሽምዓ እዚኣ ተገዚአ፣ ኣብዛ ሽምዓ እዚኣ ተገዚአ እቲ ዲፈረንስ ንርኣዩ። ኣብዚ ክንደይ ዋግኡ? 43.50 ትብለኒ ኣላ። ኣብዚ ኸኒ 43.15 ትብለኒ ኣላ። So we are close to that one here. So ካብዚ ናብዚ ክንከይድ ከለና፣ ካብዚ ናብዚ ክንከይድ ከለና ይፈላለ። Don't get me wrong፣ ካብዚ ናብዚ ተረኺብና እውን ካብ መድሓንካ ተመስገን ኣምላኽ right here. This is beautiful right here. ተመስገን ኣምላኽ ማለት ማለት እያ ትሄደኒ። Why? Because this is guarantee. This is guarantee right here. And this is guarantee right here. That's why it's going up. Okay? ስለዚ ሕጂ እታ ናይ ሀ እዚ ዝብላ ዘሎ እዚኣ እያ። ሕጂ ንኣብነት ኣብዚኣ ንውሰድ። ሕጂ ንኣብነት ኣብዚኣ ንርኢ። Right here. So ሕጂ ንርአ ኣብዚ። እዚ ላይን እዚ V ይህብና ኣሎ። V ሕጂ እንታይ እዩ? Basically እንታይ ማለት እዩ? ሀ ማለት እዩ። Right? እዛ V ሻርፕ ክህበና ከሎ፣ መብዛሕትኡ ግዜ ኣስተውዕሉ፣ ሻርፕ ክህበና ከሎ፣ it's gonna come down. So ኣብዚ ሕጂ to me ሓውሲ በ እዩ። So ናይ ግድን ኣይኮነን በ ከምዚ ኢላ ሲ፣ ከምዚ ኢላ፣ okay፣ እምበር ኣብዚ ክገዝእ ኣለኒ። Yeah. So ሕጂ እዚ ሉዝ ዝገብረሉ ማለት እዩ። ስለዚ እንታይ ክንገብር ኢና? ኣብዚ ንገዝእ ማለት እዩ። Right? ንታሕቲ ክንከይድ ተኾይኑ ሽዑ እዚ ኩሉ ከሲበ ኣለኹ ማለት እዩ። ንታሕቲ ክንገዝእ ከለና። Okay? ግን ሕጂ ንሕና ንላዕሊ ኢና ንደሊ ዘለና። ስለዚ እዛ መስመር እዚኣ ራእይዋ። ትኽ ኢላ ትመጽእ ኣላ። ትኽ ኢላ ትመጽእ ኣላ። ሕጂ ኣብ ምንታይ ክወስደኩም እየ? ኣብ RSI MACD። MACD ሕጂ ራእይዎ። ራእይዎ ሕጂ። ምዛ ናተይ መስመር ራእይዋ ኢኹም። MACD ሕጂ ተፈልዩ ካብቲ ብጫ ንታሕቲ እዩ ዝኸይድ ዘሎ። ትርእዩ ኣለኹም? ንታሕቲ እዩ ዝኸይድ ዘሎ። ሕጂ ኣነ ኣብዚ ኣይትንክፋን፣ ኣይትንክፍን፣ ኣይትንክፍን፣ ኣይትንክፍን። What happened here? እንታይ ክገብር ጀሚሩ እዚ ሕጂ? ፍላት ክኸውን ጀሚሩ። ሪኢኹም ኣለኹም? ፍላት። ስለዚ እታ ናህና ሩል ሕጂ፣ ናትና ሩል፣ ናትና ሩል ሕጂ ኣብዚ ክንገዝእ እያ ትብል። Right over here። ኣብዚ እንድሕር ክንገዝእ ኮይና ትኽ ኢልና መፂና ናብዚ ኣበይ እያ ትወስደና ዘላ? ኣብዚ እያ ትወስደና። ኣብዚ እያ ክንገዝእ። እያ ትብል ኣላ ሕጂ። ኣብዚኣ ክንገዝእ ኣለና ትብል ኣላ። Okay። እዚ ከመይ ዘሎ? How do I identify? Okay። 40 ሳንቲም፣ ካብዚ 40 ሳንቲም፣ ካብዚ 20 ሳንቲም። ሶ ሕጂ እቲ ገንዘብና ዳብል ንገብሮ ኣለና ማለት እዩ። ዳብል ንገብሮ። ስለዚ ሕጂ እዚ ክንርኢ ከለና ግን ሕጂ the question is, I'm gonna make this two, ክልተ ስክሪን ክገብር። 15 minutes ሕጂ ንርኣዮ። ኦኬ፣ 15 minutes ንርኣዮ ሕጂ። ኦኬ፣ 15 minutes ኣበይ ሂብና ኣሎ? ኦኬ። Alright. So ሕጂ 15 minutes ንርኣዮ። Right here ሕጂ እዚ ክሮስ ዝገብር ዘሎ ማለት እዩ። ግን ኣብዚ ንርኣዮ ሕጂ ናይ 15 minutes ኣብ ሰዓት 10:25 ንብለና። Right here ኣብዚ ግዛእ ኣለና ማለት እዩ። So ኣብዚ ንገዝእ ማለት እዩ። So ሕጂ ኩሉ ግዜ ክንገዝእ ከለና ናይ 1 minute ምስ 15 minute ነነፃፅሮ። ምክንያቱ 15 minute እዚ slower time frame ስለ ዝኾነ ዕድል ኣለና። ሕጂ ንኣብነት እዚ ክሮስ ክገብር ኣብ ናይ እንታይ ክትብሎ፣ ኣብ ናይ 1 minute ምናልባት ኣብዚ ክሮስ ገይሩ ክኸውን እዩ። ኣብዚ ግን እንታይ ይገብር ኣሎ? ክሮስ ክገብር ሓሲቡ እንደገና ተመሊሱ። So what that means, right, was ክልተ candle right here። ኣብዚ ንላዕሊ ከይዱ እንደገና ተመሊሱ ንታሕቲ። So ሕጂ ብዚ ዳርጋ ወዲኡ ሕጂ እንታይ ኮይኑ ኣሎ? Right here ገይሩልና ኣሎ ኣብዚ ማለት እዩ። So ኣብዚ ንገዝእ። Right here 40.73። I don't know if I'm in the same. This is We are in the same. Yep. 11:45 and then 11:45. እዚኣ። So ሕጂ ንርኣዮ ኣብዚ ሕጂ። ኣብዚ ሕጂ MACD እንታይ ገይሩ? ክሮስ ኣይገበሮን። እንድሕር ክሮስ ዘይገበሮ that means it's bullish። ክሮስ ተዝገብሮ ግን እንታይ ምኾነ? ቀይሕ መመፀ ናብዚ ማለት እዩ። እዚ ናብኡ ከሎ ጥቕኡ ቀሪቡ ንላዕሊ ከይዱ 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 ኣብዚ እንታይ ይብልና ሽዑ? ኣብዛ ክሮስ ዝገበረትላ እዋን ከኒ ቀይሕ ይብልና። ደሓር ከ ካብኡ ይረሓቐ እንደገና ኣብ ክሮስ ገይርዎ ቀጠልያ ይብልና ማለት እዩ። እዚ ሕጂ I think ኣድያም ዝገዝኣቶ ምኳን ይመስለኒ። Right here. Around here. And then ደሓር ንላዕሊ ከይዱ እንደገና ኣብ ክሮስ ገይሩ። So ሕጂ እንታይ ይገብር ኣሎ? ታሕቲ መፅእ ይኸይድ። ግን እቲ overall እንታይ ኮይኑ ኣሎ ሕጂ እዚ ማለት እዩ? Bullish። Why is it bullish? ናይ 15 minutes ንርኣዮ ሕጂ። ምክንያቱ ልዕሊ 50 እዩ ዘሎ። ራእይዋ። ልዕሊ 50 all the way ካብዚ ትሒዝካ ስጋዕ ኣብዚ ልዕሊ 50። ኣብዚ ሕጂ እንታይ ወሪዱ? ናብ ታሕቲ ወሪዱ፣ ካብ 50 ወሪዱ ቁሩብ ማለት እዩ። ሓንሳ እንድሕር ኣለና ኣብዚ እቲ ትሬንድ እንታይ ዝገብር ዘሎ? ከምዚ ዝኸይድ ዘሎ። ኦፍ ኮርስ እንታይ ክገብር እዩ? ከይድ፣ መፅእ፣ ከይድ፣ መፅእ፣ ከይድ፣ መፅእ፣ ከይድ፣ መፅእ፣ ከይድ፣ መፅእ። ከምዚ እንዳገበረ እንታይ ዝገብር ዘሎ ግን እቲ ትሬንድ? እቲ ትሬንድ ንላዕሊ ይኸይድ። ዋይ? ቢኮዝ ልዕሊ 50 ስለ ዝኾነ። እንድሕር ትሕቲ 50 ኣሎ ኸ፣ ካብ 50 ንታሕቲ ዝኸውን ኮይኑ ኸ እንታይ ዝገብር? ከይድ፣ መፅእ፣ ከይድ፣ መፅእ፣ ከይድ፣ መፅእ፣ ከይድ፣ መፅእ። እቲ ትሬንድ እንታይ ይገብር ኣሎ ሕጂ? እቲ ሕጂ፣ ንሕና ሕጂ እንታይ ኢና ኩሉ ግዜ ክንገዝእ ከለና፣ ዋላ ነዚ ንታሕቲ እንተኸደ፣ ኣብዚ ገዚእና፣ ኣብዚ ንሸይጥ። ኣብዚ ገዚእና፣ ኣብዚ ንሸይጥ። ኣብዚ ገዚእና፣ ኣብዚ ንሸይጥ። ዋይ? ቢኮዝ ንሕና ዘገድሰና ዘሎ፣ ዋላ እቲ ማርኬት ንታሕቲ እንዳኸደ፣ ዋላ ኣብዚ ዝበልና ኮይና፣ ኣብዚ ንገዝእ፣ ንሸይጥ፣ ኣብዚ ንገዝእ፣ ንሸይጥ፣ ኣብዚ ንገዝእ። ግን እንታይ እዩ? ሙሉእ መዓልቲ እንዳተቆራረስካ፣ እንዳተቆራረስካ ክትውዕል ኢኻ ማለት እዩ። እዚ ግን this is beautiful right here። ኣብዚ ንጎ ገዚእና፣ ኣብዚ ገዚእና፣ መጨረሻ ኣብዚ ንሸይጥ። ናይ ግድን ኣይኮነን ኣብዚኣ ገዚእካ ኣብዚኣ ውፃእ ዝበሃል። ሕጂ ድሕር ገሌና ሕጂ እንታይ ክንገብር ንኽእል? Let's say እዚኣ ሀ ሂባትና ኣላ ምሽ? Right here is ሀ ሂባትና ኣላ። So ኣብዚ ገዚእና ንበል። ኣብዚ ይገዝእ። Buy here. Okay. And then my stop loss is here. Stop. ኣነ ሕጂ ስራሕ ይኸይድ ማለት እዩ። ስራሕ ይኸይድ። ንብረት ንላዕሊ ምስ በፅሐ ሽዑ ቴሌፎነይ ተኸታቲለ ኣብ ቴሌፎነይ ክሸጣ ናይ ግድን ኣይኮነን መዓልቲ ዝኸፍል። ሽዑ እንታይ እዩ ሕጂ ካብዚ ናብዚ ግን I'm willing to lose። ካብዚኣ ወይ ድማ ካብዛ መስመር እዚኣ ናብዚኣ መስመር ዘሎ ግን ሉዝ ክገብር ምዃነይ ኣነ ኢለ ተቐቢለ ማለት እዩ። ሽዑ እንድሕር ንላዕሊ ከይዱ ገንዘበይ ትህበኒ፣ ክከታተል ኣለኒ ግን። What about ሕጂ ንኣብነት፣ ኦኬ፣ እንድሕር፣ let's say፣ ኣብዚ ምስ በፅሐት፣ ሊሚት ጌርና እዚ ትገብር ኣሎ። Hello? Okay. So ብሊሚት ንሸጣ ማለት እዩ። ስለዚ ሕጂ ንኣብነት let's say ኣነ እዚኣ እያ ሕጂ ሎማዓንቲ let's say ሕጂ ኣብዚ ግዜ ኦኬ። So ኒዮ ሕጂ ንኣብነት let's 43 ኣብዚ ከዓ 40፣ 41፣ 30 ሳንቲም። I'm willing to lose 70, 30 cents. እንድሕር 100 ሼር ኣለኒ፣ 30 ቅርሺ ማለት እዩ። 30 ቅርሺ ሉዝ ዝገብር ማለት እዩ። ግን ሕጂ ኒዮ ኣብዚ ምስ በፅሐ፣ ራእይ እታ መስመር ኣይተንከፈታን ኣላ፣ ከይዳ ኣላ። ሽዑ ድሓን ኒዮ በይ ከይዳ። ንላዕሊ በፂሓ። በፂሓ። ሕጂ እቲ መኽሰበይ እንታይ ኮይኑ? ብዙሕ ኮይኑ ኣሎ ማለት እዩ ብሓፂሩ። ስለዚ፣ ከምዚኣ ነይራ፣ I think፣ መን እያ ሽማ? ኤደን እያ ሓቲታ ነይራ፣ ብዙሕ ኣይተረድኣትንን እታ ናይ ሄን ናይ በን ኢላ ነይራ። So, hopefully ብዙሕ ዝኸውን ግን ተሸጥካ እዩ፣ ምሽ? ንላዕሊ፣ ኣብቲ ላዕሊ ናይ መጨረሻ ላዕሊ ዝበፅሐቶ። Yes. ኣብኡ ተደይሸጥካ ግን you still in loss። No, not really. ሕጂ let's say ሕጂ ንኣብነት እዚኣ ንርኣያ፣ ንርኣያ ሕጂ እዚኣ። Right here. This is a perfect style. ጌራ ኣብዚ ሕጂ። ኣብዚ ኮንፈርም ጌርና ኣሎ፣ ኣብዚ ጽቡቅ ኮንፈርም ጌርና ኣሎ፣ ኣብዚ ንገዛኣ ንኣብነት ንበል እዚኣ ሕጂ። እዚ ኣብዚ ገዚእና ኣለና። ስለዚ ሕጂ ኣብዚ ገዚእና ኣለና። ኦኬ። ንስኺ ሕጂ ኣብዚ ሸጥኪ ኣለና። So ካብዚ ናብዚ፣ pick a number፣ ኤደን፣ ክንደይ ሸር ገዚእኪ ንበል ሕጂ? Give me a number. 20 ሸር። 20 ሸር፣ ኦኬ። I'll take that. ኣብዚ ሕጂ ቅርሺ ሂባትክላ። ኦኬ። 20 ሸር ገዚእኪ ኣለኺ። ክንደይ ጌርኪ ኣለኺ? 20 ቅርሺ ሂባትክላ። ኦኬ። እዚኣ ሽጥኪያ ወፂኺ ኣለኺ ንስኺ። ግን ኒዮ ድሕሬኺ እንታይ ገይራ? ከይዳ። ኣበይ ከይዳ? ኣብዚ ላዕሊ ከይዳ ማለት እዩ። So እዚ ሕጂ ኒዮ ሲ ከፅንሓ ነይሩ። ከፅንሓ ነይሩ ሲ። እዚ ገንዘብ ምገበርኩ ነይረ ኢና ንብል መቸም ኩሉ ግዜ። Alright. So፣ 20 ሸር እየን ዘለዋኺ። 20 ሸር። ሕጂ ኸኒ ክንደይ ክትኾን እያ? ኣብዚ 2 ቅርሽን 44 ሳንቲም። ሕጂ ክንደይ ጌርኪ ኣለኺ? ክልተ ብር ኣቢልኪ። 48፣ 20 ሸር፣ 48። ሕጂ ኤደን፣ ኣየነይቲ ምመረጽኪ? ኣየነይቲ ምወሰድኪ ካብዘን ክልቲኤን? ኣነ 48 ኣይምወሰድኩን። You know why? 20 ረኺበ፣ እ? 20 ረኺበ፣ እ? ተመስገን ተሕሸንሲ፣ ደይ ቆጻጸሮ 48 ክረክብ ኢለ ክጠፍእ። ኣየነይ ትሕሸኒ? 20 ቅርሺ። ኦኬ፣ ሕጂ ኩሉ ግዜ ንዓና ዘጥፋና እንታይ እዩ? ስስዐ። ምኽንያቱ ኩሉ ግዜ እንታይ ንሓልም? ሽጥ 10 ሽጥ ዘለኒ። Guess what? 20 ተደመሮ 20 ተደመሮ 30 እንዳደመርና ኢና 1000 ነብፅሖ እምበረይ፣ all of a sudden 1000 ኣይንበፅሕን። I'm telling you፣ ካባይ ተምሃሩ፣ ካብ ዘቤት ተምሃሩ፣ ካብ ሚልካ ተምሃሩ። ኩሉ ግዜ ንሕና ሕጂ፣ ተሞኪርና ኢና፣ ከምኡ ዝብል ኣሎ፣ ካባኹም በሊፅና ኣይኮናን፣ ተሞኪርና ኢና። ብዙሕ ገንዘብ ክንክጅልና፣ guess what? ብዙሕ ገንዘብ ሕጂ እንታይ እዩ? ንኣብነት እዚኣ ሂብኩላ ኣምላኽ ወይ what's the guarantee እዚኣ ክትኸውን? ምናልባት ሕጂ እቲ ናብዚ በፂሑ፣ ኦኬ፣ ናብዚ ዝኸይድ how do you know that? So እዛ 20 ፕላስ ዝነበረት እንታይ ክትኮን እያ ምስለኪ? ማይናስ 40። So which one is better? 20 ዶ ትሓይሽ? 48 ነትሓሽ ማይናስ 40። I'll give you example ሎማዓንቲ FedEx. Okay. This one. ቅድሚ ምውፃእካ ከምዚኣ ስቶፕ ሎስ ንገብራ ኣብዚኣ ታሕቲ፣ ክንከይድ ኮይና ክንወፅእ ኮይና ገለ ይብልና ክንሸይጥ ኮይና another Yes. Good question. Absolutely. So let's say ሕጂ እዚኣ ኣብዚ ገዚእና ኣለና ምሽ? Alright. So ተኣማሚንና ኣለና እዛ ስታክ እዚኣ ንላዕሊ ክትከይድ። ስለዚ ሕጂ ንሕና ኦኬ ኣብዚ ሕጂ ምስ በፅሐ right here. ንኣብነት ሕጂ እንታይ ኢልና ኣለና? ኣብዚ ምስ በፅሐ ክትሸጣ ደሊና ኣለና። ኦኬ ንታሕቲ ስቶፕ ሎስ ኢና ንገብር። Okay. Now actually let me put it this way. እንድሕር ንላዕሊ ንገዝእ ኣለና ስቶፕ ሎስ ብታሕቲ ይኸውን ኣሎ። እንድሕር ንታሕቲ ንገዝእ ኣለና ከዓ ስቶፕ ሎስ ብላዕሊ ኢና ንገብር። So ሕጂ ትምህርትና ናይ ሎሚ ንላዕሊ ስለ ዝኾነ ስቶፕ ሎስ ናህና ሕጂ ምንታይ ኢና ክንገብር? ኣብ ታሕቲ ኢና ክንገብር። ስቶፕ ሎስን ሊሚትን ግን ክንገብር ኣይንኽእልን ኢና። ሓንቲ ኢና ክንመርፅ ዘለና። ብላዕሊ ከም ዝተኸይዳ ሓንሽት እያ። ብታሕቲ ከም ዝተመፅያ ከዓኒ ኣውፅኒ ከምኡ ዝበሃል የለን። ምርጫ ሓንቲ እያ። So you have to understand እታ ስታክ እዚኣ ሲ you better be sure that it's gonna go up። ስለዚ ሕጂ ኣብዚ ከመይ እንታይ ንገብር? What do we do? ኣለኹ። ኣበይ ገዚአ ኣነ ሕጂ? እንታይ እዩ the mistake? ዝገበርክዎ ጌጋ ማለት እዩ። Alright? ኣብዚ green right here ገዚአ። Okay? ኣብዚ ገዚአ ማለት እዩ። Why? FedEx ሎማዓንቲ earning ሂቦም ነይሮም። Okay, anytime earning ክህቡ ከለዉ positive aspect ክመፅእ ከሎ እቲ stock it goes high. So ሕጂ ኣነ እንታይ እየ እቲ ዝተምሃርናዮ rule violate ገይረ ማለት እዩ። ሕጂ ምስ ገዚአ ብ280 ገዚአ 100 share። So ሕጂ ከይዳ ንታሕቲ ከይዳ ኣብዚ በፂሓ ራእይዋ። ኣብዚ በፂሓ። Okay, stop loss ይገብር። ምክንያቱ ናተይ expectation እንታይ ነይሩ? I'm willing to take a risk. Expectation እንታይ ነይሩ? ንላዕሊ ክትከይድ እያ FedEx። Then ተመሊሱ። ተመሊሱ ይሽጦ ዶ እዚ? ኣይ፣ ንሓዲ ዝሓሊ ክትከይድ እያ። ምክንያቱ ናተይ expectation FedEx is gonna give me good money. Why? Because ፅቡቅ earning ስለ ዝገበሩ ውጨፊ ንላዕሊ ጥራሕ ዝብል ሕልሚ ነይሩ ማለት እዩ። ኣብዚ ተሸይጠ ይኸይድ። 280፣ 251። So 2 ቅርሽን 51፣ 250 ሸይጠ ዶ ይውፃእ? ኣይ፣ no, no፣ ትለየ። እንደገና ወሪደ። እንደገና ከይደ። Okay። እንደገና ታሕቲ ዘቢታ፣ ራእይዋ ሕጂ። Support ዝኮንኩ መዓልቲ ኣይኮንኩ። ኣብዚ ተመሊሶም፣ ኣብዚ ተመሊሶም፣ ኣብዚ ተመሊሶም። Okay። It's gonna look good። ስለዚ ሕጂ እንታይ ገይረ? Okay። ክትከይድ እያ። ከምኡ እንዳበልኩ፣ እንዳበልኩ፣ እንዳበልኩ። ናይ ሕጂ እዚ 281፣ 71 ካብኡ ተመሊሳ። ሽዑ ድሓር፣ ኣብዚ ምስ በፅሐት ሽጣ ዶ? ኣያ፣ 282 ናይ ገዛ። ኣብዚ እዋን እዚ ኣበይ ነይረ? ስራሕ ነይረ። ኣብዚ ሕጂ ክንደይ ይበልዕ ነይረ? 293። ኣብዚ ክንደይ ገይረ ነይረ? ክንደይ በፂሐ ነይረ መስለኩም? 93 plus ነይረ። Okay፣ እሺ፣ ጥሩ። እዚ ሓደ ሓደ ግዜ ትስስዕቲ እየ ክነግረኩም ነገር። That was fast። ምክንያቱ 2 ቅርሽን 93 ይበለኒ። ኣብዚ እዋን እዚ ኣይረኣኹን፣ ንሓቂ ዘረባ ሓይሽ ኣይረኣኹን፣ ስራሕ ስለ ዝነበርኩ። I was busy ማለት። ኣብዚ ብ ሂብኒ ኣሎ። I couldn't get out here። ጸኒሐ፣ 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 ጸኒሐ። And then እንታይ ኮይና? ንታሕቲ ከይዳ። ንታሕቲ ከይዳ። ንታሕቲ ከይዳ፣ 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 ከይዳ። ራእይዋ፣ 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 ራእይዋ። Okay። ኣብዚ እዋን እዚ ሕጂ I was talking to ሚልካ። ምስ ሚልካ ተዘራሪብና ማለት እዩ። ኣይ፣ እንድሕር እንታይ ገይራ ትብላ ድሓን ምውፃእ ኣላ ገለ መለ። ሕጂ I was willing to risk $150 ማለት እዩ እዚ ሕጂ። ሽዑ እንታይ ገይረ? I made my decision ማለት እዩ። By the end of the market ክወፅእ ኣለኒ። ቅድሚ 4 ክሸጠን ኣለኒ ኢለ። Alright? So፣ ኣብዚ ምስ በፅሐት፣ right over here፣ right here፣ ኣብዚታት ምስ በፅሐት፣ 50 ሸይጠ እየ። And then ድሓር ኣብዚ ላዕሊ ምስ በፅሐት፣ ኣብዚ 280 12 ሳንቲም። Still ኣብ ደገ እየ ነይረ ሕጂ። ሽዑ watch ይገብር ነይረ። እንዳረኣኹ ቴሌፎነይ ኣብዚ ምስ በፅሐት፣ right here፣ እተን 50 ሸይጠ እየ። Guess what? FDX። ክንደይ ኮይኑ? 53 ቅርሺ። At some point ክንደይ lose ገይራ ነይራ? All the way ታሕቲ ከይዳ ነይራ። So፣ ኣነ ሕጂ ሎማዓንቲ I'm very grateful 53 ቅርሺ lose ገይራ። Very happy። ኩሉ ግዜ እንታይ ኢና ሕጂ ክንርኢ ዘለና? Lose ክንገብር ከለና ክንሕጎስ ኣለና፣ win ክንገብር ከለና ክንሕጎስ ኣለና። Why ሕጂ ሎማዓንቲ ተሓጒሰ? ማለት ኣብቲ ናይ gaming. Okay. It's very powerful. It has a lot of storage. It's got everything. Very powerful. ምክንያቱ ጌም ዝፃወቱ እንታይ የድልዮም? እታ ኮምፒውተር ፋስት ክትኮን ኣለዋ። So that's what you need. So ሕጂ ኣብ ማይክሮ ሰንተር ተኸይድኪ ናይ ጌሚንግ ኮምፒውተር ዴስክ ተኸይድኪ, you can get anyone from 700 to 800 somewhere. Yeah. So እዚ በዓል ካስኮ በዓል ገለ ትሽየጥ Unless you wanna upgrade በረ ኣነ I wouldn't. You can buy two desktop ብ800። This is the computer that I have. Yeah, in like about, I would say maybe around 1100 ምስ ስክሪና ገለ መለ ኣላ። You good to go. Why spend it? እዚ እንታይ ሰዓት? ሰዓታት እዩ። ሰዓታት እዩ። So ናብዚ በዚ ኢና ስክሮል ናብዚ እንዳበልና። Yes. ኦኬ፣ ኣብዚ ዙም ክንገብር ከለና ከም ዙም ክንገብር ሰዓት ንኣብነት ኣብዚ ዓርቢ 4 ዓርቢ። ሕጂ እታ ማውዝ ኣብኣ ድሕር ኮፍ ኣቢልክያ ኤደን፣ ኣብቲ ታሕቲ ርኢኺ እታ ኤግዛክት ታይም ትነግረና። You have it moving the time. ከለና ሕጂ ንኣብነት ካብ ሰዓት 9 ንግሆ ገዝእ ኣለኹ፣ እቲ ግራፍ I should be ኣብቲ ናይ ሰዓት 9። Yes, እቲ ናይ ግራፍ ናይ ሰዓት 9 ሕጂ is gonna be gray. Gray is before and after ማለት እዩ። ሕጂ ንግሆ ግን ግሬይ። ሰዓት 9 ፈረቓ ግን ዳርክ ብላክ። እወ፣ ካብ 9 ፈረቓን ማለት እዩ። 9 ፈረቓን ይጅምር፣ ዝተጀመረ። Yes. ካብ 9 ፈረቓን ስጋዕ ሰዓት 4 ዳርክ ብላክ እዩ። So ክወፅእ ስለ ዝኾንኩ ሕጂ ንኣብነት ጽባሕ ቅድሚ ምውፅአይ ስጋብ 11 I can play፣ ስጋብ 10 I can play። ምስ ወፃእኹ ከዓ እወ፣ ኣብቲ ኣካውንት ክትሸጥ ትኽእል ኢኻ። So እዚ ሕጂ one more question፣ ናይ መካኒ RSI ኣብዚ ሕጂ ኣብ ኦንላይን እታ የሎ ላይን ገይራ ኣባይ ኣትያ። ኦኬ፣ ሕጂ go back። ንድሕሪት ተመለስ። ኦኬ፣ ኣብቲ ላዕሊ ብሉ ላይን ዘላ ሪኣ ኣላ። Right there, right there። ሪኢኻ ብሉ ላይን ብላዕሊ መፂኡ እቲ ማይክሮስ ገብሮ ከሎ። Sell, sell, you know, that means it's high። ሕጂ ብላዕሊ እንታይ ገይራ ኣላ? ብላዕሊ ከይድካ እታ ብሉ ላይን እንታይ ኮይና ኣላ? በ ኮይና ኣላ። እሲ ዓንቶ እታ ናይ በ ናይ ሐ ኣብዚ እንታይ ፎርም ሂባትና ኣላ? በ ሂባትና ኣላ። እዛ ብሉ ላይን ክሮስ ትገብረላ ዘላ ድሕሪ ኣለኺ በ ትህበና ኣላ ማለት እዩ። ሽዑ ድሓር ስትሬት መፅእ ኣሎ ማለት እዩ። ኣብዚ ሕጂ ኣክቲቪቲ ብዙሕ ስለ ዘየለ ኣብቲ ናይ ክስታይ ኪዲ፣ ኣብቲ ሬል ክስታይ ስክሮል ግበሪ ናብቲ ህንፃ። ህንፃ ስክሮል ግበሪ። ኦኬ፣ ኣብቲ ናይ ማርኬት ኦፕን ዘሎ ቮሊዩም ስለ ዘየለ ሕጂ እዚኣ ርአይ። Go to the left, little bit, a little bit to the left, your left, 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 left. No, no, you good. እቲ ስክሮል ኣይኮን፣ ካብ ማውስ እዚ ኣብቲ ስክሪን በሪ። Okay, go to the left, right there። እንታይ ሂባትክላ ሕጂ እዚ? ስለ so where do you buy? Right there. Right there. If you look ኣብኡ ሕጂ ማክዲ ራእያ ታሕቲ። ራእያ ሕጂ ዘሎ ኣብ ኣሞ ኣብቲ ኣብታ ገዛ ኣላ። ኦኬ፣ ማክዲ ኸይድ እንታይ ኣብ ኢድ እንታይ ሂባትክላ ማክዲ? Sorry, sorry። ማክዲ ታሕቲ፣ ታሕቲ። ኣብታ right there። እንታይ ሂባትክላ ሕጂ? እንታይ ኣይኮነትን ጥራሕ ዘላ፣ እንታይ ትገብር ኣላ? Exactly. Don't forget that. Line crosses your line. እዚ ናይ SMA moving average, information number one, information number two, RSI እንታይ ገብር ኣሎ? ናበይ ገጹ ኸይድ ኣሎ? RSI ማእከላይ ዘሎ ንላዕሊ። እሱ ማክዲ እዩ። RSI እዛ ካልኣይቲ እያ። RSI go up. This is RSI. Right there is RSI. RSI እንታይ ማለት እዩ? Relative strength, relative strength index. Relative strength index. ንናቱ ማርኬት ከዓኒ እዚ divergent convergent ዝበሃል ነገር ኣሎ። It's something that ከመይ ሕጂ እንታይ ኢና ሕጂ ኩላ ግዜ ንሕና ክገብር ከሎ going up yellow ከብል ሕጂ ራእዩ ሕጂ ክሮስ ኣበይ ገብሮ ኣሎ? ሪኣ ኣለኻ? Right there ኣብዚ ላዕሊ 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 SMA SMA ኣሎ። Simple moving average ኣይበሎ። ኣየናይ SMA? ኣሃ፣ እተን ሰለስተ ኣብዚ ክኾና ዝግበአን ድዩ? ንሳተን እየን። እዘን ሕንፃ እዚአን ሰለስተ ኣብ ናተይ ግና የለን ዘሎ። ኣብ ናተይ የለን። ንለ እምበር፣ እዚ ሰለስተ yellow እዚ ዶ? Red ዘሎ እሶም እንታይ ይበሃሉ? SMI ሰት ገበርናዮ 14፣ 26፣ ክንደይ እቲ ሓደ ገበርናዮ? ሽዱሽተ። 9፣ 14፣ 26 ሰት ገበርናዮ። ሽሞም እንታይ ይበሃል? SMI ዎ። ክደግሚ ኣለኪ። Oh, my SMA. SMA። ንነብስኺ እንዳተዛረብኪ። Simple moving average. What is RSI? RSI. RSI ኣበሎ? RSI። RSI? Where's MACD? MACD ኣብዚ። There you go. So ሕጂ ናብ MACD ኺዲ ክብለኪ ከለኹ all right away ክትከዲ ኣለኪ። ሕጂ ና SMA ኣበሎ? Go SMA. Right here. There you go. So that's why እቶም ተርም ሕጂ ክንፈልጦም ኣለና፣ ክንመሃሮም ኣለና። ኣብዚ ሕጂ እቲ ኣብ ናትካ ከምዚ ላይን ኣሎ። I don't see it in here. ኦፍ ስለ ደሎ ድዩ ናተይ? ኣይ ናይ ላይን እንድዒ፣ I don't think so. ዶ ባዕልኻ ኢኻ ስኢልካዮ እቲ ከምዚ ንኣብነት ሰለስተ ላይን ኣሎ ብናትካ ኣብዚ ከምዚ ከምዚ ድብል። Okay, so I'll check in mine and then ክንሪኦ ንኽእል ኢና። But ሕጂ ካብዚ ካይወፃና ከለና እዚ ኸ እንታይ እዩ? Sorry. That's a volume. Volume. ሕጂ ቮሊዩም እንድሕር ዘይብሉ እቲ ስታክ, guess what? I would not even bother to buy. እንታይ ድነግረና እዚ ዘሎ ሕጂ? Okay, ሕጂ ንየማን ኪዲ። ንየማን ኪዲ እሞ all the way ንየማን ኪዲ። ኣለኺ? No, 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 no. ኣብቲ ናይ ቮሊዩም። No, no, no. Just stay on the volume, go to the right. All the way. ኣብቲ ጎኒ ቁፅሪ ኣሎ። ሪኢ ኣለኺ? 100፣ 200 ዝብል ኣሎ? እወ፣ በዚ። 100፣ 200። No, no. ኣብቲ ጎኒ። Go all the way. ናብዚ። ያ፣ ንየማን ኪዲ፣ ቀፅሊ። 100፣ 200 ትርኢ ኣለኺ? እወ፣ ንስኻትኩም ኣለኹም በዚ ካሜራታት ክርኢ። Okay, okay. ያ፣ ሕጂ እሱ ሙቭ ክትገብርዮ ትኽእል ኢኺ። እቲ ናታትና ስእሊ ሙቭ ግበርዮ። ኦኬ፣ ርእየ ሕጂ። ያ፣ so 100፣ 200 ኣሎ። ሕጂ ኣብቲ ጎኒ እንታይ ይብለኪ ኣሎ? Thousands. እወ። 1000 ይብል ኣሎ በዚ ጎኒ። እንድሕር ኣንቢብክያ ንላዕሊ ፅሑፍ ዘሎ? 100፣ 200። እዎ፣ 100፣ 200, go to the right again. ፅሑፍ ኣሎ፣ 1000 ይብል ኣሎ። Right there. ኣብዚ ናተይ ስክሪን ኣይርእየንን። Okay, 1000 ይብል ኣሎ። Anyway, ሕጂ እንታይ እዩ እዚ? 100,000፣ 200,000፣ 300,000 ከምኡ እንዳበለ ከይድ ማለት እዩ። ኣብ ገሊኡ ከዓ ሚልዮን ይብለካ ማለት እዩ። ሕጂ that means 100,000 ሸር ኣሎ፣ 200,000 ሸር ኣሎ። እዛ ግራፍ፣ እዛ ብሉ፣ እዛ ግሪን ላይን ሕጂ እንድሕር ርኢኻ ኣለኻ፣ እዛ ነዋሕ ርኢኻ ኣለኺ? እሳ ሕጂ ክንደይ ራያ ቁፅሪ ኣብኣ ግበርያ እታ ማውስ ናትክ እታ ላዕሊ። 200 ክንደይ ትበክላ? 26። 226,000 ሼር ኣሎ ኣብዚኣ። ኣብዚኣ ሲ ክንድኡ ሼር ትሬድ ይግበር ኣሎ። ቮሊዩም ኣለዋ ማለት እዩ። ቮሊዩም ሲ ክንደይ እቲ ማርኬት ከመይ፣ ክንደይ ሰብ ኣብዚኣ ስታክ እዚኣ ይሸይጥን ይገዝእን ኣሎ ማለት እዩ። ብሓፂሩ፣ yes, yes። እቲ ትሬድ ኣብኡ ዝግበር ዘሎ ሼርስ ክንድዚ ይኸውን ኣሎ ብሉ ከሎ ማለት እዩ። So ሕጂ እቲ ላይን ዝሓፀረ እንድሕር ኮይኑ that means have less volume ኣለዎ ማለት እዩ። Less shares ኣሎ ማለት እዩ። ቮሊዩም እንድሕር ደይብሉ ኮይኑ ወይ ትሑት ኮይኑ እስከ ስጋኣና ኣለዎ ማለት እዩ። ቮሊዩም እንድሕር ደይብሉ ምንቅስቃስ የለን ማለት እዩ። መይታ ማለት እዩ። እታ ሸርስ መይታ እያ፣ የለን። I wouldn't even bother to buy that. ስለዚ ኩሉ ግዜ ክንኣቱን ክንወፅን ከለና ቮሊዩም ክንርኢ ኣለና። ኣበይ ረኣይ ኢለኩም? ሕጂ ትዝክሪ ተኮይንኪ ኣብዚ ጸጋም እንድሕር መጺኺ ቮሊዩም ዝብል ኣሎ፣ ኣብኡ ቁጽሪ ክበካ እዩ። ኩሉ ግዜ ትሬድ ግበር ከሎ ኣብዚ ጸጋም፣ all the way ንጸጋምኪ። ኣብዚ? All the way ንጸጋም ቮሊዩም right there, you see that? እወ። ኣብኡ ሕጂ እታ ማውስ ኣልግስያ ካብኡ እሞ ኣልግስያ ካብኣ ታሕቲ ግበርያ፣ ንታሕቲ ግበርያ እታ ማውስ። ሕጂ ክንደይ ኢሉ ክሎ? 174,000። ዋይ፣ ሕጂ ኣብዛ ጠዊቅያ ዘለኻ ካንድል 174,000 ሼርስ። It changes. You see that? እወ። Yep. So ሕጂ ኣብዚ ሕጂ ንኣብነት 1,000፣ 2,000 እንድሕር ይብል ኣሎ ኮይኑ፣ then I would not buy. I would not buy. All right. Thank you so much. Now it make a lot sense. A lot sense, yeah. And that's why ከዓኒ ፕራክቲስ ንግበር፣ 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 ቪድዮ ረኣዮ ዝብለክን ንኸምዚ እዩ። ምኽንያቱ ኣይ ደሓን ኣነ ኣትየ ክገዝእን ክሸይጥን ጥራሕ የደሊ እንድሕር ንብል ኮይና፣ guess what? ሕጂ ንኣብነት let's say እስኺ ካብ ዩቱብ ሰብ ነጊሩኪ፣ ኤደን፣ እስኪ SOS ግዝእ ይብለኪ ሰብ ንኣብነት። ሰብ ግዝእ ስለ ዝበለኪ ከይድኪ ትገዝእ ዶ? By the way፣ እዚ ኣነ ኣብዚኣ ብጣዕሚ እየ ፈሪሐ። ኣብዚ ናይ ኣብ ካልእ ሪስክ ቴከር እንደ ነይረ። ናይ ስታክ ግን ኦልሞስት 8 ወርሒ ኮይኑ ኣሎ ሕጂ፣ ዳት ክገብር እንዳበልኩ ብፍርሒ ማለት እዩ። ሕጂ ግን እንታይ ዘፍርሕ ኣለኪ? Not that I didn't jump to it. ሕጂ ፅቡቅ መረዳእታ ገይረ ገለ ባዕለይ ታሽሙ ከብሎ፣ I have more confidence now. Yes. So ሕጂ ከም ምንታይ ቁፀርኦ መስለኪ? እስኻትክን ሕጂ ወተሃደራት ኢኽን፣ ኣነ ሕጂ ይዕጥቐክን ኣለኹ ብሓፂሩ። ሓደ ወተሃደር ዕጥቂ ዘይብሉ ሲ ተዋጊኡ ከፍሪ ክእል ዶ? ኣይኽእልን እዩ። So ሕጂ እስኻትክን ከ ከይዓጠቅክን ከኒ ኣብዚ ማርኬት ኣቲኽን ክትዋጋእ ትኽእላ ዶ? ኣይትኽእላን ኢኽን። So ሕጂ ኣነ እንታይ ዝገብር ዘለኹ? የስንቐክን ኣለኹ ማለት እዩ ብሓፂሩ። እዚኣ ግበራ፣ እዚኣ ኣይትግበራ፣ እዚኣ ከምዚኣ ግበራ፣ እዚኣ ፎሎ ግበራ። ሕጂ ሓደ ሓደ ግዜ እንታይ ይኸውን ይመስለኪ? እቲ ማርኬት ሳይድ ላይን ይኸይድ። Then what do you do? You wait. ናይ ግድን ኣይኮነን ሎማዓንቲ ኣትየ ክገዝእ ኣለኒ፣ ክሸይጥ ኣለኒ። No፣ እንድሕር ደይምቹእ ኮይኑ ኣይገዝእን ኣይሸይጥን። Okay? ፅባሕ እንታይ ኢና ክንገዝእ? ፅባሕ ዳ ቀዳም እንድዩ። ቀዳም ዕፅው እዩ። ቀዳምን ሰንበትን ንዕርፍ እባ። ስታክ ማርኬት ካብ ሶኒ ስጋብ ዓርቢ ጥራሕ እዩ። ካብ ሶኒ ስጋብ ዓርቢ፣ ሆሊደይስ ተኮይኑ ከዓ ይዕፀው እዩ። 9:30 ስጋብ 4 እዩ። 4። ዋው፣ ግን ኣብቲ ናይ ሰዓት ስራሕ እዩ። ስራሕ ትሰርሕ ኣለካ ከምኡካ ማለት እዩ እምበር ኣይከውንን። ሄካ። እቲ ብቴሌፎንና ግን እዚኣ ዝበልካ ኣነ ዩዥዋሊ ዋላ ተወፃኹ ድሕሪ 10፣ 11 እንዲ ካብ ገዛ ድወፅእ። ኣብ ቴሌፎነይ ኩሉ ግዜ ክሸይጥ ይኽእል እየ፣ ስታብሊሽ ገይረ ከይደታ ናይ ንግሆ። Yes, let me tell you one thing, Eden. The market is between 9:30 to 11 o'clock. That's where you make the most money. Between 9 to 11. 11 o'clock. ድሕሪኡ ኣነ ስራሕ 11 እኳ እየ ዝኸይድ ኣነ ሕጂ። That's it. ዓፅያ ኸይድ። That's it. ወዲያ። Whatever ዝገበርኩ ኣይግበር፣ ወዲየ ይኸይድ። Okay. All right. Thank you so much. Welcome. All right. Okay. I think ግዜ ከይድና ኣለና መስለኒ ኣሕዋት፣ እንድሕር መቂርክን ክንፀንዕ ንኽእል ኢና። እንተዘየሎ ግን እንታይ ግዜ ትኸይድ ኣላ፣ ግዜ ክንቀትለልክን ኣይደልን እየ። Hopefully ናይ ሎማዓንቲ መደብና ተማሂርና ክንከውን ተስፋ ገብር። ሕቶ ገለ ተሊክን just briefly, then I can answer it. ደይገበርክን ሰባት ኣለኽን፣ whatever ናይዚ ሰሙን እዚ ዝተሳተፍክንኦ፣ ፅባሕ ቴክስት ክሰደልክን እየ። ሰንበት ኣለና፣ ሰንበት ክንራኸብ ኢና። ሰንበት ሰለስተ ሰባት፣ ከምዚ ናይ ሎማዓንቲ፣ ኤደን እኳ ዳርጋ ጌርኪ ኢኺ። ግሬድ ኢና ዘይሃብናኪ ዘለና። ኩዝ ኣይወዳእክን ኣለኺ። እወ፣ ግሬድ ኣይተዋሃብክን ዘለኺ፣ ምኽንያቱ ኣብ ፕሮግራም ኣርቲስት ኣይተኹን። ኣድያም፣ ገነት፣ ፍሩትና ገይረን ኣለዋ። And then ብቐዳማይ ዘውዲ ገይራ። So ሕጂ ሰለስተ ፅባሕ ቴክስት ክሰደልክን እየ። እንታይ፣ ሰንበት ድዩ? መዓስ እዩ ኔክስት? I mean፣ ረቡዕ ድዩ ኔክስት ንራኸቦ? ሰንበት ክንራኸብ ኢና። ኦኬ፣ ሰንበት ኣይጥዕመንን እዩ ኣነ። ክሰምዕ እኽእል እየ፣ ግን እዚ ኮምፒውተር ገለ የብለይን። Okay, that's fine. That's fine. All right. ክሰምዕ ጥራሕ እምበር ፕሬዘንት ክገብር ኣይክእልን እየ ማለት እዩ። Okay, all right. ፀገም የለን። እታ ግሬድ ደሓን ኣስተያየት ግበረለይ። Okay, ደሓን ሓስበላ ይበሊ። Okay, thank you, Eden. All right. Okay, ቅድሚ ዲያቆን ሳሙኤል። ኣቤት። ሪል ታይም ንምግባር ክንደይ ድዮም ደክፍሉ? እቲ I don't think ደክፍሉ። ኣየክፍሉን እዮም ሪቴል ምግባር? ኣየክፍሉን እዮም። ከምታ፣ ኦኬ፣ I'll get back፣ ሚልካ ዕድል ክባ። ኖ፣ ሚልካ። እሺ፣ ኣቤት። ኤክስፐርት ናተይ ስኸ ክደለኺ፣ ስለዚ። So፣ እዛ ሕቶ ሕጂ ፍሩትና ሓቲታ ኣላ እዛ ናይ ሪል ታይም። So all that she had to do is call them. ኖ፣ ኖ። ኣብቲያ ሳፖርት ትብል ኣላ ምሽ? እወ። ኣብኣ ኣትያ፣ እንታይ እያ፣ ሪል ታይም ቀይሩለይ ጥራሕ እያ ትብሎም። ላስት ታይም ኢቭን፣ ዘቢብ ከምኣ ጌራታ ነይራ ኮይና Even ከላ እያ። if we have under 25,000? No, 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 it doesn't matter. ንዝኾነ። 25 ዋላ ትሕት እዩ። እሳ ግን ሕጂ፣ let me go back፣ ሚልካ፣ ኣነ ዋላ ሼር ገብር እሞ ከርእየኪ እንድሕር እሳ ኮይና ኣይኮነትን ትብልኒ። ኦኬ? Okay, so let's go here. Okay, so ኣነ ሕጂ እንታይ ገይረ መስለኪ፣ ብቐዳማይ ከርእየን ከሎ ሎማዓንቲ እውን ደጊመያ ሚልካ። Okay, I go set up and then እስኺ ብሰፖርት እየ ክትብል ኣለኺ። ሰፖርት። እወ፣ ኣብታ ሰፖርት ትብል ዘላ ኣትየ ሪል ታይም ቀይሩለይ ኢለዮም፣ ኣብኣ እዮም ቀይሮምለይ። ላስት ታይም ዘይብ ከምኡ ኢለያ ነይረ፣ ቀይሮምላ ብኸማ መስለኒ። ምሽ ሓቀይ ዘይብ ከመይ ነይራ? ያ፣ ከምኣ ገይረ ቀይሮምለይ። ኦኬ፣ so እዚኣ ኸኒ? ኣፕሊኬሽን ሲስተም። እዚኣ ሪኢኺ ኣለኺ ሪል ታይም right here? Yeah, that's what፣ ናይ ኩለን እኮ ከምዚኣ ቀይራ ኢለ ሂበን ነይረ። Right here? I think እሶም ክገብሩልካ ኣለዎም መስለኒ። ኦኬ፣ ኦኬ። ስለዚ ሕጂ፣ እዚኣ ሚልካ ትብል ዘለኺ ኣብዚ ሰፖርት። ኦኬ፣ ኩላኻትክን ትሪኣ ዘለኽን ኣብዚ ሰፖርት ከይድክን ሕጂ ክፅሕፋ ኣለወን ማለት እዩ። እወ። ኦኬ። በቃ ሪል ታይም ቀይሩልና ማለት እዩ። እና ኣብቲ ሓደ ወላ ከይርስዖ፣ ኣብቲ ናይ ሪል ንሰርሐሉ ኣብቲ ናይ ሪል ቀይረን ክሳብ ገብራ ቼክ ይገብራ፣ በታ ኮርነር ከይደን ሪል ታይም ክትብል ኣለዋ። ተዘይኮይኑ ናይ ቅድሚ 20 ደቂቃ እዩ ዘርእየካ። Yes, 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 you're right, you're right, you're right, you're right. Okay. ግን ሚልኩም ብቀዳማይ ከምኡ ኢልክን ኣነ ቀይረያ ፅሒፈሎም ስጋብ ሕጂ ኣይቀይርዋን። ኦ። I don't know. I think፣ ክትደግምሎም ኣለኪ። ደውልሎም። ብስልኪ? ስልክ ኣብ ቀን ኣኖ፣ ክትደግምሎም ኣለኪ ገዳመይ። ኣነ They prefer chatting. ቀይሮምለይ። ካልኣይ ግዜ? ያ፣ ድገምሎም። እንድሕር ዘይቀይሮማ መጀመርታ፣ ካልኣይ ግዜ ፀሓፍሎም። ኦኬ፣ እንድዒ ሽዑ ብቀዳማይ ፅሒፈሎም ከምኡ ዝተባሃልና ሲ ስጋብ ሕጂ ቀይርዋን ኣይፀሓፍኩም ካልኣይ ግዜ ኸ። ኦኬ። ኦኬ። By the way፣ ሕጂ፣ ኩልኻትክን፣ ትዕዘባ ዘለኽን፣ እዚኣ ሚልካን፣ ዘቢብን ንብላ ዘሎ ኣብዚኣ ሰፖርት ትብል ዘላ ከይድክን ፀሓፋሎም። ሕጂ ኣበይን ክፅሕፋ ማለት እዩ? So ኣብዚ ኣፍተር ኣወርስ ስለ ዝኾነ ይመስለኒ ኣይሂብን ኣሎ። ኣብዚ ኣይርእን ዘሎ ያ። ኣፍተር ኣወርስ ስለ ዝኾነ። Support, we apologize for the inconvenience. ኦኬ፣ ኣብዚ፣ ክትፅሕፋ ዕድል በቅን እዩ። ማርኬት ምስ ተኸፍተ ማለት። ኦኬ፣ that's good. ብጣዕሚ ፅቡቅ። ኦኬ፣ so anything else፣ ሚልካ ቅድሚ ምዕፃውና? No፣ ሓንቲ የለ። You good? Okay. Call 911 for real time ለክን ኣለኻ። ኣይፈልጠንን እየ ኩለን ዜና ኣሕዋት ድርእየን ዘለኹ። Oh, okay. Yeah. ያ፣ እና ልየና ኸነ ንሓድሕድና። ያ፣ ቪድዮ እንድሕር ከፊትክን፣ ፅቡቅ። So we got ኤደን ኣብዚ እልልታ ትርእያ ኣለኺ። ኦኬ። ሳርየ ኻ ትርእያ ኣለኺ፣ ትፈልጥያ ኺ፣ ፍሩትና ትርእያ ኣለኺ። ትእማር ትርእያ ኣለኺ፣ ስምረት ትርእያ ኣለኺ። Let's see፣ ገነት፣ ናይ ምስ FBI ስለ ትሰርሕ ኣይረአኒ ካሜራ ናታ። ኣይረአየን ኣሎ ድዩ? ገነት ትብል ኣላ። ኦ፣ ገነት ትረአ ኣላ። ገይረ ኣለኹ። ኦ፣ ገነት ዲኺ? ኦኬ፣ ገነት። I think ካልኦት እታ ናይ ላፕቶፐይ ንትምህርቲ ስለ ዝጥቀመላ ላክ ገይረያ። ፈልጣ እየ። ቤዚክሊ ሚልካ ጥራሕ እየ ዘይፈልጣ። ሳሌም ስእልኺ ኣርኣኽና እንደለኺ ሳሌም፣ ሳሌም ኣርእና። ንዓይ ኩለን ሓደሽቲ እየን። ኦኬ፣ so እዚአን እየን ዝበሃላ። ብዓብዪ ኸ ናተይ ከዓ ሳሌም ነለትልኩም፣ ነለት ሳሌም። ሳሌም ኣይርኣያን ዘለና። ራይ ቁሩብ ርእስኺ፣ ሳሌም ርእስኺ ሓፍ ኣብል እያ። ንዓኻ ትረኣየካ ደላ ኣብዚ ስክሪን ኣይመፀትን ንዓና። እዋ። ሳሌም ኣይትርእይዋን ኣለኹም? ፀልማት ኮይኑ እዩ። Anyway, ድሕሪ ሓንሳብ ነይራትኒ። ኦኬ። ኣብቲ ፃት ከለና ደወል ድህበና። እወ። ክንከስር ከለና ድዩ ዋላ ክንከስር ከለና? ኖ፣ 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 ኖ። ክንኣቱ ሰዓት 9:30 ክጅምር ከሎ፣ ማርኬት ክፈት ኣሎ ኢሉ ደወል ደወል ገብር እዩ። ከምዚ፣ ቤተክርስትያን ከለና ቃጭል ዝገብሩ ከምኡ። ክትውድእ ከላ ሰዓት 4 ከዓ ደወል ትገብር እያ። ንዓይ ግን ገብር ወይስ ሸይጥ? ኦኬ፣ እሞ ከምኡ ሴት ኣፕ ጌርኪ ኣለኹ ማለት እዩ። ደወል ከም ድድውለልኪ ጌርኪ ኣለኺ። ዲን ዲን ንብለልኪ ኣለኹ። ኣሃ። ዝተፈላለየ ድምፂ ገብር እዩ። ዲፐንድ ናብቲ ሴቲንግ ጌርኪ ዘለኹ ምናልባት ከምኡ ዲፎልት ገይሩ ኣሎ ማለት እዩ። ኦኬ። እምበር ክትሸይጥ ከለኻ ሕጂ ኢሉ ወፂኡ እዩ ሓደ ሓደ ግዜ። ንሸይጥን ንገዝእን ከም ዘለና ብቴሌፎን ክንዘራረብ ከለና፣ ሸይጥካ ሸይጥ ክትበሃል ኢኻ። ምክንያቱ ይስማዕ እዩ። ኦኬ። Yeah. So anything else? እዋ፣ ስራሕና ብጣዕሚ ደስ ይላል እሞ። ኦኬ። ክጅምር። So, I don't know. ኣነ ናተይ ኢንቴንሽን እንታይ ነይሩ? ካብ ሶኒ ዋላ ኣብቲ ማርኬት ኣቲኽን 10 ሸር ድዩ፣ 20 ሸር ድዩ፣ ኣብቲ ሪል ታይም ኣቲኽን ክትገዝኣ፣ ክትሸጣ፣ ክተብላ፣ we got ሚልካን፣ ሚልካ ወፂኣ መስለኒ። ኣላ ዶ ሚልካ? ኣለኹ። ኦኬ፣ ሚልካን ዘቢብን። So ከመይ ክንገብር ኢና? So let's talk about that. ቴሌፎን እ? ክንድውለል ዋላ I don't know. እስኪ፣ ሚልካ በላ፣ ሚልካ። እወ፣ ማለት፣ እቲ ንገዝኦ ሲ፣ እቲ ኣነ ዝገብራ እየ ዝፅሕፋ መቸም ኣብኡ። እወ። እቲያ ዝገዝኣ ቴክስት ገብራ እዚኣ ገዛ ኣለኹ ኢለ ማለት እዩ። እወ። ወይም ድማ ኣይ፣ ከምኡ ዘይኮነሲ ሕጂ ቀስ ኢልና ደይ ትሬድ ክንገብር፣ ዝጎደለክን መጀመርያ ዝነበረት ዕላማና እኳ እቲ ንዓና ብጣዕሚ ዳውን ኮይኑና ዘሎ ኣትሊስት ኣብቲ ናትና ክሳብ ዝበፅሕ ኢንቨስት ዝገበርናዮ ማለት እዩ። ክሳብ ኣብቲ ናትና ከማን ክሳብ ዝበፅሕ ሲ ቁሩብ ክሰርሓ ክእል እየን ኢልና ሓሲብና ከምኡ ጌርና ነርና። እወ። እንድሕር ፈቃደኛታት ኮይንክን እሱ ቴክስት ክንገብረልክን። ደይ ትሬድ ክትገብራ ከለኽን ድማ እዚ ብዩቱብ ዝሰማዕናዮ ወይም ሞር እቲ ቮሊዩም ዘለዎም ወይም ከዓ ከምዚ ናይ ሎማዓንቲ ኤርኒንግ ዘለዎም ከዓኒ ቴክስት ክንገብር ንኽእል ኢና ማለት እዩ። ሼር ንገባበር። ኦኬ። ስለዚ ሕጂ፣ እታ ናይ ግሩፕ ቴክስት ኣላ ኤኒዌይ። ሶ ሕጂ፣ ኣብታ ኣነ ድሰዳ ሓደ ሓደ ግዜ እንድሕር ገሊአን ሪፕላይ ገይረን እንታይ ይኸውን እዩ ገሊኡ ቴሌፎን፣ ሳምሃው ኣይከይድን። ሶ ሕጂ እንታይ ግበራ ኣብታ ኣነ ድሰዳ ኣብኣ ዝኾነ መሰጅ ክትሰዳ ትኽእላ ኢኻ። And ዘቢብ። ያ፣ ናተይ ሕጂ ሶ ፋር እዚ ብፔፐር ጥራሕ ሪል ማኒ፣ ኮኔክት ኣይገበርኩዎን ምስ ናተይ ሪል ኣካውንት ማለት እዩ። ኦኬ። So, do we really have to have ስጋዕ 25,000 ናብኡ ኮኔክት ክንገብሮ ኣለና ዋላ we can still start with lower amount? Go ahead, ሚልካ። ሚዩት ጌራታ ኣላ። ኦኬ። ብደንቢ ኣይሰማዕኳን ፀኒሐ። እንታይ ኢልኪ? ናተይ ሕጂ እዚ ኣካውንት ምስቲ ሪል ኣካውንት ኮኔክት ይገበርክዎን ገንዘብ ናብዚ ሳይሕለፍኩን ዘለኹ። ሶ ገንዘብ ከነሕልፍ ከለና ሲ ናይ ግድን ስጋብ 25,000 ኣብኡ ክህልወና ኣለዎ ንፅቡቅ፣ ክንጅምር ማለት እዩ። ኖ፣ ኖ። ክሳብ ዝደለኸዮ ማለት እዩ። ዋላ ብ1,000 ቅርሺ ክትጅምር ትኽእሊ። ክገብር ይኽእል እንዴ እሱ ኣሎ እቲ ገንዘብ ግን፣ do we have to, like፣ ኩሉ ክፃወተሉ ማለት ኣይኮንኩን ግን፣ ክንድኡ ክህልወና ከሎ ድዩ ሞር፣ ፍሪ ኮይና ኣብኡ ክንገዝእ ክንሸይጥ ንኽእል? እዋ፣ እሱ ዳ። I think ከምኡ እዩ፣ ምሽ? እወስ፣ ያ። 25,000 እንድሕር ሃሊኪ ኢኺ ከም ድሌትኪ ክትገዝእን ክትሸጥን ትኽእል እምበረይ፣ ትሕቲኡ እንድሕር ኮይኑ ኣብ ሰሙን ሰለስተ ግዜ ጥራሕ ትፍቀደኪ ገዚእኪ ክትሸጥያ ማለት እዩ። ሎማዓንቲ ገዚእኪ ፅባሕ ክትሸጥዮ ግን ከም ድሌትኪ። እታ ሰለስተ ግዜ ኣብ ሰሙን ግን ሎማዓንቲ ዋላ ክትውድያ ትኽእል ኢኺ። ንበል ዓርቢ እንድሕር ገዚእኺ ሸጥኪ ሰለስተ ግዜ፣ ካብኡ ንኔክስት ዓርቢ ኢኺ ትኽእሊ። ቅድሚኡ ኣይትኽእልን ኢኺ። ቅድሚኡ በቃ እንዳረኣኽዮ ዋላ እንዳኸሰርኪ ዲኺ እንዳኸሰርኪ ስልኪ ኢኺ ትርእዮ። It's worth ማለት እዩ። እቲ ኣብ 25,000 ምእታው ናብኡ worth it እዩ። እንድሕር ሃልዩ ያ ምንም ስለ ዘይትትንክፍዮ ኦኬ። ከም ድሌትኪ እንትን ትብሊ። ኣብ ረብን እሑድ ክኾን ከሎ፣ እንድሕር ኣርባዕተ ግዜ ከማን ሰለስተ ግዜ ሓሊፉ ራብዒት እንድሕር ብጌጋ ጌርክያ ን3 ወርሒ ይዓፅውኸ እዮም፣ ኣይትጥቀምን ኢኸ። ኣብ TD ግን እቲ ፅቡቅ ነገሩ ኣብቲ እንታይ እያ ትብል ነራ፣ ደይ ትሬድ ገለ ትብል ምሻ ቁፅሪ ሰለስተ ድን ኣለዋ። ኣብኣ የርእያ እየን ሰለስተ ብላ እሞ ሽዑ ሓንቲ ትተርፍ፣ ድሓር ካብኡ እንድሓር ትፈልጦ ኢኻ ኣይትገብርን ኢኻ። እና ትሪኣ ኢኸን ሰለስተ ግዜ ትብል ኣላ፣ እንድሕር ዜሮ ኮይና ትገድፋ ማለት እዩ። ፅብቕቲ እያ እሳ። ኣብቲኦም ሓደ ኣለዉ ግን እዚኦም ረብንሁድ ግን ኣየርእዩኻን እዮም። I think ሰለስተ ግዜ ምስ ገበርካ ኣላ። ያ፣ ረብንሁድ ኣላ። ኣላ። ዋርኒንግ ህበኪ እዩ፣ እንድሕር ደይ ትሬድ ትገብር ኣለኺ ዋርኒንግ ህበኪ እዩ። ክልተ ጌርክ ኣለኺ፣ ሓደ ጌርክ ኣለኺ ኢሉ። እወ ይህበኪ። ኣላ። እቲ ደይ ትሬዲንግ እ? ዘረ ሊሚት ኣለዎ ድዩ እቲ ደይ ትሬዲንግ? ክንደይ ክትገብር ኣለካ? ዋላ ሚልዮን ተጌርክ፣ ዋላ 10 ሚልዮን ክትገብር ተለያ። ሕጂ I'll give you example፣ እዛ GME ምሽ እዚኦም ናይ ሬዲት ክስታይ ዝገበርዋ ላዕሊ ከይዳ፣ ገሊኦም ነይሮም 10 ሚልዮን ገለ ዝገበሩ፣ ገሊኦም ከዓኒ 20 ሚልዮን ሉዝ ዝገበሩ ነይሮም። So the sky is the limit። ምሸለ ገንዘብ ሃሊክ ገንዘብ ክትገብሪ ንዓና ንኩልና ከማን መሓገዝክና ነርኪ። ግን ኣብዛ ናይ ሚልካ ቁሩብ ክምላኣላ ኣነ ሓንቲ እንታይ እያ፣ you have to maintain 25,000 minimum. Because ሕጂ let's say 25,000 ኣቐሚጥኪ እንድሕር let's say ገዚእኪ ካብተን 25,000 ንበል፣ so ኣይበሎ እቲ ስታክ ንታሕቲ ከይዱ ንበሎ፣ so you are below 25,000፣ so ኣብኡ ዋርኒንግ ክህቡኽ እዮም። So ሕጂ እዛ ናይ ሚልካ ዝበለታ ኣነ እንታይ ምበልኩ፣ እንድሕር ብ2,000 ክንፃወት ኮይና ንበል ንኣብነት let's put 27,000። Okay, that makes sense? 25,000 ከምዚ ዲፖዚት ንበሎ ክንፃወት። Anyway ስጋዕ ደይ ተንከፍካዮ ሲ 25,000 ሴቪን ባንክ ኦፍ ኣሜሪካ ከም ደሎ ሕሰቦ። Exactly, thank you. Yeah, that's what we've been saying. ኣነ እዚኣ ክንደይ ግዜ ደጋጊመ እየ። ሕጂ ንስኻትክን ክትደግማ ከላ ግን I'm glad፣ ዋላ ሚልካ ክትደግማ ከላ ግን ሕጂ ቀልጢፋ እያ ክትኣትወክን። ምስ ደለኻዮ ክተውፅኦ ትኽእል ኢኻ ምሽ? Anytime ክተውፅኦ ትኽእል ኢኻ፣ anytime ክትእቱ ትኽእል ኢኻ። Okay, until you reach $25, 25,000, can you play in two apps like Robinhood and TD Ameritrade with 5,000, 5,000? Yes. Yes, you can. They don't have any links. Okay. ኣብዚ 20 ጌርኩም እሞ ሰለስተ ጌርኪ ኣብዚ ይፍቀደክን እዩ? No, they don't say that. This is a different account, this is a different account. ካብዚ እ? ካብዚ ትማሊ ሓደ 25,000 እንድሕር ጌርካ ከምዚ ክስታይ ቴሌፎን ክስታይ ትኾን ኣላ ገነታ። በቲ ክስታይ ዶ ክገብር? ኤኮ ስለ ዝሰድድ ዘሎ ገሊኡ ንሰምዖን ኢና ዘለና። ሕጂ እስኪ ተዛረቢ። ኦኬ። ሕጂ ተዛረቢ። ሕጂ ኸ? ሕጂ ቀፅሊ። ካብዛ ናይ ትማሊ ተማሃርኩዋ ማለት እዩ። ሰለስተ ግዜ ሸይጠ፣ ሰለስተ ግዜ ገዚአ እኒ 25 ዘይህልወኒ ነይሩ። That's it. ትማሊ ወዲኣ። That's it. That's the rule. One more thing፣ ዓንተወይ ምን ሽማ ዝሓተታ ኣድያ እንዳሓተተታ ሲ ከመይ ጌርና ንፈልጥ ስታካት ገለ መለ፣ briefly ሕጂ ክበክን እየ፣ ኣብ ቀፃሊ ክንቅፅሎ ኢና ከመይ ከም ንኸይድ። So I'll share this one and then we're gonna wrap it up፣ ምክንያቱ ግዜ ክንክቐጥለልክን ኣይደልን እየ። ሓንቲ ነገር ክጥንቀቃ ዘለኒ ምስ ሰብኡትክን ክበኣስ ኣይደልን እየ። ነጊረልካ እየ። ምክንያቱ መፂኦም ከዓ ካይመዓትኒ። Okay, so the good thing about ናይዚ TD Ameritrade, they have scan too. So you see this scan right here? There's a scanner. So ሕጂ ንኣብነት ኣብ ስካን ከይድና ሕጂ ኣነ ሕጂ setup ዝገበርክዎ ኣሎ ማለት እዩ። So load ክብል እየ ፐርሰናል። So ሕጂ ዝተፈላለየ ሕጂ ንኣብነት swing trade or day trade ኢለ ኣለኹ። Sam's pre-market gap scanner ካብ 40 ቅርሺ ንላዕሊ፣ Sam's pre-market gap scanner over $2 ከም እንዳበለ ይኸይድ ማለት እዩ። So ሕጂ let's look at this one right here and then I'll click in the last hour ዘይኮነ ሕጂ in the last 4 hour ክንብል ኢና ንኣብነት። So scan ክብል እየ። Look at this. So these are the hot stocks that it was for today. So ሕጂ እንድሕር ርኢና ኣብዚ ብምንታይ ዝኸይድ? Look at this volume. 86,658,000. So the higher the volume, that's more activity ማለት እዩ። ሕጂ እዚኣ ZK International Group ማለት እዩ። So ZKIN። ሕጂ ነዚኣ ርኤ እንታይ ገብር? And then I come to my chart and then I go over here. By the way, let me change this one to one. Okay. ኣብዚ ሕጂ እንታይ ገብር? ZKIN. All right. Look at ZKIN. እዚኣ ሕጂ ናይ ሎማዓንቲ ኣብ ስካነር ዝነበረት እያ ZKIN። So እንታይ ገይራ ሕጂ? ZKIN, it was trading at $8.78. ሎም ንጎ ማለት እዩ። ሎው ነይራ። Okay? So ሕጂ what happened? Pre-market, it shot up all the way to $14 from $8.56 at one time, 7 o'clock in the morning. 7 o'clock in the morning ርእያ ተዝኸውን እዚኣ ሕጂ ኣነ ይሃበናን ይሃብካን እያ። ስለዚ ሕጂ ልዕሊ 25,000 ገንዘብ ዘለካ ኣብቲ ኣካውንት ሕጂ you can trade this. You can trade this right here. So ካብ ሰዓት 7 ናይ ንጎ ተስየ ንኣብነት ትሬድ ገይረ ነዚኣ by 9 o'clock ወዲ ዓፅየ ክኸይድ ይኽእል እየ። Because you know why? Look how much this one gave us. Pre-market. Market, I'm talking pre-market. ካብዚ ናብዚ ክንደይ ሂባትና? $8.50 all the way ድሓን ስጋዕ ናብዚ ንበሎ 13.44. So that's $5. $5 a share ኣብዚ ሂባትና ማለት እዚኣ ብሓፂሩ። ኣበይ ረኺብናዮ? We found it on scanner. Okay? ድሓር እንደገና it came down and then ኣብዚ settle ገይራ ማለት እዩ። All right? So this is during market. During market, look at this. Hey, ካብዚ ናብዚ ክንደይ ሂባትና ኣላ? Let's look at it. ካብዚ ናብዚ another $2.76. $2.76. እዚ ከምዚ ሼር እዚ $11። ሕጂ ኣነ መብዛሕትኡ ግዜ 1,000 ሼር እየ ዝገዝእ። Think about it. 1,000 ሼር ገዚአ $2.76 ክበኒ ከሎ, do you know how much I make? 2,700. 2,000. In how many? From 9:47 to 10:24. Eden, 11 o'clock is not even ኣብዚ የላን። Then you get it right there. So እቲ ሕቶ ሕጂ እንታይ ዓይነት ስታክ ኢና ንገዝእ? ሕጂ ኣነ እዚኦም እዚ ZKIN እንታይ እዩ ሰሚዐ ከማን ኣይፈልጥን እየ። Do I care? No. Why? Because I am the day trader. ንነዊሕ ድሕዞ ተኮይነ ብዛዕባኦም መፅናዕቲ ክገብር ኣለኒ። Okay? ካልኣይ ነገር, let's look at the ZKIN. ኣብዚ እንድሕር ርኢኹን ላይቭ ኒውስ ኣሎ right here. እታ ሴትኣፕ ክንገብሮ ከለና ግራፍና ንገብሮ ዘለና ኣብዚ ላይቭ ኒውስ ኣሎ። Click on the live news. So let's look at what they were saying about ZKIN. ZKIN ሎሚ ንግሆ Benzinga Pro's top five stocks to watch for Friday, March 19, 2020, GME, FedEx, ZKIN, COHN, WKE. ኣብዚ ሂቦምና ኣለዉ ሕጂ ናይ ሎማዓንቲ the hottest stock, FedEx. Look at the FedEx. By the way, thanks to Zabib. Zabib is the one that told me. ግን ኣብዚ እንድሕር ኒውስ ርኢና ከዓኒ, you tell us for the day. At what time? At 8 o'clock today, this morning, 8 o'clock. They were talking about these stocks. Right there, click ትገብር. And then they say international shares are trading higher after the company announced its subsidiary Sigma entered into the NFT market. እዚ ሕጂ እንታይ ይበሃል? ካታሊስት ይበሃል ማለት እዩ። If the stock has catalyst, guess what? It's gonna go. Then ድሕሪኡ ብዛዕባ ክዛረቡ ውዒሎም ማለት እዩ። Right there. So that was one of the hottest stock ሎማዓንቲ። Where do we find it? Scan. How do we scan? Right here. So let's talk WKEY. Remember ኣብዚ ኒውስ እንታይ ኢልና? Didn't they tell us? WKE. Y, right? What is the number two ክስታይ ደላ? Right here, WKE. All right, so let's go over here, chart. WKE Y. All right, and that's actually $10 stock. ሪኢኹም ኣለኹም? The same thing, WKE. So let's see, 4:42 this morning, news ክዛረቡ ጀሚሮም. And then Benzinga at 7:58, the same thing. So pre-market, it went up this way and then it gave us this. It wasn't as hot as the other one, but you know, 11:22 to $13. That's $2 right there. Where do we find it? Scanner. So the number three was next volume, 3,938,000 WNW. Let's go to chart. WNW. Right here. Okay, same thing. Right here. So this is where we find it. So ሕጂ እዚ scan ነዚ setup ክትገብር you have to understand እዚ ኩሉ ማለት እዚ ኩሉ setting። እዚ ሕጂ ብሎም መዓልቲ ዝውዳእ ነገር ኣይኮነን። So ሕጂ እዚ ምስ ሚልካ ንዘቢብ እሳተን well advance ከይደን ስለ ዘለዋ እዚታት ኣፅኒዕና we can even develop our own ናትና። ሎማዓንቲ let's look at ZKIN ንብል ማለት እዩ። Then ZKIN ንርኢ ክንብል ከለና ZKIN ግዝኡ ማለት ኣይኮነን። እንታይ ደኣ? That's one of the hardest stock. Then what do we do? SMA, MACD, RSI, volume. Guess what? ነታ ላም እንታይ ንገብራ? ንሓልባ። Simple as that. Okay? All right. So ኣድያም hopefully ቁሩብ ተስፋ ረኺብክ ክትኮን ተስፋ ገብር። This is how we going to find the stocks. So don't worry. And መብዛሕትኦም ኣብዚ ትርእይዎም ዘለኹም stock በቲ ዓቕምና ክስታክ ክንገብሮም ንኽእል ኢና። ሕጂ ንኣብነት ኣነ ካብ 40 ቅርሺ ንላዕሊ እንድሕር ደልየ ነታ ናተይ scanner ካብ 40 ንላዕሊ ርኸብለ ይብላ። እንድሕር ካብ 100 ንላዕሊ ደሊ ኮይነ ኸነ እዞም በዓል ኩሎም በዓል ኣፕል ገለመለ ዘለውኻ ካብ 100 ንላዕሊ ግበርለ ይብላ። እንድሕር ካብ 10 ቅርሺ ንታሕቲ ደልየ ኸ ካብ 10 ቅርሺ ንታሕቲ ካ ግበርለ ይብላ። ስለዚ እቲ scanner is our best friend and that's why ከኣኒ let's get TD Ameritrade ድበልኩኹም። This is one of the reason. This is one of the reason because by far this is the one of the best ever ዝረኣኹ ኣነ። Why? ብጥርሑ እዩ and it's beautiful. All right? ክጅምር ከለኹ ከማን ኣነ እንታይ ይጥቀም ነይረ? እዚኣ TradingView ትብል ኣላ። Yes. TradingView የምፀልካ እሱ ርኢኻዮ ኣለኻ? ትጥቀም ዲኻ? ኣብኡ እየ ዝርኢ ነይረ ብዙሕ ግዜ። Yeah, TradingView ኣሎ and then እዚኦም Yahoo Finance። እዞም ክስታይ ከ ኣለዉ ከዓኒ scanner ዘለዎም Finviz። Finviz ከ ኣለዉ ከዓኒ they have like, okay, I can show you just Finviz ናቶም እሞ ከዓኒ it's like ክስታይ እዩ Finviz. All right, so let me share that. Okay, I'll share this. Okay, so here, Finviz. All right, this is Finviz right here. Finviz ናቶም scanner ኣለዎም። So you go here, you can scan by sector. ብዝተፈላለየ ድላይካ ጌርካ ሳዕ ክትገብር ትኽእል ኢኻ። እዚ ሕጂ ኩሉ ዝገበርክዎ ኣነ ኣብዚ ናቶም scanner ከይድካ then you go to all here and then you can scan by price. ንኣብነት ሕጂ under $10 ገብራ። ሕጂ look at this. So let's click this any. ራእይዎ ኣብዚኣ ሕጂ ክንደይ ኢልና ኣሎ? 7,940 shares ኣብ stock market 900, I mean 7,940 ኣሎ። So ሙሉእ መዓልቲ 7,900 ክንርኢ ኢና ኣይንርኢ ኢና። እንታይ ዳ ክንገብር ኢና ሕጂ? We'll go by price under $10 and then the most important ክስታይ ማለት እዩ relative volume over 2 million. Look what happened. 236. It's narrowing down for me. And then I can say current volume. I would say over 200K. What happened? 209. And then let's say RSI 14 ሕጂ. Look, RSI 14 right there. RSI 14 oversold ክንገብራ ኢና። Oversold 20. ሓንቲ ሂባትና ራዩ። Look what happened. So if I click this one, this is እንታይ ሂባትና ኣላ? Is tell RSI down, oversold ስለ ዝበልና oversold stock ኣምፅያትልና። So ሕጂ ነዚ ኣናላይዝ ጌርና እንታይ ንገብር? ኩሉ ግዜ oversold እንድሕር ኮይኑ what's gonna happen? The stock is gonna go up. So ነዚ ሕጂ ንከታተላ ማለት እዩ። So this is Finviz. እዚ ሕጂ ብጥርሑ እዩ፣ ሳብስክራይብ ትገብሮ ኣሎ። እዚ ብጥርሑ እንተኮይኑ ግን ኮመርሻል ገለመለ ስለ ዝገብሩ ትንፋስካ የምልቆካ ማለት እዩ። So እንታይ ክብለኩም ኢለ እየ፣ ብዙሕ ቱልስ ኣሎ፣ ግን እንታይ እዩ ኩሉ ብሓደ እንድሕር ሂበኩም እንታይ ክትኮኑ ኢኹም? መትሓዚ ክህልወናን እዩ። So therefore this is another tool. እቲ ሓደ ከዓኒ እዚ ናይ TD Ameritrade ኣሎ፣ ሚልካ ዝበለትና እውን ኣሎ፣ ዝተፈላለዩ ቱልሳት ኣሎ። So there's always an opportunity. Okay? So we'll go እዚ በዓል Finviz ገለ መለታት in depth ካልእ መዓልቲ ክንከዶ ኢና። We gonna go እዚ ስካነር next time ማለት እዩ። So ሕጂ ሚልካ and ኣነን ዘቢብን ኮይና we gonna come up with one two stocks. Then let's look at this stock ክንብል ኢና ሽዑ። ግን እቲ ሪል ታይም ከይተስተኻኸለ ምግዛእ ኣየድልን እዩ፣ ምሽ? That's true. That is absolutely correct. ኩልኽን እዛ ሪል ታይም ከይዕረኽን I wouldn't buy. ዋላ ሕጂ ገሌኽን ትገዝኣ ተሊኽን you losing money because of the real time. Because what happened is 20 minute ኣነ ገዚኤ ዝወዳእክዎ ንስኻትክን ትኣትዎ ኣለኽን። So it's too late. We good? All right. ሎማዓንቲ I feel so good ምክንያቱ ሕጂ ገፅክን ስለ ዝርኢ ዘለኹ ገለ መለታት I was like, I mean, ከምዚ ንመንደቕ ዝዛረብ ዘለኹ ከምኡ ኮይኑ ይስማዓኒ ነይሩ። So next time ሕጂ እንታይ ንግበር? ንክፈቶ። ምክንያቱ ኩሉ ግዜ ገፅ ክትርኢ ከለካ እቲ ኢንተራክሽን እውን ይህሉ እዩ። So ኣሕዋት ኢና፣ ንተሓፋፈርሲ እንታይ ንተሓፋፍር ኣለና። You know what I mean? So መን ክዛረብ ሓሲቡ ነይሩ? Sorry. እቲ ናይ ስካነር ሲ ዳውንሎድ ዝኸውን ነገር ድዩ ኣብኒ ተተንከፍኩ? ኣይኮነን። ኣይኮነን፣ ዳውንሎድ ዝኸውን you have to set it. Yes sir. Okay, ደሓነ ፊገር ኣውት ገብረ ግዜኻ ከስደልካ። እንታይ ኢለክን? እዚ ሕጂ ኣነ ሴት ስለ ዝገበርኩ እዩ። So let's say ሕጂ ንኣብነት ናታትክን ክመፅእ ከሎ እንታይ ክመፅእ ይመስለኪ? This one, this one, this one. Nothing. Nothing. ወላ ሓንቲ ዝመፅእ ናትና ኣይመፀን፣ እወ። So what happened is then we're gonna have to fill up all this. እዚ fill up, add filter ዝብል ኣሎ ምስ ናለ ኣብዚ we're gonna here filter, add filter እናገበርና add filter, stock study ገለመለ stock ትገብር, then you fill up this, then you add another filter. Where is it? Add filter. Yeah. እንዳገበርካ ሽዑ ድሓር እንታይ ክንገብር ኢና? Whatever ዝሰራሕክንኦ then we gonna save. ሕጂ እዚኣ ናተይ እዚኣ እንድያ ነይራ። We gonna save this. So ናተይ set up ገይረ ስለ ዘለኹ ሕጂ ናታትክን it'll be easy. All you have to do is just copy mine and then, you know, and another thing, good thing about ናይ thinkorswim ከዓኒ ናተይ ሊንክ ክትወስዳ ትኽእላ ኢኽን። Then you don't have to do the work. All you have to do is I give you the number, you type in after style. So you go to setup and then share work piece ዝብል ኣሎ ምሽ? And then you go there and then you ኣነ number ሂበክን, you type that, you can get mine, my setting. So then you don't have to ከምዚ ባዕልኻትክን ሓኾትኮት ኢልክን እቲ ግራፍ ልብኽን ጠፍኣክን set up ክትገብራ ኣይትገብራን ማለት እዩ። ግን the good thing ናቱ ሕጂ ኩሉ ግዜ እንታይ ክንፈልጥ ኣለና ዝለክን፣ ብማንካ ምብላዕ ክንቅበል ኣይብልናን። እንታይ ዳ ባዕልና ክንፅዕር ኣለና፣ ብኢድና ክንበልዕ ኣለና። ምክንያቱ ኣነ ወወዲአ እንድሕር ሂበክን ኣይክትፈልጦን ኢኽን። See what I'm saying? ሕጂ ባዕልኻትክን ኢድክን ምስ ሓወስክን ግን እንታይ ኮይኑ ሕጂ? ተጋማጢልክን እውን ሕጂ ኣጥፊእክን እኮ ሕጂ ጣዕጣዕ ኣቢልክን እስኽን ሕጂ ነቶም ዝመፁ ዘለዉ ንስኻትክን ኢኽን ትምህራ ማለት እኮ እዩ ብሓፂር። መምሃራን ኣፍሪና ኣለና ማለት እዩ። ከምዚ ሕጂ ናይ ሻዕብያ ዝገብሮ ማለት እዩ። You know? እስኻትክን ሕጂ ቀዳማይ ዙር ኢኽን። ስለዚ ነተን ካልኣይ ዙር ክትምህረን ኢኽን ማለት እዩ። ስለዚ ኩሉ ግዜ ኢድካ እንድሕር ሓዊስካ ፅቡቅ ኢኻ ትምሃር። እንድሕር ዝተገበረልካ ትቕበል ጥራሕ ኮይንካ ግን ኩሉ ግዜ እንታይ ኢኻ እዚኣ ዳ ኣይፈለጥኳን፣ እዚኣ ዳ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ ትብል ማለት እዩ። ስለዚ I'm very proud of you። ኩላኻትክን ብጣዕሚ ሕጉስ እየ። ምስ ኤርምያስ ክንዘራረብ ከለና ስታይ ኢና ኢልና ሲ ካብዚኦም ኩለን ክልተ እንድሕር ፈርየን ወፅየን it's good ኢልኒ ኤርምያስ ማለት እዩ። ተሰማሚዐ ኣግሪ ኣነ ከዓ ምስኡ ከዓኒ። ግን the way I look at it ሕጂ ኩልኽን ክትፈርያ ኢኽን። Alright? So ንስኻትክን ሕጂ ፅባሕ ንግሆ ኸኒ ንዓይ ኮንክን ትገብራለይ፣ ንዓይ ኮንክን እንትህባኒ። ንመን ዳ? ነቲ ካልእ ንማንም፣ ንመን ግበር፣ ንመን? ንማንም። ፈልጦ? ንዘመድካ? ንማንም። ኣብዚ ዘለኹም ኩልኽን ኣይፈልጠክን እየ መብዛሕትኽን። ግን ኣጋጣሚ ኮይኑ መደብ ኣምላኽ ኮይኑ ኣራኺብና ኣሎ። ዋይ ኣሕዋተይ ኢኽን፣ ኤርትራውያን ኢኽን። So ንዓኽን ገይረልክን ኣነ ወይዋነት። የፈራርሑ እንድዩ፣ ብፍላይ እዚ ኮቪድ ግዜ ሲ ብዙሕ እዛ ኦንላይን ቢዝነስ፣ ኦንላይን ቢዝነስ ትበሃል ንብዙሕ ሰብ ኣፍሪሓቶ እያ። So I guess ነዚ ከማን ኦንላይን ቢዝነስ ኢሉ ክፈርሖ ክእል እዩ ትገሊኡ ሰብ። ምክንያቱ ኦንላይን ቢዝነስ ትበሃል ብዙሕ ሰርፌስ ትገብር ነገራት ስለ ዝነበረ። I don't know if this was part of that ግን ነቲ ግን ንሕና እኮ ሕጂ ኦንላይን ቢዝነስ ኣይኮንና። ንሕና ሕጂ ስታክ ማርኬት እዩ። ስታክ ማርኬት ከዓ ኣብ ኣሜሪካ ሲ ካብ መዓስ እዩ ነይሩ? ካብ 1800 ዝነበረ እዩ። ኣነ ዝፈጠርኩ ኣይኮነን። ነዚ እሞ እንታይ ዲኻ ትብል? ኣነ ንባዕለይ like I'm so mad like ስጋዕ ሕጅስ ካብ ድፈልጦ ሲ ክንደይ ዓመት እዩ፣ ግን ኩሉ ግዜ በቃ ከምዚ ንዓና ደይምልከተና ብፍርሒ I never even thought about it። እዚ ኩሉ ዓመታት ገዛ ኮፍ ኢልካስ ክንደይ ኣበይ በፂሕና ምሃለና ነርና። ግን you know፣ ሓንቲ ነገር ክብለክን We start ኢልና። Don't never regret። ዘሎ ግዜ ይበዝሕ ካብ ዝሓለፍና። I know፣ ኮመንዴ። ናይ ዝሓለፈ ሓሊፈ I wish ከምዚ ገይረ እንተትኾን ኣነ I wish ሚልዮን ዶላር ነይሩ እንተዝኾን። Is it possible? No way። But ካይደቀስኩ ይሓድርኒ ሚልዮን ዶላር ደይነበረኒ ኢለ። ሚልዮን ዶላር ከምፅእ ክእል ደ? ተኽእሎ ኣሎ። ተፅዒረ ከምፅእ እየ። ማለተይ ሲ ከምዚ ብፍርሒ ጥራሕ ሓደ ነገር ከይፈለጥካዮ ኣብኡ ከለካ ስታሽሙ ትኸውን። ትበሃል ኢኻ። ዋ እሱ ሪስኪ እዩ፣ ኖ ከምዚ እዩ ገለ ናህና ብፍላይ ሓበሻ ፎሎወር ስለ ዝኾንና when people tell us that we scared, you know። ኦ እሱ ከምዚ እዩ ሪስኪ እዩ ገለ ገለ ኢልካስ you don't dare to try it። No, I agree with you። ህዝብና ኣየተባብዕን እዩ። ካልኣይ ነገር ከዓ ናይ ህዝብና እንታይ እዩ? እንድሕር ንሱ ክገብራ ደይደሊ ኮይኑ ንስኻ ክትገብራ ኣይደልየካን እዩ። Why? Because ንስኻ ፅቡቅ ክትከይድ ኣይደልን እዩ። I'm telling you። Why is it? I have no idea። ግን ህዝብና for some reason ከምኡ እዩ። ሕጂ እዛ ናይ ናታትክን ንምህራ ዘለና ብዙሕ ሰብ ሰሚዕዋ እዩ። ገሊአን ቧ እንታይ ዳ ዲኣተና ዳ ቧ እዚኣ ዳ ፅብቕቲ ዶ ገለ መለ ዳ ገለ መለ ገለ ገለ መፂኡ። ሕጂ ኣበይ ነይሮም እዚ ኩሉ እዋን? ዓርቢ ዓርቢ I remember ኣነ ዓርቢ ዓርቢ ንሕና ኣብዛ ናይ Red Sea for the whole year ክንመፅእ ከለና ንዘ whole Red Sea ሰዲድና ክንደይ ሰብ ንመፅእ ነርና? እዘን ኩልኻትክን ኣብዚኣ ዘለኽን ትመፃ ነርክን። ኦኬ፣ ሕጂ ግን ስታክ ከም ዝጀሚረን ምስ ተባሃለ ሕጂ ጉያ ጉያ ኮይና ደይመዝገብኩምን ደይነገርኩምን መፅያ ሕጂ ማለት እዩ። You know፣ ስለዚ ሲ ንዖም ከዓኒ ድሓን ኣብቲ ካልኣይ ፌዝ ከዓ ክንምህሮም ኢና ማለት እዩ። ግን ሓንቲ ክብላ ደሊ please, please, please follow this። ሓደ ሕጂ ሲ ግዜ ኣድልየ ክትረብሓ ኢለ እምበር ኣነ ብዓይኒ ሓቂ ብዘይ ቀልዓለም እየ ዝብለክን ግዜ የብለይን ኣነ። Because ንጎ ናተይ ትሬድ ገይረ ስራሕ ኸይድ፣ ካብ ስራሕ ኣብ ሃይ ስኩል ከይደ ኣብ ሃይ ስኩል ኮች ገይረ ገዛ መፅእ ናይ ቤተክርስትያን ሰሉስን ሓሙስን ምስታይ ኣለዉ። እንድሕር እቲ ላይፍ ናተይ እንድሕር ርእየ ሲ እንታይ እዩ ሰለስተ መዓልቲ ብዚ ከምዚ ትምህርቲ ጀሚርና ክንምህር ቀሊል ኣይኮነን። ግን እንታይ እዩ ኣነ ረብሐ ሰብ ከርብሕ ንስኻትክን ክትጥቀማ። Why? እግዚኣብሔር ዝፈትዎ ነገር እዩ። At the end of the day እግዚኣብሔር ከማን ተሓጒሱ ይሓድር ማለት እዩ። ኣነ ከዓ ተሓጒሱ ይሓድር። ስለዚ ሲ let's follow the rule። ራሽ ራሽ ኣይንግበር። ምክንያቱ እዚ ኩሉ ዓመታት ሓሊፍናስ ኣብ ሰሙን ክልተ ሰሙን ሲ እንታይ እያ እታ ክሳይ ተግብረና? ሕጂ ቁሩብ ስለ ዝፈለጥና ፋሕተርተር ኢልና ደይኣተኹ ደይኣተኹ ኢልና ሲ ነብስና ኣይነጨንቃ። ዋላ ድሕሪ ወርሒ ተጀሚርና ስታክ ማርኬት is there። ኦኬ፣ ሶ ምናልባት እንድሕር ወላ ሓንቲ ዘየለ፣ you know፣ ፅባሕ ቀዳሚ እዩ። I have to get up like Can I say something? 5 o'clock. ሚልካ ድበለታ ነገር እዚ ንስኻትኩም ክትፃወትዎ ዘይትኽእሉ ነገር እወ። ትሰዱልና መንደይ። እወ። It's good, like, because it's low for you. Yes. It's a good idea. No, ንዓና ሎው ዝበሃል ነገር የለን። ንሕና we can play ናይ 5 ዶላር ዋላ ናይ 100 ቅርሺ። እዛ No፣ እንደሱ ማለት አይደለም። ምክንያቱም ሃይ ከሎ ገዚእኩሞስ ሕጂ ብጣዕሚ ሎ ኮይንኩም እንዳይትፃወትዎ ማለት እዩ። ሶሪ። ኦኬ፣ ኦኬ፣ የስ፣ የስ። እዋ፣ ዝጎደለና ምሽ ኣሎ፣ ብዙሕ ኔጌቲቭ ዘለናዮ ማለት እዩ። የስ። ሽዑ ማለት ኣብቲ ናትናስ ክበፅሕ ኢልና ኢና ሒዝናዮ ዘለና ኢለ እየ ክሳብ ሕጂ። I know, please send us that. I think that's a good idea. By the way፣ ብቐዳማይ ክሳይ ሓቲትክ ነርኪ፣ ፍሩትና። ኦኬ፣ እንታይ? ናይ ስዊፕ፣ ናይ ስዊፕ፣ ናይ ስዊፕ፣ ናይ ስዊፕ። Yeah, like Okay, I asked somebody. I'll get you. Okay. ነግረኪ እሳ ሕጂ። Yeah. Okay. እታ ናይ ስዊፕ እንታይ እያ? Okay, I'll show you this. All right. So ሕጂ ራእይክን ኣሎ እዚ ሕጂ? እዛ ስዊፕ እዚኣ ዘላ 18,725.93 ናቶም ገንዘብ እዩ። ናይ TD ኣሜሪትሬድ ገንዘብ እዩ እዚ። ኣነ ሕጂ ማርጂን ኣካውንት ስለ ዘለኒ፣ that's their money. Okay? So ሕጂ let's say ሕጂ ንኣብነት ባይን ፓወር ናይ ስታክ ናተይ 67,000 ዘሎ። ፅባሕ let's say ሶኒ እንድሕር 100 ሼር ናይ ፌዴክስ ዋላ ገዚአ 50,000 ንበሎ። Then this was gonna happen. 68,000 ናቶም ገንዘብ ክኸውን እዩ። So margin account is really, really, if you are not careful, if you don't know what you're doing, it's very dangerous. So I would not recommend ዋላ 25,000 እትውስኻትኩም ዋላ ይሃብኹም ማርጂን፣ I would not touch their money until ፅቡቅ ጌርና ንፈልጦ። Because ብዙሕ ገንዘብ እዩ ዘለኒ ኢልካ ትፃወት ድዋዕ ተይሉ እቲ ገንዘብ you better be making ready or else ካብቲ ናትካ ገንዘብ እዮም ትወስድዎ። So let's say 25,000፣ 30,000 ተሊካ እቲ ገንዘብ ናቶም 18,000 እንድሕር ኮይኑ ማይናስ ተኸይድካ ካብቲ 30,000 ወሲዶም 12,000 ናትካ ትሪፎም እዚአን እየን ገንዘብካ እዮም ዝብሉኻ። You have to be very careful. So sweep እዚ cash and sweep vehicle ዘሎ ናቶም ገንዘብ እዩ። Okay, I understand that. How you turn it off? They gave me some that money. I don't know how to turn it off. I don't think why they gave you margin account የብልክን። I know, but they gave me. I have Swift and money, margin money. They gave me margin money. I don't know why they How much money do you have in there? 5,000 only. I think ሕጂ ናይ TD Ameritrade ኣብቲ ክስታይ ሪኤ ነይረ እውን፣ if you have over $1,500 in the account minimum, they give you margin account. So if you have 5,000, if you have 5,000, then three times ክንደይ ሂቦም ከሎ መስለኪ? Your buying power is 20,000. They didn't give me 20,000. How much they gave It's less than that. I don't remember that. But how do you turn it off? I mean, there's no way you can turn it off. I don't know. ሚልካ እንድሕር ትፈልጥ I just has to be careful. Yeah, just play with your money, basically. Okay. Okay. Don't worry about ናቶም። Play with your money. Please, please, please. እዚኣ ደጊመ ደጋጊመ ክነግረክን፣ play with your money. Don't use ናቶም ዘይምሕዳር። ዘይምሕዳር። Thank you. ዘይምሕዳር። ዘይምሕዳር። ኣብ ዘይገንዘብካ ሲ ዘይምሕዳር። ፅባሕ እንታይ ከም ዝኸውን ስለ ዘይትፈልጦ ክትሕድር ተኮይንካ ገንዘብካ ጥራሕ ተትሕድር ፅቡቅ እዩ። Absolutely. I agree. ንኣብነት I'll give you ናተይ example. ተስላ ብ835 ገዚአየን፣ 40 ሼር ኣለዋ። Guess what? ተስላ it went down ናብ 550 ከይዳ፣ ሕጂ 600 ገለን በፂሓ ኣላ። So I'm way down ኣብ ተስላ። ግን I'm not panicking because Tesla is going to rebound back. But if you don't, guess what? I lose. ስለዚ ሕጂ ደይ ምሕዳር ገንዘብ። ኣብዚኣ ዘይምሕዳር ገለ ድበልኩማ ሕቶ ኣላትኒ። ሓደ ሓደ ግዜ ምሽ ከምዚ ንሎንግ ተርም ኢንቨስትመንት ኢልካ ተእትዎ ወይ ከምኡ ዝብሉካ ኣሎ። እሱ ኮላይ ከምዚ the same stock ድዩ? Are we the It's all stock. It's all for 10 years? No, yeah, it's stock. ግን ሕጂ ንሱ እንታይ ትገብር መስለኪ? Instead of you buy 100 share of this, 100 share of that, 100 share of this, you just buy five share here, 10 share here, then you hold it for long, it's okay. ዋላ down ተኸደ, it's only 10 shares. ንዓና ግን እንታይ ቀቲልና መስለኪ? You'll have 300 shares. You have 100 shares. So let's say if I have 100 shares of Tesla, that's a lot of money. If Tesla goes $100, 100 shares, guess how much is it? $10,000 minus ከይደ ኣለኹ already. Long term እዚ day trader ክትከውን ናብ ብዙሕ እዩ ዝበለፀ። ሸጥካ at the end of the day. እንዳወሰኽኩሉ እንዳወሰኽኩሉ ትኸዲ። But the bottom line is the stock is going to go up, it's going to come down. It's going to go up, it's going to come down. ዋላ እቶም long term ሒዞም ዘለዉ እኮ ሕጂ ኣብ low ስለ ዝገዝእዎ ዳኣሉ እምበረይ፣ ታሕቲ ከሎ ስለ ዝገዝእዎ እምበረይ፣ it goes up and down, it goes up and down, it goes up and down. ግን ንስኺ already ኣብ ላዕሊ ከሎ ተገዚእክዮ ግን you know. So ስጋብ ዘየውፃኻዮ ገንዘብካስ you didn't lose basically. Thank you. Panic that you lost. You didn't lose. Lost until you sell it. The only time you lose, እታ company bankruptcy ኸይራ ክትወፅእ ከላ ዜሮ እንድሕር ኣቢላ, then you lose your money. That's very unlikely in most. That's exactly. If we are talking on the እዚኦም ፅቡቅ ስታካት እዮም። እዞም ስቕ ኢሎም ጠርበሽበሽ ዝብሉ ስታክ ግን ሎሚ ኣለዉ ፅባሕ የለዎም። ክንደይ ኣለዉ እኮ ሎሚ ተወሊዶም ፅባሕ ዝሞቱ ኣለዉ። ብዙሓት ኣለዉ። ኣብኡ day trading ጥራሕ ፅቡቅ። ኣብኡ ከምዛ ሚልካ ዝበለታ ሸይጥካ ተመስገን ኣምላኽ። ኩልና ክንፈልጣ ዘለና ተመስገን ኣምላኽ። እዚኣ ደይ ንደግማ እንድሕር ኮይና፣ ተመስገን ኣምላኽ ደይ ንብል እንድሕር ኮይና፣ stop loss ናህና ከዓኒ ከምዚ ኣቦና ኣብ ሰማይ ትነብር ኢልና ንገብራ እንድሕር ደይ ንገብራ ኮይና፣ I'm guaranteeing you, you're gonna lose money. ዲያቆን ሳሙኤል, what is optional BP? Huh? Optional BP. That's option. Option. Option PB. What is that one? Option buying power. Option. Option. Is that my money or their money? No, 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 no. እሱ እንታይ እዩ ሕጂ ናይ ሕጂ ንኣብነት let's say ኣብዚ ሕጂ እንታይ ገይሮም ኣለዉ? TD Ameritrade ሕጂ ንዓይ እንታይ ገይሮም ኣለዉ? Option buying power, I have 20,000. 20,000 option ጥራሕ ክገዝእ ሂቦም ኣለዉ ማለት እዮም። ናይ stock buying power ከዓ 67,964 ሂቦም ኣለዉ ማለት እዩ። TD Ameritrade. All right? That's option power ዘለኒ። It's not my money. It's not my money. ምኽንያቱ እንታይ ኢለክን? Whatever money ዘለካ ናብኡ three times ንሳቶም ይህቡኻ። የለቅሑኻ ኣለዉ። ሕጂ እሶም እንታይ እዮም ዝደልዩ ዘለዉ? ንሳቶም ስታክ ክትገዝእን ክትሸይጥን ከምኡ እዮም ዝደልዩ ዘለዉ። ምኽንያቱ they make money ንሶም። ካልኣይ ነገር እዚ ናይ margin account ናቶም ገንዘብ ክትጥቀም ከለኻ የኽፍሉኻ እዮም ገንዘብ። ሕጂ ንኣብነት ኣነ so far ናይ ሙሉእ ዓመት ማለት እዩ፣ ናይዚ ዓመት እዚ ሒዝናዮ ዘለና 209 ቅርሽን ከፊለ ኣለኹ። 209 ቅርሺ ከፊለ ኣለኹ። ኮሚሽን ኣይኽፍሉን እዮም፣ ግን margin account ስለ ዘለኒ 209 ቅርሺ ናቶም ገንዘብ ስለ ዝጥቀም ዘለኹ፣ specially ትሕድሮ እንድሕር ኮይንካ፣ ናቶም ገንዘብ ትሕድሮ ተኮይንካ የኽፍሉኻ እዮም። ካልኣይ ነገር ከዓኒ እንድሕር ትሕድሮ ኮይንካ እቲ ገንዘብ እቲ ናትካ buying power ይቕንስ እዩ፣ ይቕንስ እዩ። So ሕጂ ንኣብነት ገንዘብካ let's say ሕጂ ኩለን ሸይጠ ኮፍ ተዘብለን buying power ናተይ ሰማይ ዝስቀል፣ ሰማይ ይስቀል። ሽዑ ገዚአ ሸይጥ ገዚአ ሸይጥ ጥራሕ እንድሕር ኮይነ still ፅቡቕ buying power ኣለኒ። እንድሕር ዝሕዞ ኮይነ ግን እቲ buying power ናተይ እውን እንዳቐነሰ ይኸይድ ማለት እዩ። ስለዚ anyway ንሱ ሕጂ ምናልባት ንገሌኽን confuse ክገብረክን ስለ ዝኽእል let's stick to our money፣ ብናሕና ገንዘብ ንፃወት። I mean, that's what I would recommend. That's what I want you to do. ደሓር ኩሉ ፈሊጥክን ከም ዝናተይ ናይ ሚልካ ናይ ገለ መለ ክትጋማጠላ ምስ ጀመርክን you can take your own risk. At that time ሽዑ ነፃ ኢኽን፣ ድላይክን ክትገብራ ትኽእላ ኢኽን። Okay? Hello ሳሚ፣ ሓንቲ ሕቶ ኣለ። ከምዚ በዓል ሮቢንሁድ እዚ famous stock market እዩ ሮቢንሁድ እሞ ሕጂ እሱታት ደይ ንጥቀም ዘለና ኮሚሽን ስለ ደለዎ ድዩ? No, no, no. ሪስክ ኣለዎ ማለት ድዩ ብዙሕ? No, no, no. Robinhood is the same as TD Ameritrade. is the same as Fidelity, the same as እዚኦም ካልኦት ዘለዉ ስታይት ማለት እዩ። ግን ሮቢንሁድ እንታይ እዮም ገይሮም መስለኪ? ብሮከርስ እዮም ምሽ? ብሮከር እዮም። ግን ያ፣ ብሮከር። እንታይ ገይሮም? ሮቢንሁድ ምስ መፀ እዩ ፍሪ ኮሚሽን ቀይረን ዘለዋ ዘን ካልኦት ኩለን ካምፓኒ። ኦኬ። ሮቢንሁድ ሕጂ ዝኾነ ሰብ ኣብ ሮቢንሁድ ክኣቱ ክእል እዩ። ካልኣይ ነገር ከዓ ሮቢንሁድ እንታይ ገይሮሞ? ኢዚ ኣክሰሰብል ገይሮሞ ነቲ ሰብ። እምበር በዓል TD ኣሜሪትሬድ ኣነ ኣይ ሪመምበር ክንገዝእ 7 ቅርሺ ንኸፍል፣ ክንሸይጥ 7 ቅርሺ ንኸፍል ነርና ኢና። I don't know፣ ሚልካ ነይርዎ ቻርጅ ማለት እዩ። Yes። ቻርጅ ነይሩ፣ ያ። ኤቭሪ ታይም ክትገዝእ 7 ቅርሺ፣ ለሰ ሕጂ ገዚኤ 7 ይኸፍል፣ እንደገና ተደጊመ 7 ቅርሺ ይኸፍል፣ ክሸይጥ ከለኹ ከዓ 7። So think about it። ሕጂ እዞም ብዙሕ ንኣቱ ንወፅእ፣ they used to make a lot of money። ሮቢንሁድ መፂኦም ሕጂ እንታይ ገይሮሞ? ነፃ ገይሮሞ። ነፃ ምስ ገበርዎ እንታይ ኮይኑ? ኩሎም። ኩሎም ነፃ ክኾኑ ጀሚሮም። ምክንያቱ ኩላ ናበይ ግምጥል እያ ከይዳ? ናብ ሮቢንሁድ። ናብ ሮቢንሁድ። But one thing we have to be careful about Robinhood is Robinhood ናቶም customer service sucks። ያ። TD Ameritrade ናቶም customer service, you call them, they will answer you። ኣብ ሮቢንሁድ there are a lot of people, they crying, whatever ፀገም ዘጋጠሞም። ሓደ ሓደ ግዜ ከዓኒ ገሊኡ ስታክ እንታይ ገብሩኻ? ክትገዝኦ ኣይትኽእልን ኢኻ ብሉኻ። So ኣብ በዓል TD ኣሜሪትሬድ ግን it's well established ዝኾነ ካምፓኒ እዩ። So ኣነ ሕጂ ንኣብነት እንድሕር ሓቲትኩምኒ ሮቢንሁድ ኣካውንት ኣለኒ and TD ኣሜሪትሬድ ኣካውንት ኣለኒ። Thanks to Zebib and Milka. By the way፣ ኣነ እውን ንባዕለይ ይመሃር እየ ዘለኹ ኣብዚኣ፣ you know, you gotta give credit። እሳተን ብዛዕባ ኦፕሽንስ ምሂረናን ማለት እዩ። And ሎማዓንቲ ኦፕሽን ገዚአ ማለት እዩ። So it is not something that I would recommend to you, but ኣነ ሕጂ I'm willing to take the risk። ኦፕሽን ከመይ ከም ዝግዛእ ኣነ ኣፍልጦ ኣይነበረንን። ኦፕሽን፣ ኦኬ። ሚልካን ዘቢብን እዚ ሚልካን ዘቢብን። ነዊሕ ግዜ ጌርክኖ ስራሕ። ኣይሰማዕትክን መስለኒ። ሚልካን ሓቲታትና። ዘቢብን። ነዊሕ ግዜ ዲኽን ሰሪሕክንኦ እዚ ስራሕ እያ እታ ሕቶ ነይራ። እወ፣ ኣነ ነዊሕ ገይረ ማለት ሓወይ ኣሎ ዝሰርሕ፣ ቅድሚ 2015 14 ገፁ እዩ ጀሚርዎ እሱ። ሶ ይሪኦ ነይረ ንዕኡ ከመይ ከም ዝሰርሕ ዝነበረ ይሪኦ ነይረ እየ። እና ጀስት ኢለ ኣብቲ ናቱ ኣካውንት ድማ ኢንቨስት ይገብር ነይረ። ሂበዮ ገንዘብ ኢንቨስት ይገብር እሞ እዚኣ ግዝኣለይ እዚኣ ሽጠለይ ይብሎ ነይረ። ካብኡ እንድሓር ናተይ ከፊተ ቁሩብ ምስ ረኸብኩሉ ምስ ረኣኹሉ እና ናይ ሓወይ ድማ ኣካውንት ይሪኦ ነይረ ይውስኽ ነይሩ። ዋ እዚኣ ዳ ባዕለይ ዘይገብራ ኢለ ሽዑ ጀሚረ እያ። ደሓር ኣይ ቲንክ ዘቢብ እኳ ኣብ መዓስ እያ ጀሚራቶ? ጁላይ ኣከባቢ ደ ነጊረክ ነይረ ዘቢብ? ወፂኣ መስለኒ። ሶሪ ሚኩ፣ ቆልዓ ኣብኒ ፀኒሑ። ያ። እንታይ ኢልክኒ? ኣይሰማዕኩን። መዓስ ጀሚርክዮ? ጁላይ ኣከባቢ ዲ ኢለ። ጁላይ ኣከባቢ እያ ጀሚረዮ። ያ፣ ሽዑ ጁላይ ኣነ ክነግራ ከለኹ ንዘቢብ ናይ TD ጥራሕ እየ ዝጥቀም ነይረ። ሮቢንሁድ ከማን ኣይፈልጣን እየ ነይረ። ሽዑ ሓዋ ስለ ዝነበራ ዘቢብ ግን ብድሕሪኡ ናይ ሮቢንሁድ ከፊታ ማለት እዩ። ሶሪ ዳዊት፣ ኣብ ዙም እንደ ዘለኹ። ያ፣ ሽዑ ተመሊሳ ከባቢ መዓስ መሲልክን ይመስለኒ ሰፕተምበር ኣከባቢ ሮቢንሁድ ከፊተ ምስኣ ኮይና ብሓንስ ኣርያትኒ ማለት እዩ። እዚኣ ኻ ቀላል እያ ንኦፕሽን ክትጠቕመኪ እያ ገለ ኢላትኒ። ሰፕተምበር ኣከባቢ ከፊተ እያ ከም ካልኣይ ማለት እዩ። ኢማጂን ላይክ ኣብ ክንደይ ወርሒ ዝኸውን ልዕሊ ሕጂ ዶ ጎዲልኒ ዘሎ ዝረኣየክን እንድሕር ሃልዩ ካብ ሰፕተምበር ንደሓር ዘሎ 20 ገለን ሽሕ ሰሪሐ በዚኣ ማለት እዩ። ብናይ ሮቢንሁድ? ብሮቢንሁድ ከም ካልኣይ ስቕ ኢለ ግን ደይ ትሬደር ኣይኮንኩን ዝጥቀመላ። ሎማዓንቲ ምሽ ዝጎደሉ ኣለዉ፣ ብጣዕሚ ይጎድሉ። ኣክቹዋሊ ሳያ ትሕግዘኒ፣ እዚኦም ዝጎደሉ እዚኦም ኣለዉ ትብለኒ፣ ይገዝኣ። ሽዑ ንፅባሒቱ ንሸጦ። ከም ሎማዓንቲ ንገዝኦ ንፅባሒቱ ወይ ምስ ወሰኸልና ማለት እዩ ንሸጦ። ሶ እዚኣ ናይ ኢንቨስት ዝገብረላ እያ፣ ብሞባይል እየ ዝጥቀመላ። ብጣዕሚ እያ ኢዚ ብሞባይልካ። ናይ ንደይ ትሬደር ግን ብዙሕ ኣይጥዕመካን እዩ እዚ ናይ ሮቢንሁድ። ፅቡቅ ኣይኮነን እቲ ግራፍ፣ እቲ ናይ TD ፅቡቅ። ጀስት ኢንቨስት ንምግባር ግን ከም ካልኣይ ፅብቕቲ እያ። ዝሓለፈ ክራሽ ገይሮም ነይሮም ምሽ ሮቢንሁድ? ክራሽ ገይሮም ነይሮም ዶ ሮቢንሁድ ዝሓለፈ ቀረባ ግዜ? እቲ ማርኬት ክራሽ እወ፣ እንታይ ኮይኖም፣ ከምዚ በዓል እዚኦም እንትን እዮም ነይሮም፣ ምስ እዚኦም ጌምስታፕ ኣብ ታርጌት ዘእተዎ እዞም ሬዲት እንትን ገይሮሞ ነይሮም፣ ኣባላሽዮሞ ዳርጋ ማለት እዩ። ብዙሕ ከምዚ ሓፍ ኮፍ ኣቢሎሞ። ኤኒወይስ ሽዑ እቲኦም እንታይ ሽሙ ድማ እንታይ ገይሮም፣ ሰብ ከም ዘይገዝእ ገይሮሞ፣ ዝገዝእ ክሸይጥ እምበረይ ከም ዘይገዝእ ገይሮሞ። ሽዑ ብዙሕ ሰብ ሓሪቑ ነይሩዎ። ያ። So በዚ ናትክ ተመክሮ ሲ it's ብዙሕ ኢንካም ክትገብረሉ ትኽእል። ፉል ታይም ዶ ክትሰርሕዮ? Is it like worth it? ፉል ታይም እወ፣ ማለት ኣብቲ ናይ ደይ ትሬድ ከምኡ እየ ነይረ፣ ይሰርሕ ነይረ ማለት ከምቲ ናትኩም ሕጂ ዘርእየና ቀሊል እዩ። ሓንሳብ ኣቲኻ ሓንሳብ ኣቲኻ ተመስገን ተመስገን እምበር ሕጂ እየ ፈሊጠ እምበር ኣብኡ ውዕል ስራሕ ዘበልካዮ እና ፉል ታይም እኳ ተዘይኮነ ክሳብ ፋብሪክ ገለ ሕጂ ፅቡቅ ሰርሕ እየ። ክሳብ ናይ ደይ ትሬድ ሰርሕ እየ። ድሓር ድማ ዝኸብደሉ ብጣዕሚ ተርእየ ድማ ተዛረብ ገዛ ካብ ሰዓት 9 ክሳብ ሰዓት 6 ቢፎር ናብ ማርኬት ማለት እዩ። ናይ ፊልድ ፅቡቅ ነገር እንታይ እዩ? ካብ ሰዓት 7 ጀሚርካ ክሳብ ሰዓት 8 ማለት እዩ። ዝኾነ ዝጎደለካ ወይ ብጣዕሚ ተወሲዱ ክትገብር ከለካ ሰዓታት ናይ ቲቪ እየ ዝፈትዎ ኣነ ከም ያ፣ እዋ፣ ትገብሮ ኢኻ። ሞር ዋላ እንድሕር ዘይትኽእል ኮይንካ፣ ብደይ ትሬድ ዘይትኽእል ኮይንካ፣ ኢንቨስት የዋፅእ። ከምዚ ብጣዕሚ ዝጎደሉ ኣለዉ፣ ኣብ ላዕሊ ኢኻ ብጣዕሚ፣ like፣ ማለት እሱ እንትን ክብለክ ከለኹ፣ ሕጂ ኣብ ፅቡቅ ግዜ ዝገዛእኩም ብዙሓት ኣለዉ። ሕጂ ኣብ ኔጌቲቭ ዘለዉ 35 ቅርሺ ገዚአዮም፣ 20 ገለ ኮይኖም፣ 23 ኮይኖም፣ 300 ገዚኦም፣ ብዙሓት ከምዚ ገሊኦም 300 ገሊኦም ገለ ኔጌቲቭ ዘለዉ ግን ክምለስ ኢለ ይፅበዮ ማለት እዩ። ሸር ተኮይነ ገለ ሕማቅ እዩ ማለት እዩ። ሰለስተ ሰሙን ሕማቅ እዩ። እና ድሕሪ ዘይትኽእል ኮይንካ ናይ ደይ ትሬደር ኣብ ኢንቨስትመንት ፅቡቅ እዩ። ከምዚ ሕጂ ተገዚአ ከለኹ ከዓኒ ኣብቲ ናትና ክሳብ ዝበፅሕ Thank you. ተባዕ፣ she takes risk። ሕጂ እዚ ንኣብነት ክትነግረክ ዝፀንሐት ሉዝ ዝገበረቶ እያ ክትነግረክ ፀኒሓ። እቲ ናይ ሓበሻ ባህሪ ከዓ ስለ ዘሎ እዚ ገይረ